ሰላም፣ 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 ሰላም ብምሉእኩም እቶም ቀዲምኩም ዝሓለፍኩም መርከብ ኣስገዶም፣ መሓሪ ፍስሃየ፣ ሳልሕን ሰሓልን ሰዋን፣ ሚልካ ላቄ፣ ረዲእ ብርሃነ፣ ብርኽቲ ኣሕፈሮም፣ ሙሴ ኣሕጎስ፣ ፍስሃየ ዘርኣይ፣ ፍሽ ዘርኣይ፣ ተስፋልደት ተኽሉ፣ ሸዊት ኣስመላሽ፣ ሓጎስ እንዲ፣ ጽገረዳ መሓሪ፣ ልዋም እዮብ። ብሓፈሻ መደብና መደብ ደቂ ሓደ ልቢ። ሰላም፣ ሰላም፣ ሰላም ብምሉእኩም ካብ ላዕሊ ስጋዕ ታሕቲ። ሼር ኤንድ ኢንቫይት በልዎ። ቁሩብ ድንጉይ ኢለ ኣትየ መታን ግዜኹም ክቁጥብ። ተወልደ ክፍሎም፣ ዘመን ማለት ፊልሞን ኣብርሃም፣ ሳምሶም ኮኾብ ወልደ ገብርኤል፣ ዮሩስ ማኮ፣ በረኸት ተወልደ፣ ኤልሳ እስቲፋኖስ፣ ወዲ ሓላል መሬት ወልዱ ለቲና፣ ሃይለ የማነ፣ ዑቕባይ ገብረሂወት። ሸር ኤንድ ኢንቫይት። ሚዛን ሃብተጽዮን፣ ጀማል ሺሮ። በገርካ ኩርያ። መርከብ፣ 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 መርከብ። ዕርዲ ጀጋኑ፣ ዌልካም፣ ሼር ኤንድ ኢንቫይት በልዎ። ቁሩብ ድንጉይ ኢለ ኣትየ። ጀሚል ዓብደልዋስዕ፣ ወዲ ታረቀ፣ መሓሪ ፍስሃየ፣ ጅሮም ጉጅሮም፣ ሚካኤል ተኽለ፣ ፍቓዱ ተኪኤ፣ ወዲ ታረቀ። ሸማቲ ኣምሰለኒ ክምበለድር ክምሰለዩ ሊሳራ ሌኮት ማሰር ነብር ምናላሌ ታታኬ ኣታያስኮ ሓምድር ምናላሌ ታታኬ ኣታያስኮ ሓምድር እኪታሊ ኮሰኔት ምንረኪ ፕሪሜምር የምክን ገብቲ ከስመ ጌ ክምስላኒ። ሕራይ። መጀመርያ መደብና መደብ ደቂ ሓደ ልቢ ሰዓትና ኣኺሉ ኣብ መድረኽ ተረኺብኩም ዘለኹም ሰላም ሰላም ሰላም። ከመይ ውዒልኩም? ከመይ ሓዲርኩም? ንገሊኹም ከኣ ከመይ ቀኒኹም? ሰላም ከም ትብሉኒ ተጠራጢረ ኣይፈልጥን። ሰላም ዝዘርእ ኣብ ዓለም ሰላም ክዓጽድ ባህሪ'ዩ። እሾኽን ዕግርግርን ዝዘርእ ኸኣ እሾኽን ዕግርግርን ጎደጉድ ዝፈሓሮ ባዕሉ ክኣትዎ ኸኣ ባህሪ ናይ ተፈጥሮ ናይ ላዕለዋይ ሰብኣይ እዩ። እምበኣር ሕራይ ናይ ሎሚ ኣርእስትና ካባኹም ናባይ እዩ። ዝያዳ 80 ካብ ሚእቲ፣ 90 ካብ ሚእቲ ንዓኹም እዩ። ምኽንያቱ ዛዛሚ 2017 ኣብዚ ሃገራዊ ንጥፈታትና ዝገበርናዮ ኣሉታን ኣወንታን ቤት ፍርዲ መን እዩ? ንስኻትኩም። ርእይቶን ሕቶን ዘለኩም ኣብ መደብና መደብ ደቂ ሓደ ልቢ፣ ኣብዚ ናትና ጥራይ መደብና መደብ ደቂ ሓደ ልቢ ዘለኩም ርእይቶን ሕቶን ኣሉታውን ኣወንታን እንታይ ይመስል ገምጋም ንገብረሉ ስለ ዝኾነ፣ እዚ ዝመጽእ ዘሎ ሓድሽ ዓመት ከኣ ብሓድሽ መንፈስን ብሓድሽ ምዕባለን ሻሙናይ፣ ታሽዓይ፣ ዓስራይ እንዳገበርና ማርሻ ንኸደሉ ስለ ዝኾነ፣ ኣበርክቶታት ዝነበረ፣ ኣወንታታት ዝነበረ ኣብዚ መደብና መደብ ደቂ ሓደ ልቢ ብዘለኩም ርእይቶን ነቐፌታን ኣብ መደብና መደብ ደቂ ሓደ ልቢ ቅድም ንዓኹም ዕድል ክበኩም እየ። ምኽንያቱ ቀዳማይ 80 ካብ ሚእቲ ንዓኹም ስለ ዝግባእ፣ ኣብዚ ዘለና ክንገብሮ ንኽእል እውን 2018 እውን ናይ ሰላምን ናይ ፍቕርን ናይ ሓድነትን ጽንዓትን መታን ክኾነልና፣ ኦሮማይ ኣብዚ ዝነበረ እንታይ ኣበርኪትና ትፈልጡ ኢኹም፣ እንታይ ጌርና ትፈልጡ ኢኹም፣ እንታይ ጌርና ትፈልጡ ኢኹም፣ እንታይ ጌርና ትፈልጡ ኢኹም። እሽ፣ እዋ። ሕጂ ኸ እንታይ ተሪፍና ኣሎ? ምኽንያቱ ሓደ ጸላኢኻ እናመተ ከሎ ቀብሪ ኢሎምኻስ ብረትካ ደርቢኻ ምኻድ የለን። ማሕበር ለማኖ ትግራይ ከምቲ ንሶም ዝሓሰብዎ ደይኮነ፣ በንጻሩ ንሳቶም ኣብ ጎደጉድ ዝኣትውሉ፣ ንሕና ኸኣ ኣብ ጎደጉድ ሓመድ ባዴላ ሒዝና ፈይፈይ ነብለሎም ከይጨንውና ተዘይኮይኑ፣ ብሚድያታት ናቶም ይኹን በቲ ሓላው ወሰን ኣለኹልክን ሃገረይ ድብል ሓይልታት ምክልኻልና ኹን ክብርን ሞሳን ሓበንን ዝሰማዓዮም መን ከማና ዘበሉላ ዓመት እያ እሞ፣ ኣባና ኣብዚ መደብና መደብ ደቂ ሓደ ልብኸ እንታይ እንታይ ኣወንታን ኣሉታን ነይሩ? ርእይቶን ነቐፌታን ሕቶን ማለት እዩ፣ ነብሰ ነቐፌታን። ብፍላይ ግን መታና ርእስትና ከይገፍሕ ዝመጽእ ዘሎ ዓመት እውን 2018 እንታይ ክንገብር ኣለና? እንታይ ጌርና? እንታይ ክንገብር ኣለና? ስለዚ እዚ ሜድያና መደብ ደቂ ሓደ ልቢ ሜድያ ህዝቢ ስለ ዝኾነ፣ ህዝቢ እውን ከምዝን ከምዝን ጉድለት ነይሩ፣ ከምዝን ከምዝን ክንገብር ኣለና። ንዝመጽእ ኸኣ ብኮታትና ጌጋታትና ኣሪምና፣ ቀዳማይ፣ ካልኣይ፣ ሳልሳይ፣ ራብዓይ፣ ሓሙሻይ፣ ሻድሻይ፣ ሻውዓይ፣ ሻሙናይ ጸሓይ ብራቕ ገጽካ። ስለዚ ኣባኹም ክጎድፈ እየ። ስጋዕ ሃይ በሉኒ፣ ከምቲ ልሙድ ኣይትደውሉ። መጅኒኒ ምን በረ በረ ክታብ መመን ቀሩ እንደይከለ ኖርማል መገዲ ፍትቲ ሸረን ርበዎ ጸልዐ ሕጋት የምኒ ልድረ የበልዐ። ኣይ ቀዳመይቲ ብፀይትና ሮማ ገብረ መድህን ናብ መድረኽ። ሄሎ፣ መርሓባ ብፀይቲ ሮማ። መርሓባ፣ መርሓባ፣ ከመይ ምስኺ? እግዚኣብሔር ይመስገን። ከመይ ብወገንኩም? 150 ካብ 100 ተበልና ከይውሕድ ልዕል እዩ። ሕራይ፣ 100 ካብ 100፣ 100 እወ፣ ልዕሊ 100። እወ፣ ሕራይ እንታይ ትብልና ብፀይቲ ሮማ? ናይ ሎሚ ምሸት ኣርእስትና ሰሚዕኽያ ኣለኺ ዲኺ? እስከ ዕርኻ ብርሃ ብለለይ እምበር ዳርጋ ገሊኣ ሒዘያ ኣለኹ። ሕራይ፣ ኣነ ምብራህ መዓት እየ ክፈትዋ። እምበኣር ሎሚ ምሸት መደብና ኣብ ዓመተ 2017 ዝነበረ ኣወንታን ኣሉታን ዘለኩም ርእይቶን ነቐፌታን ነፍሰ ነቐፌታን ኣብ መደብና መደብ ደቂ ሓደ ልቢ እንታይ ይመስል? ኦኬ። እወ፣ እቲ ዝሓለፈ ኣብ 17 እቲ ኣወንታ ጽንዓት እዩ። ህዝቢ ኤርትራ ብምሉኡ ኣብ ጽንዓቱ ኣሲሩ ንጸላእቱ ማይ ዘበለሎም እዋን ስለ ዝኾነ፣ እዚ ብጣዕሚ ዝድገፍን ዝምስገንን እዩ። ራይ። እቲ ኣሉታ ንብሎ ከዓኒ ብፍላይ ንሕና ኤርትራውያን ሃገራውያን ኣባና ዝረአ ቁሩብ ናይ ምርባሽን ዘለቕለቕን ከዓኒ እዚ ክውገድ ዘለዎ እዩ። ምኽንያቱ ካብ ሕሉፍ ተመክሮ ዘይምሃር እንድሕር ኮይኑ ሰብ ንዝመጾ ነገር እውን ብድልውነት ክገጥሞ ኣሸጋሪ ስለ ዝኸውን። ንኣብነት ሕሶት ጸላእትና ተደጋጋሚ እዩ ዝሕሶ። ኣነ ሓንቲ እንታይ እየ ድብል ኣብ ህይወተይ፣ እዞም ሰባት እዚኦቶም፣ እዞም ጸላእትና፣ ዋላ ሓቂ እንተተዛረቡ ሓንቲ መዓልቲ እውን ኣነ ብወገነይ ኣይኣምኖምን እየ ድብል፣ ብወገነይ ከምኡ ዝብል መርገጽ ኣለኒ። ስለዚ ህዝቢ ኤርትራ ካብ ሕሉፍ ተመክሮኡ እንዳተምሃረ ብዝያዳ ክጸንዕ ኣለዎ እየ ድብል ኣነ። ሕራይ፣ ከምዚ ድበልክዮ ምናልባት ህዝቢ ኤርትራ እቲ ዝተረረ ኣብ ዓለም ካብ እምኒ ዓረ ሓፂን ዝተረረ እዩ። ግን ምናልባት ኣብዚ መደብና እያ ትብል ዘላ እታ ቀንዲ። ኣብዚ መደብና፣ መደብ ደቂ ሓደ ልቢ። እወ፣ ኣብዚ መደብና እንደ ኣነ ይከታተል፣ ኣብ መደብና ይከታተል እንደ ናይ ዘርባዕባዕ ይርኢ እየ። ናይ ምጥርጣር እውን ይርኢ እየ። ሕጂ ህዝቢ ኤርትራ ክብል ከለኹ ነቲ ውሽጢ ዘሎ ህዝቢ ኤርትራ ዘይኮነስ ነዚ እዚ መፂኡ ዘርባዕባዕ ዝብል እየ ዝርኢ። ኣካል ናቱ ስለ ዝኾነ ከዓ። ስለዚ እቲ ዘርባዕባዕ ተሪፉ ካብ ሕሉፍ ተመክሮኡ ክንመሃርን ኣለና በሃሊት እየ። ካልኣይ ነገር ጸላእትና ብብዙሕ ነገር ስለ ዝፍትኑ ንሕና ተገራህቲ ክንከውን የብልናን። ሓድነትና ክጸንዕ ኣለዎ። ርኢናዮ ኢና ናይ ኩሉ ሓሶትን ዘየድሊ ነገራትን ጸላእትና ኣብ ርእስና ዘይነስነስዎ ነገር የለን። ሕጂ እቲ ኣሉታ ዝብሎ ኣባና ዝረአ ናይ ቀልጢፍካ ምእማን ኣሎ። ናይ ቀልጢፍካ ምእማን ኣሎ። እንታይ እንታይ ኮይኖም ዘይመፁና? ጸላእትና እንድሕር ጸብጺብናዮ ብዙሕ እዩ። ብሃይማኖት መፂኦምና፣ ብኣውራጃ መፂኦምና፣ ብጥንቆላ ከይተረፈ እውን መፂኦምና። ነዚ ኩሉ እዚ ግን መን እዩ ነሩ ጓይላ ተልካዮ ዳርጋ መብዛሕትና ብሽም ኤርትራ፣ ኤርትራውያን ኢና ንበሃል ማለት እዩ። እዚ እቲ ኣሉታ ኢለ ዝገልፆ እየ። ከም ኣሉታ ገረ ዝሪኦ ስጋር ዝዕለት እዚ እውን ካብዚ ጥንቁቓት ክንከውን ኣለና እየ ዝብል ኣነ ብወገነይ። እሞ ርሑስ ሓውደ ዓመት ይብል፣ ርሑስ ሓድሽ ዓመት ይብል። ነዛ 18 እዚኣ፣ 17 ሓሊፋ 18 ትመፀና ስለ ዘላ ብዝያዳ ክንተርር ክንፀንዕ ኣለና። ሃገር ዘይብሉ ሰብ ዋጋ የብሉን። ነዛ ሃገር እዚኣ ዋላ 100 ግዜ ክንወድቀላ ድልዋት ክንከውን ኣለና እየ ዝብል። ብፍላይ ነዚ መንእሰይ። ሕራይ፣ ብፀይቲ ሮማ፣ ከም ቃልኪ ጸኒዕና ኣብ ጎኒ መንግስትን ህዝብን ሕድሪ ተሰከምቲ ናይቶም ኣቦታትና ኣያታትና ክንከውን፣ መቸም በዚ ሓድሽ ዓመት ዝመጽእ ዘሎ 2018 ካብዚ ሜድያ ሓሊፉ ካልእ ደድሊ እንተኾይኑ ንዕጥቂ ከም ዘሎ ከዓ ዝጠራጠር ኣይመስለንን። ብዝኾነ ግን ንሕና እውን ብወገንና መደብና መደብ ደቂ ሓደ ልቢ ኣዚና ነመስግነኪ በቲ ዝሃብክና ርእይቶ። ኣብ ሙሉእ ስድራ ቤትኪ ርሑስ ሓድሽ ዓመትን ዓመተ ሰላምን ራህዋን ፍቕርን ክኾነልኪ ንምነየልኪ። የቐንየልና። ኣሜን፣ ኣሜን፣ ኣሜን። ኩልና ኤርትራውያን ኣሜን። መርሓባ። ራይ እቶም ሃይ ደውለልና ትብሉ ዘለኹም ኩሉ ግዜ እቲ ምድዋል ሃይ ምባል ኣብቲ ፕራይቬት ናተይ ሃይ በሉኒ። ካብኡ ተበጊሰ ከዓ ሃይ ክብለኩም ማለት እዩ። እቶም ሙዚቃ ገለመለ ሰዲድኩም ዘለኹም ናይ ሙዚቃ ግዜ ኣይኮነን። ኦኬ። ኦኬ፣ ድም ክትህብኒ። ኦኬ፣ ጠዋሊ። ዕርዲ ጀጋኑ። ዛይ ዕርዲ ጀጋኑ። መርሓባ፣ ከመይ ኣምሲኻ? ሰላም፣ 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 ኩሉ ሰላም እዩ። ድምፂ ውስኽ እናበልካ። ራይ፣ ስማዕ ኣለኹ ድየ? ዋላ፣ ዋላ፣ ክንደይ እኳ ደኣ? ገረም፣ ገረም፣ ጽቡቕ። ብጣዕሚ ናይ ብሓቂ ኣገዳሲት ኣርእስቲ ኢኻ ኣምጺእካ ዘለኻ። ራይ። ብዝኾነ ንኹሎም ነዚኦም ምዑታት፣ ደቂ ምዑታት፣ ደቂ ዝጽንዑ ህዝቢ እስከ ሰላም በለለይ ካብ ላዕሊ ክሳብ ታሕቲ። እሶም ደኣ ሰላም ኢሉኻ ተስካር እዮም ዝበልዑ ዘለዉ። እንታይ ከይኮኑ ኢልካ ኢኻ። ኣብዚ ወርሓት እዚ እኮ ተስካር ወያነ ምብላዕ ስለ ዝኾነ ወላ ሓንቲ ስኽፍ ኣይበልካ ኣጆኻ። ገረም፣ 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 ጽቡቕ። እስቲ ንሱ እንታይ ትደሊ? እስከ ግድም ኣብለለይ እስከ ጽቡቕ ጌርካ እስከ። ሕራይ፣ እምበኣር እንታይ እያ ትብል መስለካ? ናይ ሎሚ ኣርእስትና ማለት እዩ። ኣብ ዓመተ 2017 ዝነበረ ኣወንታን ኣሉታን ዘለኩም ርእይቶን ነቐፌታን ኣብ መደብና መደብ ደቂ ሓደ ልቢ እያ ትብል ዘላ። ኦኬ፣ ሓደ ኣብቲ ናይ 2017 ሕጂ ናብ 2018 ንሰጋገረሉ ዘለና፣ ዝያዳ እቲ ናይ 2017 ኣወንታን ኣሉታን ዝነበረ፣ ምናልባሽ ሓደ ከምዚ ብፀይትና ሮማ ክትብሎ ዝፀንሐት ማለት እዩ። ብዙሕ እቲ ናይ ፀላእቲ ዝተገብረ ሽርሕታት፣ ተንኮላት፣ ብዙሕ ነገር ተራእዩ እዩ። ሳላቲ ፅኑዕ ህዝብን ሳላቲ ፅኑዕ ውድብና ውድብ ህዝባዊ ግንባርን ተረኽሙሽን ተሓምሽሽን ስለ ዝተረፈ፣ ኩሉ ግዜ እንታይ ኢና ንብል፣ ምሕምሻሽ ጥራሕ ዘይኮነ፣ ጌና ብሕጂ እውን ብዙሕ ነገራት መፅእ ምዃኑ ንፈልጥ፣ ግን ስድሪ ክስጉም ከም ዘይክእል ርግፀኛታት ኢና። ኣብቲ ዝነበረ ናይ ፀላእቲ ግን ዋላ ሓንቲ ዘፍረይዎ ነገር ኣይነበረን። ናቶም ብዙሕ ብዛዕባኡ ኣነ ክዛረብ ኣይደልን። ብሓፈሻ ኣባና ኤርትራውያን ማለት እዩ፣ ኣብ ሃገራውያን በሃልቲ ማለት እዩ፣ ብዙሕ ሓላፍ ዘላፍ ፀኒሑ ማለት እዩ። እዚ ምናልባሽ ማንም ሰብ ስውር ወላ እኳ እንተኾነ፣ ምስ ግዜ ግን ኩሉ እናበርሀ እናበርሀ ክኸይድ ድሕሪ ምፅናሕ፣ ዝያዳ ንዓና መሲሎም ትሕቲ ሃገራውነት ናይ ፀላእቲ ፀላእቲ እዮም። ኣብቲ ዝነበረ ግን እንተ ብፍላጥ ድዩ እንተ ብዘይፍላጥ፣ ምስ ፀላእቲ ኣብ ውሽጢ ኮይንካ ኣብ ህዝቢ ምሕማስ፣ ኣብ ህዝቢ ምዕግርጋር፣ ኣብ ህዝቢ ምፍልላይ ብዙሕ ነገራት ተራእዩ እዩ። ዝያዳ ግን ሳላዚ ፅኑዕ ህዝቢ፣ ሳላዚ ሓያል ህዝቢ ንቕሓቱ ምስትውዓሉን ክብ ኣብ ምባል እውን ሓደ ዓቢ ተራ እጃም ተፃዊቱን ኣበርኪቱን እዩ። ምክንያቱ ከምቲ ንሳቶም ዝሓለምዎን ከምቲ ንሳቶም ዝሓስብዎን ወይ ከምቲ ንሳቶም ዝሰርሕዎ ዝነበሩ ኣሰራርሓ ብኡ ዝፀዓድ ህዝቢ ኣይተራእየን፣ ዋላ እውን ኣይነበረን ማለት እዩ። ምናልባሽ ኣይፈለጥዎን ንህዝቢ ኤርትራ፣ ነዚ ምዑዝ ህዝቢ ሲ ኣይፈለጥዎን። ምክንያቱ ሕራይ፣ ብፃይ ዕርዲ፣ ቁሩብ እታ ርእሲ እንታይ ትኸውን ኣላ መስለካ? እታ ርእሲ ሕጂ ኣብ ኦዲየንስ ገፅካ ትኸይድ ኣለኻ። ሕጂ ኦዲየንስ ዘይኮኑ ንሕና ሕጂ ኣብዚ ናይ ሜድያ እንዲና ንኸይድ ዘለና። እዚ መደብና መደብ ደቂ ሓደ ልቢ። እቶም ኦዲየንስ ሲ ባዕለይ ዋላ ተፀረፍክኹም ወይ ተፀረፍክኹም ይሓይሽ መስለኒ ወይ ተነኣድክኹም። ሕጂ እታ ዝርእይቶ መታን ሓፃር ክትከውን ኣብዚ ናትና ኣቀራርባ ነበረ ጥራሕ ኣብዚ ናትና መደብ ሕጂ፣ ምክንያቱ ኣብዚ መራሕቲ ሜድያ ኢና ንብል ዘለና። መደብና መደብ ደቂ ሓደ ልቢ። ኦረዲ ስለ ዝደወልካ እምበር ንስኻ እውን ክትንቀፍ ክትሕመ ምሳይ ዝግባኣካ ነይሩ። ብዝኾነ ግን ኣብዚ መደብ ጥራሕ እዩ ዘለካ። ኣብቲ ናይ ኦዲየንስ ግን ብዙሕ ንስኻ እንተዘይገለፅኩሞ ይሓይሽ መስለኒ፣ ባዕለይ ክገልፆ ይሓይሽ። እወ፣ ደሓን። እዚ ደኣ ኣነ እውን ምሳኻ ክጭፍጨፍ እንድየ፣ ክጭፍጨፍ ኣለኒ። ምክንያቱ በታ ዘላትና ዓቕሚ ሜድያ ክሳብ ዝሃለኹ፣ ኣነ ሓቅን ልክዑን ናይቲ ሜድያ፣ ናይ ሜድያ ናይ ደቂ ሓደ ልቢ ማለት እዩ። ኣወንታን ኣሉታን ናቱ ገልፅ ተዳ ኮይነ፣ ምናልባሽ ኣነ ኣብ ሜድያ ስለ ዘለኹ ብዛዕባ ኣወንታን ኣሉታን እዚ ክብል ኣይክእልን እየ። ምክንያቱ ከምቲ ኩሉ ግዜ ንብሎ ማለት እዩ፣ መስትያትና ህዝብና ስለ ዝኾነ እቲ ኦዲየንስ ባዕሉ እንተገለፆ ይሓይሽ። ምክንያቱ ኣነ ኣብ ሜድያ ስለ ዘለኹ ብዛዕባ ኣወንታን ኣሉታን ናይ ሜድያ ሕጂ ናብ ህዝቢ ጥራሕ ኣነ ክገድፎ ዝኽእል፣ ኣነ ብዛዕባኡ ብዙሕ ክዛረብ ኣይደልን እየ። ኦኬ፣ ራይት። ምክንያቱ ከምዚ ባዕልኻ ነብስኻ ምንኣድ ኮይኑ ስለ ዝስምዓኒ ኣብኡ እንተዘይኣትየ ብዙሕ ኣብኡ ክዛረብ እኳ ኣይደልን። ነቲ ህዝቢ፣ ነቲ ኦዲየንስ ጥራሕ ምናልባት ክገድፈሉ ዝኽእል። ድሓን፣ ብጻይ ዕርዲ፣ ካብ ሒዝካዮ ከለኻ ካብ መሳርሕቲ ዋላ ደኣ ንኹን እምበር፣ ሕራይ ምናልባት እስኪ ከምዚ ጎዲለና ኣሎ፣ ከምዚ ጎዲልና ኣብ ከምዚ ቦታ፣ ኣብ ከምዚ ስራሕ፣ ኣብ ከምዚ ሰዓት፣ ኣብ ከምዚ ኣብ ገለ ዕለታት ከምዚ ዝኾነ ጎዲሉ ነይሩ ትብሎ ነገር እንታይ ኣለካ? እንታይ ኣለካ? ክቡር ብጻይ ሄኖክ፣ ኣነ እንታይ ኣሎ መሲልካ? ሕጂ ኩሉ ግዜ ኣነ ከማኻ ኣብ ሜድያ ስለ ዘለኹ፣ ሕጂ እቲ ኣወንታን ኣሉታን ናብ ኦዲየንስ ጥራሕ ኣነ ክገድፎ ዝኽእል። ምክንያቱ ኣነ ብወገነይ ኣብቲ ናትካ ኣከያይዳ፣ ኣብቲ ናትካ ዝነበረ ኣቀራርባ ኣነ ክገልፅ እንተ ደኣ ኮይነ፣ ኩሉ ግዜ ኣካል ኦድየንስ ስለ ዝኾንኩ ኣብ ማች ክከታተል ከለኹ ምስ ሰበይ ኮይነ እየ ኣነ ዝከታተል። ሕጂ ኣነ ኣብኡ ገልፅ ተዛ ኮይነ ማለት ኣነ ብናተይ ርድኢት እየ ታሽሙ ከብል ማለት እዩ። ፅቡቅ ነይሩ እየ ኣነ ክብል ዝኽእል። ፅቡቅ ነይሩ ክብል ከለኹ ሕጂ እንታይ እዩ ሓደ ኩሉ ግዜ ንሓቂ ከዓ ክትዛረብ ኣብቲ ኣብ ናትካ ሜድያ ኩሉ ግዜ ኣብቲ ትኣትወሉ ወይ ኣብቲ ትገብሮ ጌጋታት የለን ማለት ኣይኮነን። ዝያዳ እቲ ኣዎንታን ኣሉታን ኣለዎ። ብዛዕባ እቲ ኣዎንታን ኣሉታን ሕጂ ዝን ዝን ነይሩ ክብል ዘይኮንኩ ኣብቲ ግዜን ሰዓቱን ኩሉ ግዜ ከምቲ ንገብሮ ማለት እዩ ኣብቲ ሜድያ ኣብ ዘምስየሉ ወይ ኣብ ተምስየሉ ማለት እዩ ዝያዳ ንረዳዳእ ኢና። ከመይ ኣምስዩ ኣዎንታን ኣሉታን ናይ ደምስየናዮ ከመይ ነይሩ መደባት ክእረም ዝግብኦ ኢልና ነንስኻ እውን ስለ ዝዘራረብ ሕጂ ምሳኻ ዝተዘራረብ ኩሉ ሕጂ ከምዝን ከምዝን ኣነ ክብል ኣይደልን እየ። ምክንያቱ ኣብ እዋኑን ኣብ ግዜን ሰዓቱን ምሳኻ ተረዳዲእና ክእረም ዝግብኦ ክእረም ኣለዎ። እቲ ፅቡቅ ዘለካ ከም ፅቡቅ ጌርና እውን ስለተዘራረብ ኩሉ ብዙሕ ሕጂ እውን ዝያዳ ናብቲ ኦድየን ጥራሕ እየ ኣነ ክሕወሶ ዝደሊ ማለት እዩ። ሕራይ ኦድየን ጥራሕ እዩ ነዚ ኣዝየ የመስግነካ ክገልፆ ዝኽእል። ብፃይ ዕርዲ። ሕራይ ካልእ እንታይ እየ ክብለካ መሲልካ ሙዲር፣ ኣነ ሓደ ኣብዚ ሚድያና ሜድያ ደቂ ሓደ ልቢ ክንብል ከለና እቲ ዝነበረና ዝምድና ዝነበረና ፍቅርን ስኒትን ካብቲ ዝነበሮ ሕጂ እውን ኣብዚ 2018 ካብኡ ንላዕሊ ዝያዳ ሓድነትና ኣትሪርና ዝያዳ ብፍቅርን ስኒትን ብምክብባርን ብሂን ብሂን እናተባሃልና ንዘሎ ጉድለታት እናተዓራረምና ህዝብና ሓቂፍና ብዓይኒ ሃገራዊ ፍቅርን ክብርን ንኩሉ ብዘይ ኣፈላላይ ይሄን ይሄን ተባሂልና ዝያዳ ንቅድሚት ክንቅፅል ጥራሕ ኣነ ዝምነ ማለት እዩ። ብሓፈሻ 2018 ንመላእ ህዝቢ ኤርትራን መራሕትናን ሓይልታት ምክልኻልናን ዓመተ ሰላም፣ ዓመተ ራህዋ፣ ዓመተ ቅሳነትን ዓመተ ምትእኽኻብን ክኾነልና እናተመነኹ ነዚ ዕድል እዚ ዝሃብካኒ ኣብ ልቢ መስገና ንዓኻ ይኹን፣ ክብርን ሞገስን ንጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። ታንኪዩ፣ መርሓባ፣ የቐንየለይ። እንኮላይ ንዓኻ ብስመይን ብስም መደብና የመስግነካ። Thank you. ሕራይ። ብፀይቲ ኤደን እንድርያስ። ብፀይቲ ኤደን እንድርያስ። ብፀይቲ ኤደን እንድርያስ፣ ኣልዕልያ ቴሌፎንኪ። ሄሎ፣ ሄሎ፣ ኤደን። ሄሎ፣ ኤደን እንድርያስ፣ መስመርኪ ሕማቕ ኣሎ። ኣብ መስመር ዘለዎ ኮንካ ሃይ ተበልክና ተመራፂ ይኸውን። ሕራይ ስጋብ ሃይ ትብሉኒ ንግዜ ይኸውን። ብፀይትና ኣዜብ ሞጎስ ሓንቲ ምብዚኣ ኣላ ደርፍስ ኣስምዓለይ፣ ተዘየስሚዕካለይ ርእሰይ ክሓምም እየ ትብል ኣላ እሞ ሓብትና ካብ ትሓምም ደይንሰምዓ። ሃይ በሉኒ ደሓን ኩላኹም፣ ሃይ በሉኒ። ደሎ ግን ክተውፅዎ ኣለኩም። ደሎ ንዓና ሃናፂ ስለ ዝኾነ፣ ብፍላይ ንዓይ ብውልቀይ ሃናፂ ስለ ዝኾነ፣ ደሎ ሕርኽርኽ ዝብለኩም ብምሉኡ ኣውፅዎ። ብኩሉ ሕርኽርኽ ዝብለኩም ከምዚ ኣሎ ጉድለት፣ ከምዚ ኣሎ ጉድለት፣ ከምዚ ነይሩ፣ ከምዚ ነይሩ፣ ከምዚ ክኸውን ኣለዎ ትብልዎ እንተሎ ኩላኹም ኣውፅዎ። በሉኒ፣ እቲ ግዜ ክንቁጠብ መሊኡ ኣሎ ጉድለት፣ 1100 ጉድለት ኣሎ። ካብ ከምዚ ኢልካ ኔርካ፣ ካብ ከምዚ ኢልካ ኔርካ፣ ዛዛሚት እያ እዚኣ። ዋላ ናይ 2 ዓመት ጉድለት ኣሎ ኣምፅዎ፣ ናይ 2015 16 ዝነበረ ዋላ ዛዛሚት ስለ ዝኾነት ናብ ካልእ ምዕራፍ ኢና ንሰግር ዘለና። ኣብ ንእሽተይ ጽርግያ ናብ ሃይወይ ንኣቱ ስለ ዘለና ሕጂ እቲ ማርሻ መታን ሓንሳእ ምስ ኣተወ ንድሕሪት ኣይምለስን። ስለዚ ደለኩም ዋላ ክኸውን ኣለዎ ትብል ሕርኽርኽ ክብለኩም እዩ። እንተሎ ኣብዚ ልቢ ኣውፅዎ። ምኽንያቱ ንሱ ንዓና ዕጥቅናን መትረሪናን ስለ ዝኾነ ሕርኽርኽ ክብለኩም የብሉን። ካብ ብድሕሪት ቴሌፎን ገለመለ ዋዲሕ ኣብዚኣ መደብና መደብ ደቂ ሓደ ልቢ እዝን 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 ነይሩ ኣወንታ እዝን እዝን ነይሩ ከዓ ኣሉታ ትብልዎ እንተሎ ዌልካም ደውሉለይ ሃይ በሉኒ። ኣብዚ ፕራይቬት ናተይ ግን ሃይ በሉኒ። ራይ ተስፋ ኣለም። Please leave a message. ራይ። ኦኬ። መርሓባ ብጻይ ተስፋ ኣለም፣ ከመይ ኣምሲኻ? ይቕሬታ ክበለካ ብልዓጤካ። ብመጀመርታ ሰላም በልና ንደቂ ሓደ ልቢ። ሰላምታኻ ጣዕሚ ኣለዎ፣ ድምፂ ውስኽ ኣብል። ኦኬ። ኣይስማዕን ዘሎ? ብመጀመርታ ሰላም በልና ንደቂ ሓደ ልቢ። ሓራይ ሰላምታኻ ጣዕሚ እብል ኣለዉ። ገረም ጽቡቕ ኣርእስቲ ኢኻ ሎሚ ምሸት ኣልዒልካዮ። ኣነ እኮ ብሕጽር ዝበለ ኣብ ጽቡቕ ኣሎ እየ ክብል ኣነ ዝኽእል። 17 ሲ ጽቡቕ ኢና ገስጊስና፣ ጽቡቕ ኢና ሰሪሕና እሞ ኣብ 2018 ሲ ካብዚ ዝዓበየ ዝበለጸን ክንጽዕርን ክንሰርሕን ዘለና ጥራይ ክላቦ ዝኽእል ኣነ ንኩሎም ደቂ ኤረይ እምበር ብሓቂ ዳርጋ 100 ካብ 100 እኮ ተዘይበልናያ ሲ ዳርጋ 98 ካብ 100 ሲ ዕዉት ስራሕ ኢና ሰሪሕና ደቂ ብምሉእ እዚ ኣብ ሜድያ ዘሎን ኣብ ዝከታተል ዘሎ ኩሉ ተሪኢኻዮ ሲ ብሓቂ ዓቢ ዓወት ዓቢ ስራሕ ኢና ሰሪሕና ክብሎ ዝኽእል ኣነ። ኦኬ። ሕራይ ተስፊተይ፣ ታንክ ዩ። ሓላፍነት ኩሉ ዜጋ ኢኻ፣ ኩላህና ክንብርትዕን ክንጽዕርን ዋላ ሓድነትና ከነደልድልን ኣለና ጥራይ ክብል ዝኽእል። እዚ ዕድል ዝሃብካኒ ከዓ የመስግነካ። ኣነ እውን ኣዝየ የመስግነካ ብጻይ ተስፋ ኣለም። ጸገም ዘለኹ ኣቕሎ ጥራይ ክከታተለኩም እየ፣ ይቕሬታ። ሕራይ ጸገም የለን። እንድሕር ኮኔክሽን ናትና ኮይኑ ምናልባት የውፅኻ ክህልው እንድዮም። ነቲ ቴሌፎን ስዊች ኦፍ ጌርካ ከም ብሓድሽ እተውኒ። የመስግነካ ኣዝየ፣ የቐኒለይ ብጻይ ተስፋ ኣለም። ታንክ ዩ። ሕራይ ሃይ በሉኒ እቶም ሄኖክ፣ ኦኬ፣ ናይ ጫጭ እቶም ሙዚቃ ትብሉ ብዙሓት ኣለኹም። ናይ ከምዚ ደይተስምዓና ገለመለ ትብሉ ኣለኹም። ምናልባት እቲ ግዜ እንተኣኺልና ከስምዓኩም እየ። መርከብ ኣስጎዶም፣ መርከብ ኣስጎዶም፣ መርከብ ኣስጎዶም። መርሓባ መርከብ፣ ከመይ ውዒልካ? መስገን፣ ስማዕ ኣለና ከ ድምፂ? እወ፣ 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 መርከባ፣ እወ። ኧረ፣ ጽቡቕ። ከመይ ዘለኩም ህይወትኩም? ኩሉ ሰላም ድዩ? ኩሉ ሰላም እዩ። ጽባሕ ብጣዕሚ፣ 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 ብጣዕሚ ጽቡቕ ኣለና። ከመይ ብወገንካ? ከመይ ኣላ ኣውደ ዓመት? ኣውደ ዓመት ጽቡቕ እዩ ሕጂ። ኮንግራቱሌሽን ብኣምሂካ ካብ ሃማዲኤ፣ ናይ ምትብባዕን ናይ ኣዝዩ ሃገራውነትካን ደብዳቤ መጺካ ርእየ ነይረ። ኮንግራቱሌሽን። ታንክ ዩ፣ ታንክ ዩ፣ ታንክ ዩ። ኦኬ፣ ዌልካም። ሕራይ እንታይ ትብለና ብዛዕባ እዚ መደብ ነቐፌታ፣ ነብሰ ነቐፌታ ኣብዚ መደብና መደብ ደቂ ሓደ ልቢ እንታይ ኣለካ? ኣብዚ በዓል ሓድሽ ዓመት 2017 ክዛዝም ማለት እዩ። እወ። ብደይ ሓደ ወርሒ ክፍጽም። ስለዚ እንታይ ግብን 2018 ክንቅጽል ሕጂ። እንታይ ምስለካ ሄደ ሓወይ? ስማዕ ኣለኻ? እወ፣ እወ፣ ሰማዕካ ኣለኹ። ሕጂ እንታይ ምስለካ ሄኖክ? እዞም ማሕበር ሎማን ትግራይ ነፍሲ ወከፍ ኣይተፈቀድናዮን ዘለኹ። እዚ ናይ ሚድያ ናይ ህግደፍ ናይ ህዝባዊ ግንባር ማለት እዩ። ኣረጋጊፅዩ ኣብ ውሽጢ ከምዚ ኣምሰለት ሕጂ ናይ መንግስቲ ኤርትራ ድዋዊ ተንሃውን ዝዘራረብ ይፈትው ደልዮ። ስለዚ ሄኖክ ሓወይ፣ እዞም ማሕበር ሎማን ትግራይ ሲ ኣብቲ ሰዓት ኢዛዝን ኣውደ ዓመት ኣስፍርገን እዩ። ንሕና ኣውደ ዓመት ንህግደፍ ሽሻይ ገብሩ እናበሉ ብስም ብስን ደቂ ዓደይ ክንውስኩም ክሓዙ ኣትልና ኣንዴ ይዛኸን ግፉቱ። ራይ ኣዚና ብጻይ መርከብ ነመስግነካ። ንሕና እውን ብጣዕሚ እቲ ተገዳስነትካ፣ እቲ ሃገራውነትካ፣ በዚ ቋንቋ ከይተሸጎርክ ኢልካ ትገብሮ ዘለኻ ላዕልን ታሕትን መደብና መደብ ደቂ ሓደ ልቢ ኸዓ ሓያል ምትብባዕን ደገፍን። ኣጆኻ ትባዕ ጽናዕ ናይ ኣቦታትካ እሞ ካብቲ ደለኻዮ ንላዕሊ ብትግርኛ ፐርፌክት ኮንካ እቲ ኣብ ልብኻ ዘሎ፣ ኣብ ስምዒትካ ዘሎ ከም ድሌትካ ክትገልጾ ከዓ ንሕና መደብና መደብ ደቂ ሓደ ልቢ ኣብዛ ናደበይ ዘለኹ እ? እሰ ናይ ሄኖክ ሓወይ፣ ደቅስን ኣብ ሄኖክ ሓወይ፣ ኣጆኻ በሉ፣ ናተይ ህይወት ናተይ ግን ዛረብ ዘለኹ ብሓቂ። ኣራይ፣ ነመስግነካ። ንሕና ኸዓ መደብና መደብ ደቂ ሓደ ልቢ ርሑስ ሓድሽ ዓመት ክብለካ። የቐኒልና ብጻይ መርከብ ኣስጎዶም። የእለ ናይ ሄኖክ ሓወይ፣ ወትሩ ዓወት ሓፋሽ፣ ወትሩ ዓወት። ዘረባ ወዲአ ኣለኹ። ሕጂ ናብ ተመስገን ባዚጋ ተኣትዉ። ዘረባ ንሕክሕኩም ናብ ስም ናይ ፌታ ንዘደልኹም ኣብሉ። ስለዚ ናብ ሙዚቃ ተፅእሞ፣ ዘደልኹም ጽቡቕ። ዘደልካ ናብ ሙዚቃ ንቅጽል። ኣራይ፣ የቐኒለይ፣ የመስግነካ። Thank you. ሓራይ፣ ነመስግኖ ንብጻይ መርከብ። ኦኬ። ድውለልኩም እየ ኩላኹም እቶም ጀሚርኩም ዘለኹም ሕጂ ብታራ ብዙሓት ሰባት ስለ ዘለኹም። ወዲ ሰሌ፣ ወዲ ሰሌ። ሰላም ወዲ ሰሌ፣ ከመይ ኣምሲኻ? መርሓባ፣ ሄኖጋ። መርሓባ፣ መርሓባ። ትከታተለኒ ኣለኻ ዲኻ? ያ፣ ይከታተለካ ኣለኹ። ሓራይ፣ ወልካም። እንታይ ትብለኒ ብጻይ ወዲ ሰሌ? ድግም እስከ ብላታ ኣርእስቲ። ሓራይ፣ ናይ ሎሚ ምሸት ኣርእስትና ኣብ ዓመተ 2017 ዝነበረ ኣወንታን ኣሉታን ዘለኩም ርእይቶን ነቐፌታን ኣብ መደብና መደብ ደቂ ሓደ ልቢ እንታይ ይመስል? ኣነ እኳ ብዙሕ ኣሉታ የብለይን። ኣወንታ እዩ ክብሎ ዝኽእል፣ ምኽንያቱ 2017 ናይ ደቂ ሓደ ልቢ ሜዳታት ብምሉእ ዝግበር ናብ ዓወት፣ ናብ ምዕባለ፣ ናብ ሓድነት ህዝቢ ኤርትራ፣ ናብ ናጽነት ህዝቢ ኤርትራ፣ ናብ ስዋት ህዝቢ ኤርትራ ዝኣምን ኮይኑ ብዓወት ተዛዚሙ። እዚ ሕጂ ብደረጃ ዓለም ዋላ እውን ኢቭን ብደረጃ ዓለም ዜና ዝህቦ ዘለዋ እዩ። ውድቀት ንጭፍራ ወያነ ናይ 2017 ምበልክዎ። ኣነ ዘይኮንኩ እውን ዓለም እውን ትብሎ ኣላ። ኣብዚ ሜዳታት ናትካ ወይ ኣብዚ ናይ ካልኦት ብጾትና ክሪኦ ከለኹ ከዓ ዝነኣድ ኣበርክቶ ገሮም ከም ሓደ ላይፍ ፌስቡክ ክኸይድ ከሎ እዚ ዘይንፋለጥ ንኣብነት በዓል በረኸት ሶን ሶን ኣብዚ ሜዳ ዘለዉ ኣብ ዝተፈላለዩ ሜዳ ዘለዉ ኣይንፋለጥን ብኣካል ግን ከም ሃገራውነትና ብሃገራውነት እዚ ሜዳ እዚ ሓደ ዓብዪ ኣስተዋፅኦ ዘለዎ ጥራይ ዘይኮነሲ ዓብዪ ብድሆ ዓብዪ ካብ ስነ ኣእምራዊ ኩናት ናፃ ዝገበረ ንህዝቢ ኤርትራ እዩ። ንሓድነት ህዝቢ ኤርትራ ኢሉ በብዘለዎ ብኣካል ዘይፋለጡ ብስነ ሓሳብ ናፅነት ንኤርትራ ዝኣምኑ ከዓ እዚ ሜዳታት እዚ ማዕቢሉ። ኣነ እኳ እንድዒ ኣብዚ ሎሚ ዜና መፅያ ዘላ ሰሚዐ ኣለኹ። ሰሚዕኻያ ዲኻ ሰምዓኻያን? I don't know፣ ዝገይር ዋናኻ። እንድዒ። ሞዴል ናይ 2017 ብሓድነት ህዝቢ ኤርትራን ናፅነት ህዝቢ ኤርትራን ስዋእትን ሽልማት ሞዴል ዝወሰደ ሄኖክ ልቦና ተመስገን ሰሚዐ ኣለኹ። I don't know ግን ብኻልእ ግን እንታይ ከም ዝብሎ ኣነ ግን 100% ከምኡ መሰጅ መፂኒ ኣሎ። ቀኒለይ። ሄኖክ ልቦና ሜዳ ዝብል፣ ሄኖክ ሜዳ ዝብል ናይ ትሽዓተ ብሄራት ህግደፋውያን ኮይኑ ነተን ኣለዋ ዝበሃላ ሜዳታት እውን ዝፈጠረን ስምዒታዊ ገሩ ኣብ ሃገርነት፣ ኣብ ሓድነት፣ ኣብ ናጽነት ኤርትራ ከም ዝኣምና ገሩ ዋዕዋዕ ዘበለ ውድቀት ንወያነ ዝገበረ፣ ወያነ እኳ ነቲ ሄኖክ ልቦና ዝብልዎ ወያነ ረግሞ ኣለዉ። እዝጊሄር ድሕነና እምበር ብመርገም ኣይትወፃን ኢኻ እዚኣ እኳ እንድዒ ይረግሙኻ ኣለዉ። እሞ መርገም ኣቦታትካ ኣዴታትካ ምርቓ ኣቦታትካ ከየሕልፎ ኢልካ መከላኸሊ ድርዒ እንዲ በየን ክሓልፍ? ንዑ እንዲኦም ለካ እዚ ሕጂ መርገም ናቶም ሲ መርገም እቶም ጭፍራ ኢና ለመንቲ ዝበሃሉ እምበር እቲ ህዝቢ እንታይ ገይሩ መስኪናይ እቲ ህዝቢ ከፊእዎ ኣሎ። እቶም ጉጅለ ከዓ የረግማ ኣለዋ። ብዝተፈላለዩ ገንዘብ ገርኩም ንሄኖ ከም ዝገበርዎ ንሄኖ ከም ዝገበርዎ ፈሲለን ሕጂ ናይ ባዕለን ይቕረ ዝብል ደብዳበ እኳ ሪአ ኣለኹ። ሓደ ሓሙሽተ ሽዱሽተ ደብዳበ ሪአ ኣለኹ። ከምኡ ይቕረ የበሉና፣ እንታይ ኣፉ ይሓዘና፣ ይቕረ በለና። ሕጂ ይቕረ በሃል ነገር የለን። በዛ ዝኣተኽና ውፃእ። ከምዚ ከምኡ ክብለካ ከለኹ ኣሜሪካ ሲ ጭፍራ እንድያ መዊላ ኣሜሪካ ንየማነ ገብረኣብ ክልተ ግዜ መዓዲሞም ኣብዚ ወርሒ 9 ነጀው ክልተ ግዜ ዓዲሞሞ ንመንግስቲ ኤርትራ። ኢትዮጵያ ኣብ ትሕቲኹም እያ። ኢትዮጵያ ትብል ኣገር ትነብር ተኮይና ኣብ ትሕቲ ኤርትራውያን ካብ ኮነ እንታይ ትገብሩና? ካብ ዝመፀ እዚ ጠንቂ እዚ መን ይምፅዎ እንተልካ እዚ ሜድያታት እዚ ናትና ኣብ ኣውሮጳ ዝቕመጥ ኣብ ዝተፈላለዩ ሃገራት ዝቕመጥ በዲህዎ እዩ፣ ንዑ እዩ በዲህዎ። ኣብ ጎኒ መራሕትና ምዃንና እዩ። ሕጂ እቲ ኣርእስቲ ንባዕሉ ባሕ ከየብለልካ ንዑ ስለ ዝሕንግጥ እየ ዝዛረበ ዘለኹ። እቲ ሽልማት ግን ሞዴል ናይ 2017 መዛዘሚ ዮሃና ንሄኖክ ልቦና ደቂ ሓደ ልቢ። Thank you, thank you, thank you. እታ ሽልማት ወሲዱ ኣሎ። 2018 እንታይ እቲ ኣንፈትና ዝብል ግን ኣብ ኣወንታ እዩ። 2017 75% ኣብ ዓወት ተዛዚሙ ኣሎ። እቲ 25 ከዓ ኩለን ዘሎ ፀገማት ኣብ ደብዳበ ዝተፈላለዩ መልእኽቲ ናብ ክቡር ፕረዚደንት የብፅሑ ኣለዉ። ምክንያቱ ብጌጋ ኢና ተረዲናዮ፣ ብጌጋ ኢና ተረዲናዮ ዝብል እዚ ክፅሕፉ ከለዉ ንዓና እዮም ነዚ ትሽዓተ ብሄራት ኣብ ማስ ሜድያ ኮይና ንከታተልና። እዚ እውን ሓደ ክፋል ኣካል ንዓና እዩ። ምክንያቱ ተዓዊትናሉ ስለ ዝኾንና እተን 25 እውን ኣብዚ 2018 ክዛዘም ምዃኑ ብወግዒ ንሃገራውያን ኤርትራውያን ብሓድነት ህዝቢ ኤርትራን ናጽነት ህዝቢ ኤርትራን ብስዋት ህዝቢ ኤርትራን ብስንኩላን ህዝቢ ኤርትራን ዝኣምኑ ከበሽሮም ይፈቱ። ዓወት ንሓፋሽ። Thank you. ሰላም ሄኖክ ሓወይ። ኣነ እውን ኣዝየ የመስግነካ ብስም ኩሎም መደብና መደብ ደቂ ሓደ ልቢ ኣብ ሙሉእ ስድራ ቤትካን ኣብ ስራሕኻን ዓወትን ኣሳልጦን ርሑስ ሓድሽ ዓመት ዓመተ ብልጽግና ዓመተ ሽሻይ ዓመተ ራህዋ ክኾነልካ ብስምን መደብን ደቂ ሓደ ልቢ ይምነየልካ ማለት እዩ። የቐንለይ። Thank you, thank you. መርሓባ መርሓባ። ራይ እቶም ትድውሉ ዘለኹም ክድውለልኩም እየ። ሪጋ ሓዙ። ድውለልኩም እየ። ብዙሓት ስለ ዘለኹም ኢኹም ሕጂ ሃንደበት ኩሉ እንዲኹም ኮንኩም። ብጻይ ፋኒኤል ሃይለ ከመይ ምሲኻ? መርሓባ ፋኒ። መርሓባ። ኣሕቢሩ እንኮላይ ንዓኻ ዓመት ሰላም ራህዋ ቅሳነት ብልጽግና። ንመላእ ህዝቢ ኤርትራ ዓመተ ሰላም፣ ዓመተ ቅሳነት፣ ዓመተ ራህዋ ግበረልና። ኣሜን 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 ኣሜን። ራይ እቲ መደብ ኣይፈለጥኩን፣ ኣጋጣሚ ሕጂ ከፊተ እያ፣ ኣብኣ ከለኻ እንታይ እያ ትብል ዘላ መስለካ? ኣብ ዓመተ 2017 ዝነበረና ኣወንታ ይኹን ኣሉታ፣ ዘለኩም ርእይቶ ይኹን ነቐፌታ ኣብዚ መደብና መደብ ደቂ ሓደ ልቢ እንታይ ይመስል? ኦኬ፣ እንታይ ድየ ክብል መሲልካ፣ ምናልባት ኣብ 2017 ብዙሕ ዝኾነ ቃልስታት ተኻይዱ እዩ። እዚ ቃልሲ እዚ ከዓ ዕዉት ከም ዝነበረ ብሓፈሽኡ ክንግምግሞ ንኽእል። ገለ ገለ ድኽመታት እውን ኣይነበረ ማለት ኣይኮነን። ነዚ ድኽመታት እዚ ግን ከመይ ጌርና ኣብ 2018 የዕቢና ንኸይድ ናይ ኩልና ቃልሲ ዝሓትት እዩ። እቲ ንዓኻ ንገለ ንገለ ዘይኮነስ ሓፈሻዊ ንኩልና ኣብዚ ደገ ንቕመጥ ወይ ከዓ በዚ ታሽሙ ዝንጥቀም ዘለና ማለት እዩ። ብሓፈሽኡ ግን ተዓዊትና ምዃንና 100 ካብ 100 እዩ። ዝጎድለና ጉድለታት ስለ ዘሎ ግን ን2018 ብሓድሽ መንፈስ ብሓድሽ ህይወት ምስ ህዝቢ ኤርትራ ብኸመይ ንኸይድ ልዕሊ ኩሉ ኩልና ክንቀረበሉ ዘለና ሕቶ እዩ። ኦኬ፣ ሕራይ ፋኒኤል ሃይለ፣ ጁን ደጊመ ደጋጊመ የመስግነካ ብስመይ ብስም መደብ ደቂ ሓደ ልቢ ቀኒለይ። ሕራይ። ገሊኹም ስገደ። ኣርዓዶም ካሕሳይ። መርሓባ ደቂ ሓደ ልቢ። መርሓባ፣ መርሓባ፣ መርሓባ። ብጻይ ኣርዒድ ከመይ ምሲኻ? ኩሉ ሰላም፣ ኩሉ ኣማን እዩ። ብወገንኩም ኩሉ ኣማን ድዩ? ብወገንና 150 ልዕሊኡ። ብመጀመርታ ንደቂ ሓደ ልቢ ንኩሎም ሰላም በለለይ። ሰላም ክታኻ ይጥዓም እዮም ዝብሉ፣ ከምዛ ትፈልጦም ኩሎም ገጾም። ርሑስ ሓድሽ ዓመትን በዓል ልደትን ይግበረልና። ኣሜን፣ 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 ኣሜን። ብዙሕ እኳ ይዛረብኒ እየ፣ ትፈልጠኒ ኢኻ፣ ሓጻር እያ። ራይ ከማ ግጥሚ ክትከውን ኣለዋ። ኣብዛ ርእስቲ ብጣዕሚ ኣገዳሲት እንድያ፣ ጽብቕቲ እንድያ። ኣብ 2017 ድኽመታትናን ጉድለታትናን እያ ትብል፣ ሓቀይ? እወ። በቲ ዓወታትና ክዛረብ ቅድም፣ ናይ ብሓቂ ተዓዊትና፣ ኣድማዒ ስራሕ ከኣ ሰሪሕና። ብሙሉአን እዘን መድያታት ናይ ደቂ ሓደ ልቢ ልዕሊ ሸውዓተ ሸሞንተ ከባቢ ኣለዋና። ዘይፈልጠን እውን ክህልዋ ክእላ። ብጣዕሚ ኣድማዕን ዝኾነ ስራሕ ሰሪሐን። ናይ ብሓቂ ፊት ንፊት ገጢመን ኣላሽ ኣቢለንኦም እየን። ኣላሽ ኣቢልናዮም ኢና ንኩሎም። ኣቐድም ኣቢለ ሓደ ሓውና ክገልጾ ጸኒሑ፣ ብዓለም ደረጃ ተበልናዮ እውን ሓቂ እዩ። ኣብቲ ጉድለታት ኣሎ፣ ወዲ ሰብ ድማ ጉድለታት ክገብር ግድን እዩ። እንታይ ኣትሰርሕ ኣሊኻ ክትጋገ ዘሎን ዝነበረን እዩ። ግን ነዚ ናይ 2017 ጉድለትና ኣሪምና ኣብ 2018 ካብኡ ንላዕሊ ክንሰርሕ፣ ካብኡ ንላዕሊ ዝበለጸ ከነበርክት፣ ከነድምዕ ከም ዘለና ናይ ብሓቂ ብሙሉአን መድያታት በዚ ናትካ መስመር ገይረ ይምሕጸነን። ከም ነቐፌታ ኢልካ ኔርካ፣ ዋላ ከም ርእይቶ ከውርዳያ ነቐፌታ ይብላን እየ። መራሕቲ መድያታት ገለ ምግርጫዋት ኣርኢኹምና፣ ናትኩም እዩ። ነቶም ተኸታተልቲ ንበሃል ብዙሕ ዘይምልከተና እዩ ነይሩ። ግን ኣብቲ ሓሸውየት ዝኣተና ሰባት ብዙሓት ኣለና። ሳይድ ዝወሰድና። ላ፣ ከምኡ ክኸውን ኣይግብኦን እዩ። እቲ ደቂ ሓደ ልቢ ከብለና ዝኽእል ከኣ ኣይሱን እዩ። ደቂ ሓደ ልቢ ዘብለና ንኩለን ሜድያታት ማዕረ ምስ ንሪአን ጥራሕ እዩ ሓደ ልቢ ከብለና ዝኽእል ንዓና። ንሕና ደቂ ህዝባዊ ግንባር ኢና። ህግደፋውያን ኢና። መትከል ህዝባዊ ግንባር እዩ መሪሑ ስጋዕ ኣብዚ ኣብፂሑና ዘሎ ንብል እንተ ደኣ ሃሊና፣ መትከላውያን ህዝባዊ ግንባር እንታይ ከም ዝሰርሑ ንኹላህና ብሩህ እዩ። ሳይድ ወሲዱ ዝኸደ ኣይነበረን። ሳይድ ወሲዱ ዝኸደ ነይሩ እንተኾይኑ ኸዓ፣ እዚ ሕጂ ንሕበነሉ ታሪኽና ኣይምበጽሓናዮን ኣይምርኤናዮን። ነቶም ሳይድ ወሲድና ክስቶባ ክስቶ፣ ክስቶባ ክስቶ ንብል፣ በዚ ኣጋጣሚ እውን ክምሕጸኖም ንኹለን ሜድያታት ማዕረ ብሓደ ዓይኒ ክንከታተለን። እፈላለየና እቲ ግዜ፣ እነውሓና እቲ ግዜ፣ ግን ግዜ ከዓ ነጥፍእ። ምኽንያቱ ምስ ሄኖክ ሕጂ እንተ ደኣ ጀሚረ ን2 ሰዓት 3 ሰዓት እንተ ጸኒሐ፣ ማዕበል ድሕሪ ክንደይ እዩ ዝጅምር? ስጋብ ክንደይ እዩ ዝጸንሕ? ግዜ ነውሓና እዩ ሓቂ። ግን ኣብቲ ቅድም ዝነበረ ዋዕዋዕታን ሓይልን ኣብዚ ሕጂ ዘሎን ብዙሕ ፍልልያት ይርኢ ስለ ዘለኹ፣ ነዚ ወጊድና ኣብ 2018 ብሓድሽ መንፈስ ክንብገስ ምሕጽንታ የቕርብ። ዓይኒ ኣባይኩም ይደፈን ደቂ ሓደ ብምሉእኩም ሰስኑ፣ ሰስኑ፣ ሽሕን ዋልታን ኩኑ። ኣጆኹም፣ ተጻብኦና ወዲእና ኢልና ኣይንቐስንን ኢና። መድያታት ኣይጠጠው ኣይክብላን እየን። ግን ምትብባዕና ኣይፈለዮም። ነዞም ለይትን መዓልትን ከነዕርፍ ከይበሉ፣ ሰለም ከየበሉ፣ ፊት ንፊት ገጢሞም ኣላሽ ኣቢሎም ዘለዉ ንጸላእቶም ኣጆኹም ንበሎም፣ ነተባብዓዮም። ወትሩ ዓወት ንሓፋሽ። ታንኪዩ፣ የቐኒልና ብጻይ ኣርዓዶም ካሕሳይ፣ ንሕና እውን ነመስግነካ። የቐኒለይ። ኦኬ። ኦኬ። ዊንታ ነጋሽ፣ ዊንታ ነጋሽ፣ መስመርኪ ወይ መስመርኪ፣ ኦኬ፣ ሰሪሕ ኣሎ። ዊንታ ነጋሽ። ዊንታ ነጋሽ፣ ኣልዕልኒ ወይ ኣልዕልና። ዊንታ ነጋሽ፣ ካብ ግዜኻ እዩ ኣየልዓልካናን። ኣሕመድ ዑስማን፣ ኣሕመድ ዑስማን። መርሓባ ኣሕመድ፣ ከመይ ምስኻ? ሰላም፣ ሰላም፣ ሰላም። ትከታተለና ኣለኻ ዲኻ? እከታተል ኣለኹ። ብጣዕሚ ዝበለጸ መደብ። ታንኪዩ። ድምፂ ውስኽ እናበልካ። ብመጀመርታ ርሑስ ሓድሽ ዓመት ንኹልና። ሕራይ፣ ድምፂ ወስኽ። ዓመተ ሰላምን ዓመተ ራህዋን ዓመተ ብልጽግናን ዓመተ ቅሳነትን ዓመተ ምትእስሳርን ክኾነልና። ኣሜን፣ ኣሜን። በዛ ኣጋጣሚ እዚ ማለት እዩ። ኣሜን። ካልኣይቲ ኣብቲ ነቐፌታን ርእሰ ነቐፌታን ዝበሃል ዘሎ 2007 መባርዕትና እያ ነይራ። ብሓቂ 100 ካብ 100 መባርዕትና እያ ነይራ። ጭፍራ ወያነ ኣብ ሰጊድ ሰላም ዝብለሉ እዋን ኮይኑ፣ ስጋብ ተንበርኪኾም ተንፍሽፍሽ ተስካሮም ንበልዕ ዘለና ኢና። በዛ ኣጋጣሚ ከማን የውሃና ክብል ይፈቱ። ኦኬ። ካልእ ኣብቲ መደባትና ኣነ ክገርመካ እየ፣ ብሓቂ ድምፂ እስኪ ናትካ ይመስለኒ፣ ድምፂ ትሒትካ ኣለኻ፣ ብጣዕሚ ድምፂ ትሒትካ ኣለኻ። ናትካ መደብ እንድሕር ዳ ዘይሰማዕኩ፣ ሰምዓኒ? እወ፣ እስኪ ዓው በል። ናትካ መደብ እንድሕር ዳ ዘይሰማዕኩ፣ እዚ ወዲ እንታይ ኮይኑ ሎሚ መዓልቲ ጠፊኡ? እዚ ብ1979 መፅሓፋት ትጅመር እንከላ፣ ኩሉ ሰብሲ ኣብ ሜዳ ኮይኑ እንታይ ይከታተል ነይሩ መስለካ? እቲ ሃዋሁ ናይ ሜዳ፣ እቲ ሃዋሁ ናይ ሳሕል ዝነበረ ኣብ ናቕፋ፣ ኣብ ገለ፣ ኣብ ገለ፣ ብጣዕሚ ትብህጎ ነው። ሕጂ ናይ 1979 ኣብቲ ግዜ እቲ ዝነበረ፣ ንዓይ ሕጂ ከምኡ ይዝከረኒ። ኩሉ ግዜ እዛ መደብ እንድሕር ሪኣኹ ብልቢ እየ ዝዝከር። ድቃስ ይኣብየኒ። ኦኬ። እዚ ወዲ ደሓን ሎማዓንቲ ኣይረኣናዮን ኢለ ብዙሕ ይሳቐል እሞ፣ ስለዚ ዘለናዮ መኸተን ዘለናዮ ልምዓትን እዩ። በዚ ሒዝካዮ ዘለካ መደብ ኣጸቢቕካ ክትምዕብልን ክትግስግስን ይለበወካ። መደብካ ኣስፊሕካ፣ ኣስፊሕካ። ምናልባት ኦፍኮርስ ኩሉ ሰብ ኣብ ስደት ኮይኑ ስራሕ ዘይብሉ ሰብ የለን። ግን ስራሕ ክንሰርሕን ክንነብርን ዝገበሩና ሰማእታትና ስለ ዝኾኑ፣ ካብኦም ዝዓቢ ነገር ብጣዕሚ ፍርቂ ሰዓት ድሕር ጌርካ ዝኾነ ነገር ነው፣ ጸገም የብልናን። ኦኬ። በዛ ኣጋጣሚ እዚኣ ከዓ 2018 በዚ ሒዝካዮ ዘለካ መደብ ካብ ሶኒ ስጋብ ሰንበት ሸውዓተ መዓልቲ ከይተሰርሐ ትሰርሕ ኢኻ እሞ፣ ሕጂ ከዓ በዚ ዘለካ ዕፅፊ፣ ዕፅፍን ዓፃፃፊኻን እቲ መደብካ እንዳወሰድካ፣ እንዳወሰድካ፣ ኦፍኮርስ ይፈልጥ እየ፣ ሰብ ኮይኑ ዘይደክም ሰብ የለን ኣብ ስራሕ ውዒሉ፣ ግን ዘለናዮ ህሞት፣ ዘለናዮ ሃገርን ልኡላውነትን ስለ ዝኾነ ከዓ፣ ንልኡላውነትና ንኽብርናን ዝትንክፍ ከዓኒ ኣብ ቤትና፣ ብፍላይ ኣብዚኣ ሓደ ልቢ፣ መደብ ሓደ ልቢ ትበሃል። ማንም ዝኾነ ሰብ ክመፀና ስለ ዘይኽእል፣ በዚ ሒዝካዮ ዘለኻ መደብ ወንጭፍ፣ ኦኬ፣ ተጓዓዝ። ኦኬ። ንዓኻን ስድራኻን ከዓኒ ምሉእ ጥዕናን ኣሳልጦን ይምነየልካ። ኦኬ። ዘለና ንመብዝሑ እዋን። ኦኬ፣ ታንክ ዩ። ንሕና እውን መደብና መደብ ደቂ ሓደ ልቢ ብስም ኩላህና ርሑስ ሓድሽ ዓመት፣ ዓመተ ሰላም፣ ዓወተ ራህዋ፣ ዓመተ ብልጽግና ክኾነልካ ምስ ሙሉእ ስድራ ቤትካ እናተመነና፣ የቐንየልና ብጻይ ኣሕመድ ዑስማን። ሕራይ። ተስፋዩ ፍቕረይ፣ ከመይ ኣምሲኻ? ኣሎ። መርሓባ ተስፋዩ ፍቕረይ፣ ከመይ ኣምሲኻ? ስንቀይ፣ ስንቀይ። كيف حالك؟ تمام، تمام حبيبي، كيف حالك؟ ሰላም፣ ሰላም። ከመይ ጥዕና? ኩሉ ኸይር እዩ። ብወገንካ? ኩሉ በስቲ? ኣቦስቶ፣ ኣቦስቶ፣ ኣቦስቶ። ከመይ ኣለኻ እስኻ? تمام، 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 والله. كيف حالك يا أخي؟ والله الحمد لله، بس الحال تمام، والله 100%. كيف معاكم؟ كيف انت مع فاميليا؟ هاي. Deine Familie, alles klar? Alles klar, alles gut, alles gut. Und dir? Ja, wo wohnst du? In German. In German? Nein, nein, in German. Ah, richtig, richtig, in German, German, German. Du sprechen Deutsch? Ja, ja, ja. Okay, keine Problem, keine Problem. Ich spreche Deutsch, keine Problem. Meine Bruder. Wo große Stadt in Deutschland? Frankfurt. Nein, nein, nein. Nicht Frankfurt. ሕራይ ኣብ መደብና እቶ፣ ሕጂ ኣብ ምውዛይ ስለ ዘየለና፣ እዛ መደብና ትከታተላ ኣለኻ ዲኻ? ኣብ ላይፍ እየ ዘለኹ። ኦ፣ ኣብ ላይፍ፣ ኣብ ላይፍ ኣለኻ? እወ። ዋው፣ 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 sehr schön, sehr schön, sehr schön. እስከ በል። ኦኬ፣ ኦኬ፣ ሰሰናይ እስከ። ባይ። ሕራይ። ደጊመ ከመስግኖ እየ። ደጊመ ከመስግኖ እየ። ደጊመ ከመስግኖ እየ። ደጊመ ከመስግኖ እየ። መርሓባ ሓቢቢ፣ ከመይ ኣምሲኻ? ከመይ፣ ከመይ፣ ደሓን ዶ? ሰላም። ኣሜን። ሓቢሩ፣ ሓቢሩ። ንሕና ከማን ብስም መደብና መደብ ደቂ ሓደ ልቢ ርሑስ ሓድሽ ዓመት፣ ዓመት ሰላም፣ ራህዋ፣ ብልጽግና፣ ሽሻይ ይኹነልካ። ኣሜን፣ ኣሜን። ዓመት ሰላም፣ ዓመት ራህዋ፣ ዓመት ብልጽግና ይግበረልና። ኣሜን፣ ኣሜን። ካብዚ ቀጺለ ክብለካ ዝደልየ መደብኩም ብጣዕሚ ጽቡቅ እዩ ዘሎ። ብጣዕሚ፣ ብጣዕሚ፣ ብጣዕሚ ጽቡቅ። ግን እንታይ ኣሎ መሲልካ፣ ኣብዚ ናይ ሓደ ሓደ ግዜ እንታይ ዝገብሩ መሲልካ፣ ናይ ታሪክ ናይ ቀደም፣ ኣነ ሕጂ ዳርናና እየ ተወሊደ፣ ግን እዚ ናይ ታሪክ ናይ ቀደም ሻለካ፣ ከምዚ ኣለዉ እኒ ዓበይቲ ካብዚ ደገ ዘለዉ ዓበይቲ ተጋደልቲ ኣለዉ፣ ኣገልግሎት ዝነበሩ ኣለዉ፣ ዝወፁ፣ ብዜጋ ዝወፁ፣ ገለ ዝወፁ ኣለዉ። ሕጂ ናቶም ታሪክ ዝነበረ ናይ ቀደም ሻለካ ናይ ኤርትራ ኮሜዲ ደዊልኩም ሲ ንምንታይ ዘይተዘራርብዎ? ታሪክ ክፍለጥ ኣለዎ ናይ ኤርትራ፣ ኩሉ ሰብ ክሰኸኖ ኣለዎ ማለት እዩ። ዋላ ዝናእሽቱ ድሕሪ ናጽነት ዘለዉ ሰባት ሲ ኩሎም ወይ ኣብ ደገ ተወለዱ ብዛዕባ ናይ ኤርትራ ናይ ሕሉፍ ዝነበረ ክፈልጥዎ ከሎ። ትሰምዓኒ ኣለኻ? እወ፣ ሰማዕካ ኣለኹ፣ ቀጽል። እወ፣ ሕጂ ከምኡ እየ ዝብለካ እምበር መደብኩም ብጣዕሚ ጽቡቅ ኣሎ። ኣብ መንጎ መንጎ ከዓኒ ደርፊ እንዳኣተኹም ገለ መደብ ናይ ቀደም ደርፊ ምሽ ኣለካ ክትቅጽልዎ ደሊ። ብጣዕሚ ግን ብጣዕሚ ጽቡቅ እዩ መደብኩም። ኦኬ። ኣጆኻ ኣይትሕመቕ። መርሓባ፣ መርሓባ። ቀጽሎ። ርሑስ ሓድሽ ዓመት ንኹሉ ኣሕቢሩ፣ ህዝቢ ኤርትራ። ዓወት ንሓፋሽ። ዓወት ንሓፋሽ። ታንክ ዩ ሓቢቢ፣ ነመስግነካ ንሕና እውን። ኦኬ። ኢሳቅ ኣብርሃ። ኢሳቅ ኣብርሃ። ኢሳቅ ኣብርሃ። ኢሳቅ ኣብርሃ። እቶም ዝድውለልኩም ዘለኹ እንተ ልዒልኩምኒ ተመራጺ ዝኸውን ቅልጥፍ ኢልኩም። ሰላም ብምሉኹም እቶም ሕጂ ትኣትዉ ዘለኹም። ሰላም ሚዛን ኣብርሃ፣ ባህጉ፣ ተስፉ ብምሉኹም። ኢሳቅ ኣብርሃ። ኣሎ ኢሳቅ፣ ከመይ ኣምሲኻ? ጽቡቕ፣ ጽቡቕ። እታ ትከታተለላ ዘለኻ ጥፋእያ፣ ደገመካ ኣሎ። ሰላም እዩ፣ እግዚኣብሔር ይመስገን። ጽቡቕ፣ ጽቡቕ። እታ ትከታተለላ ዘለኻ ጥፋእያ፣ ደገመካ ኣሎ። ቀጽል ይስሐቅ። መርሓባ፣ መርሓባ፣ መርሓባ። ቀጽል ሕጂ። ስማዕ ኣለኹ? እወ፣ ስማዕ ኣለኻ፣ ንጹር ኣለኻ ሕጂ። መርሓባ። ኦኬ፣ ካብ ላዕሊ ክሳብ ታሕቲ ዘለኹም ብምሉእኩም ደቂ ሓደ ልቢ፣ ርሑስ ሓድሽ ዓመት። ሕራይ፣ ንሕና እውን ብምሉእና ሰላም፣ ርሑስ ሓድሽ ዓመት ንዓኻን ንስድራ ቤትካን ንብሉ ኣለዉ። መርሓባ። ዓመተ ሰላም፣ ዓመተ ፍቕሪ፣ ዓመተ ብልጽግና ይግበረልና። ኣሜን፣ ኣሜን፣ ኣሜን። ንኹሉና ኣሕቢሩ። መርሓባ ሄኖጋ፣ ብዓቢ ሄኖጋ፣ ንዓኻ፣ ንስድራኻን ፋሚልኻን ብምሉእ፣ ልዕሊ ኩሉ ድማ ነቲ ብጸሓይ፣ ብንፋስ፣ ብሃሩር፣ ብደሮና ደኺመ ከይበለ ኣብ ምክልኻል ሓይልታት፣ ኣብ ጎኒ ህዝቡን ኣብ ጎኒ ሃገሩን ኮይኑ ኮፍ ኢሉ ጸሓይ ንፋስ ዝህረም ዘሎ፣ ዓመተ ሰላም፣ ዓመተ ፍቕሪ፣ ዓመተ ኣሜን። ብልጽግና፣ ዓመተ ብሮኻ ግበረልና። ኣሜን። ብምቕጻል መደብና መደብ ደቂ ሓደ ልቢ፣ ነዚ ጽቡቕ እኮ ከምቲ ክቡር ፕረዚደንት ኢሳያስ ኣፈወርቂ ዝበሎ፣ ተጒምና ኢና እሞ ኢልና ክንዛነ የብልናን። ነቲ ዝተጎምናሉ ዓጸፋ ክንስጉም ኣለና ዘለና። ወላ 2017 ተጒምና ኢና እንተልና፣ ግን ክንዛነ የብልናን እዩ ማለት እየ። ነቲ ሕማቕ ነገራቱ ኣብዚ መደብና መደብ ደቂ ሓደ ልቢ ነዊሕ ተኸታቲለ፣ ኩሉ ግዜ እውን ይከታተለካ እየ። ገለ ገለ ጽልኣታት፣ ወላ ሕማቕ ነጥብታት፣ ጸርፍታት፣ ምዝንጣል፣ ክብረት ሰብ ዘይምሕላው ኣሎ፣ ኣሎ፣ ልክዕ ኣሎ። ግን ነዚ ጉዳይ እዚ ስነ ምግባር ዝበሃል ኣሎ። ህዝባዊ ግንባር እዚ ምውዳብን ምንቃሕን ኢሉ ምስ ጀመረ፣ እቲ ብሉጽ ስነ ምግባራት ዝገበሮ። ሕጂ ንሕና ከዓኒ በዚ ስነ ምግባር እዚ ታሪኽና ተቐዲሑ ዘይውዳእ ታሪኽ እዩ ዘለና እንድሕር ንብል ኮይና፣ ነዚ ታሪኽ እዚ፣ ነዚ ታሪኽ ንዓና ናይ ታሪኽ ህዝባዊ ግንባር ተቐዲሑ ዘይውዳእ እንድሕር ንብል ኮይና፣ ካብቲ ታሪኽ ክንወጽእ የብልናን። እምበሽ ከማን ንዕኡ ከነማዕብሎ ኣለና። ኣብዚ ገለ ገለ ግን ናይ ጸርፊ፣ ናይ ሕሜታ፣ ናይ ገለ ይኸውን ኣሎ። እዚ ወጊድ ኢልና እቶም ጸላእትና ኢና ንብሎም፣ ጸላእትና ደኺሞም እዮም። መን ጸላእትና ዘሎ እንተልካኒ፣ ኣሕዋትና እዮም። ኣቦታትና ኸዓ ቀደም ክጽልዩ ከለዉ እንታይ ይብሉ ነይሮም? ኦ እግዚኣብሔር ኣምላኽ፣ ካብ ፈተውተይ ደኣ ሓልወኒ እምበር፣ ሓልወኒ እምበር፣ ካብ ጸላእተይሲ ባዕለይ ኣለኹ። ጸላእትና ኦሮማይ ወጺኦም እዮም። ብዙሕ ከይትዕሉ ናይ መዓልታት ናይ ሰዓታት ሕቶ ተሪፍዎም ዘሎ። ግን እቶም ኣሕዋትና ንዓና ተመሲሎም፣ ፈተውትና ተመሲሎም፣ እሞ ከዓኒ ኣብ ናይ ረብሓ ነገር በዚ ትማል ትማል ዝግለጽ ዝነበረ እንድሕር ኮይኑ፣ ኣነ ኣለኒ ኣብ ዝኾነ ዓድታት ቆንስላ ኣሎ፣ ኤምባሲ ኣሎ። በዚ ናይ ኤምባሲታት ናይ ቆንስላት ተማእኪሉ እዚ ጉዳይ እዚ እንድሕር ናብ ረብሓ ነገር ወይ ንሃገር ቁሩብ ብታሽሙ ዘብል እንድሕር ኮይኑ፣ ኤምባሲታት ተማእኪሉ ነዚ ጉዳይ እዚ ወጊድ ኢሎም ጠጠው ከብልዎ ዝኽእሉ እንተኾይኑ፣ ኤምባሲታት ክሕበሩ ኣለዎም ማለት እዩ። ሄኖክ ግን በቲ ንስኻ ትቕጽሎ ዘለኻ ልክዕ ከምቲ ናይ ህዝባዊ ግንባር ዓቂብካዮ ጸኒሕካ ገለ ገለ ክወጽእ ከሎ ግን ናይ ጃንዳይ ጃንዳኻ፣ ናይ ጎነይ ጎንኻ ይርኢ ኣብዚ መደብ ብዙሕ። ንስኻ ከምዚ ኢኻ፣ እሱ ከምዚ። እዚ ምውድዳር ኣይኮነን። ምውድዳር ኣይኮነን። እንታይ ደኣ ነቶም ዘይነቕሑ ኤርትራውያን ኣንቂሕካስ መን ምዃኖም ንምፍላጥ እዩ እዚ ጉዳይ ተጀሚሩ ዘሎ። እንድሕር ነቒሑ እዩ ክዕወት ዘለዎ። ግን ኣብ ናይ ገለ ገለ ሰባት ናይ ሌላን ጉሌላን እናገበሩ፣ ሕማቕ ጸርፍታትን ሕማቕ ቃላትን የውጽኡ እዮም። ኣብ 2018 ንኣቱ ኣለና። 2017 ብምሉእ ጣውላ ተዓዊትናሉ ንኹን እምበር፣ ገለ ገለ ሕርካኻት ኣሎ። ነዚ ሕርካኻት እዚ ግን ከመይ ጌርና ንጸጋም ንሕና ንስጉም እንድሕር ኢልና፣ ካብ ዝዓበየ፣ ካብ ዝነኣሰ፣ ካብ ኣፍቀርቲ ሃገር ይኹን፣ ካብ ተቓወምቲ ይኹን፣ ብዝኾነ ነገራት ቀዳምነት፣ ቀዳምነት ንሃገር፣ ቀዳምነት፣ ቀዳምነት ንህዝብኻ። ነዚ ጌርና ኸኣ ኢና ክንጎይ ንኽእል። እቲ ሕማቕ ነገራት ዘሎ፣ እቲ ዝተርፈና እሂን ምሂን ክንበሃለሉ ንኽእል ኢና። ታዲያ፣ መጀመርያ ግን ሃገር ክትህሉ ኣለዋ። መጀመርያ ግን ሃገር ክትከብር ኣለዋ። መጀመርያ ግን ህዝቢ ክከብር ኣለዎ። ኣብ ናይ ረብሓን ኣብ ናይ ምዝንጣል ሰባት፣ ክብረት ሰባት ወይ መንነት ናይ ሰባት ንዕድል ዘለና ኣይግብኣናን እዩ። ክብርና ኣይኮነን። ክብርና ፍቅርን ስኒትን ዘለና ህዝቢ ስለ ዝኾንና በዚ ፍቅርን ስኒትን እዚ ተኺልና እንተሰርና ይሓይሽ ይብል። ኣብዚ ርእይቶ ይውድእ። ቁሩብ ግን ሄኖክ ክብለካ ዝደሊ ቀጽል፣ ናይ ብሓቂ ቀጽሎ። ወላ እቲ ምዕቃብካ ከማን ኣነ ስለ ሕጎሰኒ እቲ ምዕቃብካ ከማን ቀጽሎ። ግን ሓደ ሓደ ግዜ ክትኮስ ከሎ ዝኾነ ነገራት ይልክም ስለ ዝኾነ ክምእከል ኣለዎ። ብእምባሲታትና ክምእከል ኣለዎ። ጉዳይና ብእምባሲታትና እንድሕር ተኣኪቡ ሄኖክ እንድሕር ትዕግብ ኣለኻ ነቲ ካልእ ሰብ ጽልዋ ከይገበርካሉ እኳሲ ዝኾነ ነገራት ሓበሬታ ክሕበር ኣለዎ። እንድሕሪ ክሳብ ትትኩስ ሄኖክ ጸኒሕካ ግን ተተኩስካ ንገለገለ ሰባት ትንኩፋት ሰባት ከም ከማይ እንድሕር ኮይኖም ትልክሞም ኣለኻ ማለት እዩ። ስለዚ ክምእከል ኣለዎ እምበር እቲ ትጎዮ ዘለኻ ናይ ብሓቂ ትጽቡቕ ኣለኻ። ክብረት ሃበለይ። ነቶም ብድሕረይ ዘለዉ ከዓ ግዜ ከይሕዘካ ሄኖክ ቀጽሎ። ዓወት ይግበረልና። ሕራይ ነመስግነካ። ንሕና እውን ብመደብና መደብ ደቂ ሓደ ልቢ የቐንየልና ኢሳቅ ኣብርሃ። ሕራይ። ኦኬ። ኦኬ። ሄለን። ሕራይ። ኦኬ፣ ኦኬ። እዚ ናይ ቀደም ይመስለኒ። ኦኬ፣ ሕራይ። ሃይ በሉኒ። ስጋብ ሃይ ትብሉኒ ሓንቲ ንእሽተይ ሙዚቃ ክውልዓልኩም እየ መታን ከይስልችወኩም። ሃይ በሉኒ ግን ምናልባት ግዜ እውን ንኸይድ ስለ ዘሎ ኦረዲ ሰዓትን 20 ጌርና ኣለና ካብ ንኣቱ። እቲ ግዜ ግን ንጠቐመሉ። ኦኬ። ኦኬ። ሕራይ እምበኣር ድሮ ሰዓትን ፈረቓን ኮይኑ ኣሎ። ኣብቲ ናተይ መዛዘሚ እውን ክኣቱ እየ፣ ምኽንያቱ እቲ ግዜ ይኸደና ስለ ዘሎ። ሕራይ እምበኣር መደብና መደብ ደቂ ሓደ ልቢ ኣብዚ ናይ ዓመታዊ ዝነበረ ጸብጻብ ነቐፌታ፣ ነብሰ ነቐፌታ፣ ጉድለትን ኣወንታን ኣሉታን ኢልና ብዙሕ እኳ ካባኹም ጽበ ዝጸናሕኩ እንተኾንኩ ግን ብዙሕ ከም ትደለናዮ ኣይነበረን። ክህሉ ግድን እዩ። ምኽንያቱ ብሕሜታ ድመጸካስ ብዙሕ ኢኻና፣ ብኣካል ክመጽእ ግን ብዙሕ ኢኻ ትጽበ፣ ግን የለን። ሕጂ ንመሰልካ ምጥባቕ ማለት ጽልኢ ሃገርን ጽልኢ መራሕን ኣይኮነን። ንመሰልካ ኢኻ ትጣበቕ ዘለኻ። ከምዚ እንተዝኸውን፣ ከምዚ ይኸውን ኣሎ ምባል፣ እዚ ጸርፊ ኣይኮነን። ንዕኡ እኳ ደኣ ትሕግዞ፣ ወይ ሓላፊ ይኹን ወላ ተራ ሰብ ይኹን ማለት እዩ። ስለዚ ከም ኣብ መደብ ምህላውና ጌጋታት ክህሉ ባህሪ እዩ። ጌጋታት ክህልወና ከም ዝንኽእል ከኣ ንፈልጥ ኢና። መራሕቲ መደብ ኢሉ ሓንቲ ሓደ ከም መራሕቲ መደብ ኣብ ነንሕድሕድኩም ምርድዳእ ዘይምርድዳእ ነይሩ። ንሕና እውን ብሰንኩኹም ወገነይ ወገንካ ኢሉ ኣብ ህዝቢ ተመቓቒሉ ትርኢ ኢኻ ኢሉ ኣብ ዝሓለፈ ዓመት ማለት እዩ። ፃይ ኣርዓዶም ይመስለኒ እንተዘይተጋግየ። ብሓፈሽኡ እዚ ይመስል ነይሩ። ብዙሕ ነቐፌታ ካልእ ኣገዳስነት ዘለዎ ብዙሕ ኣይረኸብኩን። ብዝኾነ ግን ሕጂ እቶም ሙዚቃ ገለመለ ትሰዱ ዘለኹም ግዜ ክህልወና ኣይክህልወናን ይመስለኒ። ብዝያዳ ግን ኣነ ናብ መግለፂ ናተይ እውን ክኣትየ ማለት እዩ። ፀብፃብ ዓመታዊ ማለት እዩ ወይ ከዓ ኣብዚ ዝነበረ ብቐንዱ ኣነ እውን ንህዝቢ ኤርትራ ክነቕፎ ኣይክእልን እየ። ዝንቀፉ ግን ክህልው እዮም፣ ምክንያቱ ከስዐ ደጉራጉራ ስለ ዝኾነ። እምበኣር ኣብዚ ዝሓለፍናዮ ናይ መኸተ ግዜ እንታይ ዓይነት ወራር እዩ ኣጋጢሙና? ራብዓይ ወራር እዩ። ራብዓይ ወራር ካብ ቀዳማይ ብኣምሒ እውን ትንክፍ ኣቢልና ኢና። ካብ ቀዳማይ ስጋዕ ሳልሳይ ወራር እንታይ ሰማእታት ከፊልና ኣሎ? ትፈልጥ ኢና ኩላህና። እሶም ስለ ዝተኸፍሉ ከዓ እንታይ ኮይኑ እቲ ሃገር ጠጠው ኢላ ኣላ? ኦኬ። ሃገር ኤርትራ ኩሉ ግዜ ብሰማእታት እያ፣ ብዕፅምቲ ደቃን ብደም ደቃን እያ ትሕሎ ማለት እዩ። እዚ ወራር፣ ራብዓይ ወራር ንብል ኣብ ክልተ ከፊለ ኣነ ብናተይ ከቕምጦ እየ፣ ብናተይ እዩ። ኣብ ክልተ ከፊለ ኣነ ዝሪኦ እዚ ራብዓይ ወራር ማለት እዩ። ራብዓይ ወራር ካብ መሰረቱ እቶም ቀንዲ ደመኛታት ጸላእትና ካብኦም ንጽበዮ ኢና። ህዝቢ ኤርትራ ብኩናት ስለ ዘይተሰዓረ ሁማን ትራፊክን ወይ ከዓ ዝሑል ኩናትን ኣብ ሃገር ኤርትራ ኣውጅካ ነታ ሃገር ክተዳኽማ ኣለካ ወይ ነታ ሃገር ክትቆጻጸር ኣለካ ብዝብል በቶም ደመኛታት ጸላእትና ቢልዮናት ዶላራት ተመዊሉ ንህዝቢ ኤርትራ ካብ ሃገር ኤርትራ ጓሕጒሑ ኣውፂኻ መንእሰይና ኣደዳ ሞትን ስቃይን ኣደዳ ስደትን መከራን ክግበር ኣለዎ ተባሂሉ በተን ሓያላትን ሃብታማትን ዝበሃላ ወይ ከዓ ምስዘን ናይ ጎረቤትና ተሻሪኸን ኣብ ልዕሌና ዝተኣወጀ ኩናት እዩ። ካብ ጸላኢኻ ኩሉ ግዜ ትጽበዮ ኢኻ። ከምዚ ዓንተወይ ዝበሎ ካብ ጸላኢስ ባዕለይ ካብ ፈታዊ እየ ዝበሃል ግን ሽግር ኣሎ። ምቅዋም መስሓል እዩ ኩሉ ግዜ ኣነ ብል እየ። ሓቀኛ ግን ምቅዋም ክኾን ኣለዎ። ከምዚ ጉድለት ኣለና፣ ክእረም ኣለዎ፣ ከምዚ ክኸውን ኣለዎ ምባልን ጠቕሊልካ መንግስቲ ህዝባዊ ግንባር ስነ ሓሳብ ህዝባዊ ግንባር ካብቲ ሃገር ክድምሰስ ኣለዎ ምባልን ክልተ እዩ። ጥርሹ ዘይራኸብ ኣርእስቲ። ኣብ ሃገር ኤርትራ ጉድለት ኣሎ፣ ኦኬ። እዝን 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 ክቕየር ኣለዎ፣ እዝን እዝን ከዓ ክኸውን ኣለዎ እንድሕር ኢልካ እዚ ምቅዋም ኣይኮነን። ባ ምቅዋም ይበሃል እዚ። ጠቕላላ ስነ ሓሳብ ህዝባዊ ግንባርን ህዝባዊ ግንባርን ካብቲ ሃገር ኤርትራ ተሓኺኹ ክወፅእ ማለት ከዓ እዚ ምቅዋም ዘይኮነ እንታይ እዩ? ብመንነት ኤርትራ ሸቂጥካ ካብቶም ከደምትን ዕሱባትን ትልበሃል ማለት እዩ። እዚ ሕጂ ተዓናዊ ንብሎ ቀንዲ ማለት እዩ። ካብ ጸላእትና ንጽበዮ ኢና። ኩናት ተገይሩ ኦኬ፣ እዚ ምወላ ቢልዮናት ዶላራት ተገይሩ ኦኬ። እቲ ዝኸፍአ በሰላ ዝገደፈልና እንተደሊኹም ግን 40 ዓመት እቃለስ፣ 50 ዓመት እቃለስ ንምቅዋም ኣብ ክልተ ተጠቒሞም ብሓለፍቲ ጀነራላትን ኮነሬላትን ተባሂሎም ኣብቲ ናይ ጎረቤትና ከይዶም ብሚልዮናት ዶላራት ተመዊሎም ኣሎን ዘየለን ኣብ ህዝብና ናዕቢ ዝፈጠሩ ደቂ ሃገር እዮም እዚኦም። እቶም ገሊኦም ናይ መንነት ቅልውላው ዘለዎም እዮም። ዝኾነ ሰብ ደው ኢለ ኣይቅበልን እየን። ስነ ስርዓት ግበርታ ትድውል ዘለኻ ብሎክ ክገብረካ እየ። ዝኾነ ሰብ ኣይቅበልን እየ። ስነ ስርዓት ግበር ትድውል ዘለኻ ደጋጊመ ነግረካ ኣለኹ። ሕጂ እዚኦም ዕሱባት እዮም። እቶም ደይ ሃስስ በሰላ ዝገደፉልና ንብል ኣብዚ ራብዓይ ወራር እንታይ ኢና ኣካይድና፣ እንታይ መኸተ ጌርና፣ እንታይ እዩ ነይሩ እቲ ዘመን ግዜ መኸተ እዩ። መኸተ ክትብል ከለኻ ንጸላኢኻ ብድመጸካ ምምካት ማለት እዩ። እዚኦም ኩሎም ከምዚ መለስ ዜናዊ ዝበሎ ኣጽዋር ምግዛእ ክንገድፎ ኢና። ምኽንያቱ ብወታደራዊ መዳይ ኢትዮጵያ ስትረፍ ቀርኒ ኣፍሪቃ ንህዝቢ ኤርትራ ክትስዕሮ ኣይትኽእልን እያ ዝብል ስነ ሓሳብ መለስ ተዛሪቡሉ ኣብቲ ዩቱብ ኣለኩም። እንታይ ዳ ሰባት ክንገዝእ ኢና። እዚኦም ሕጂ ኣብ ከብዶም ቤት ጽሕፈቶም ናይ መንነት ቅልውላው ዘለዎም እዩ። ንሳቶም እውን ኣብ ክልተ እዮም ዝምቀሉ። ኣብቲ ሃገር ዘሎ ጉድለት ኣሊና ሲ እቲ መንግስቲ ዘሎ ከምዚ ደይንገብር ድብሉን ጠቕላላ እቲ መንግስትን ስነ ሓሳብ እቲ መንግስትን ክድምሰስ ኣለዎ ድብሉን እዮም። እቶም ናይ መንነት ቅልውላው ዘለዎምን እቶም ብዛዕባ ከብዶም እምበር ካልእ ዘይሓስቡን ዕሱባት ከዓ እዚኣቶም ከዓ ተባሂሎም ኣብ ክልተ ንኸፍሎም ንዖም ካብቲ ውሽጦም ኣቲና ማለት እዩ። ንህዝቢ ኤርትራ ግን ዓይነት እዮም ዘድልይዎ። ተቃዋማይ ኩሉ መስሓሊ ንብል ኣለና። ፅቡቕ፣ ነቲ ጌጋታት ናይቲ መንግስቲ ዘሎ ኣሪምካ ንዕኡ ንሕናን ከምዝን ከምዝን ጌርና ነቲ ቡኮታት ሓቲምና ንሕና ቁኑዓት መራሕቲ ኢና፣ ንሕና መዓር ነብልዓኩም ኢና፣ ንሕና ፀባ ነስትየኩም ኢና እንተትብሉና ኩላህና ፋሕ ኢልና ምኸድና ናብቲ ፀባን መዓርን ደብልዕ። ከምኡ ድብል ግን ረኺብና ዲና ተቃወምቲ እንድሕር ኢልና ሓደ ክልተ ብግርህነት ዳኣተዎ ኣለዉ መሲልዎም። ሓደ ክልተ ከዓ ነቲ ደሎ ጎደሎታት ኣሪምና እቲ ደሎ መንግስቲ ክቕፅል እዩ ዝብሉ እውን ተቃወምቲ ኣለዉ። እቶም ሓደ ግን ቀንዲ እቲ መጋበርያ ናይቲ ስርዓት ብፍላይ ናይዞም ቤት ፅሕፈቶም ኣብ ከብዶም ዝኾኑን ናይ መንነት ቅልውላው ዘለዎም መንግስቲ ህዝባዊ ግንባር ስነ ሓሳብ ህዝባዊ ግንባር ካብ ሃገር ኤርትራ ክድምሰስ ኣለዎ ድብል ጃንዳ እዩ ነይሩ ኣብዚ መኸተ ማለት እዩ። ገለ ፍረታት ናቶም ህዝባዊ ግንባር ናይ ሸፋት እዩ ነይሩ። ስዋኣት ንእስያስ ክብል እዮም ተሰዊኦም። ህዝባዊ ግንባር ስነ ሓሳብ ህዝባዊ ግንባር ተደምሲሱ ብድሕሪኡ ባዕልና ነቲ ህዝቢ ደንብረሉ ቆፅሊ መራሒ ክንመርፅ ኢና። እዚኦም ናይ መንነት ቅልውላው ዘለዎምን ብኸብዶም ዝዕሰቡ ማሕበር ለማኖ ትግራይ ምስተን ሓያላት መወልቲ ተመሻሪኾም ዝፈጠርዎም መኸተ ወይ ከዓ ፀላእትና ኣብ ራብዓይ ወራር ዘጋጠመና ማለት እዩ። ኣበየናይ እዩ ግን እቲ ዝኸበደ ነይሩ ኢና ንብል ሕጂ? ፀላእትና ንፅበዮ ኢና። ካብ ኢትዮጵያ ሰላም ክፅበ ድደሊ ወይ እውን ሰላም ክደሊ እዮም ኢትዮጵያውያን ከምዚ ኢሎም እዮም መራሕቶም ኢሉ ዝፅበ እንድሕር ኣልዩ ካብ ብዕራይ ፀባ ምፅባይ ትድቐለለ እዩ። ካብ ብዕራይ ፀባ ምፅባይ ሰላም ንነዝሑ ኣለዉ ናይ ሰላም ዶ ናይ ገለ ዶ ካብ በዓል ራስ ወልድ ሚካኤል ተማሂርና ኢና እሞ ኣብ 21 ክፍለ ዘመን ከምዚ ይኮነን ኢልና ኢና ንሓልፎም ንዖም። ብዙሕ ኣብቲ ናቶም ቁርቁስ ኣይንኣትን ኢና። ሰላም ልዕሊ ህዝቢ ኤርትራ ድደሊ የለን። ሰላም ልዕሊ መንግስቲ ኤርትራ ንሰላም ድደሊ የለን። ኣብ ዓለም ሙሉእ ይደልይዋ ይኸፍሉላ ህይወት ስለ ዝኸፈሉላ ከዓ ዓቂቦማ ነብሩ ኣለዉ። እዞም ኩለን ኣብ ራኻን ዓፂፈን ኣብ ኤርትራ ዝንብርከኻ ዘለዋ ንፅድቂ ኢለን ዘይኮነና ሓቂ ስለ ዝረኣያ እየን። ስለዚ እዚ ምምፅዳቕ ናይዞም ማሕበር ለማኖ ትግራይ ንዕኡ ደኣምን ሰብኣይ ክህሉን እዩ። ሕጂ ደኣምን እንተሎ ከዓ ካብ ብዕራይ ፀባ ምፅባይ ማለት እዩ። እዚ ኩሉ ንብሎ ዘለና ሕጂ እዚ ራብዓይ ወራር ተፈፂሙ ንብሎ ዘለና መኸተ ዝገበርናዮ ኣብ ዝሓለፈ ዓመት 2016 ይኹን 2015 ዋላ እዚ ሕጂ ዘለና 2017 መዛዘሚ ኣብዚ ሓያል ዝኾነ መኸተ ተኻይዱ እዩ። ሳላ ሓያል ህዝቢ ኤርትራ ከዓ 150 ካብ 100 ተዓዊትናሉ፣ ግን ክንዕቅቦ ኣለና ክንብል ኣለና። ተዓዊትናሉ ኢና ግን እንተዘይዓቂብናያ ግን ብላሽ ክኸውን ስለ ዝኽእል ሕጂ እውን ዕጥቅና ኩሉ ግዜ ገጥ ክብል ኣለዎ። ብኸመይ ኢና ተዓዊትናሉ? ንሳቶም ዝሓሰብዎ ከምዞም ትሕቲ ሃገራውያን ከምዞም ዕሱባትን ዳውን ዳውን እስያስ ዳውን ዳውን ህዝቢ ኤርትራ ትገምጠል ሃገረ ኤርትራ ክንብል እቲ ቀዳማይ ጃንዳ ናይ ፀላእትና ዝነበረ እዩ። ዘይከም ካልእ ግን ህዝቢ ኤርትራ ጎራሕ እዩ። ይጥመ ይፅማእ ይቀጥቀጥ ብባሕሪ መፂኡ ብሰሃራ መፂኡ እወ ኩሉ እቲ ጃንዳ ግን ገና ምስ ተበገሰ ካብ ሃገር ወፂኻ ክብረት ከም ዘየለ ስለ ዝተረደ ኩሉ ሃገረይን ህዝበይን እዩ ኢሉ። ትካቦ ምፅወታ ኢሉ ዝመፃደቕ ኤርትራዊ የለን። ስለምንታይ እዩ ደየለ እንድሕር ኢልና ግን እዚ ወራር ኣጋጢምዎ ዘሎ ክምክቶ ስለ ዘለዎ ጥራሕ እዩ። ክምክቶ ስለ ዘለዎ እዩ። ነዚ ወራር ኣጋጢምና ዝነበረ እቲ ቀዳማይ ብዓበይቲ እቲ ካልኣይ ከዓ እቲ ከቢድ በሰላ ዝፈጠረ ናዕቢ ኣብ ህዝብና ስቲል ስጋዕ ሕጂ እዚ ትሕቲ ሃገራውነት ክተርፍ ኣለዎ ዝብል ዘለና ስቲል እዚ በሰላ እዚ ስለ ዘሎ እየ ኣነ ዝዛረበሉ ኩሉ ግዜ። እዚ ራብዓይ ወራር ኣብ ልዕሌና ዘይተኣወጀ ነገር የለን። ሁማን ትራፊክን ተኣዊጁ፣ ኮልድ ዋር፣ እገዳ፣ እዚ ተኣዊጁ ክንሱ በዞም ዕሱባት ንብሎም ዘለና ኣነ ኮነሬል እየ፣ ኣነ ብርጋዴር እየ፣ ኣነ ጀነራል እየ፣ ኣነ ዋና ጸሓፊ እየ ተባሂሉ ዘለን ዘየለን ምእንቲ ትካቦ ምጽወታን ከብዶም ክበልዑ ኣብ ኣዲስ ኣበባ ዘይተኣደነ ሚልዮናት ዶላራት ክኽፈሉ ክብሉ ንሃገረ ኤርትራ ንኽብትኑ ዘይገበርዎ ነገር የለን። ባዕላቶም ይምስክሩሉ እዮም። ጸላኢኻ ግን ስጋብ ንሱ ድደልዎ ስጋዕ ዝጥዕሞ እዩ እምበር ካብ ጸላኢ ጽቡቕ ምጽባይ ማለት ካብ ብዕራይ ጸባ ምጽባይ ማለት እዩ። መጋበርያ እዩ ዝገብረካ። ኣነስ ሓንቲ ቃል ኣላ ናይ ሓርበኛ ውጩ፣ ዝኾነ መሳርሕትኻ ይኹን ወይ ኣባል ናትካ ናይ ወገንነትን ጸግዕን ምስ ተርኢ ኢሉ ተገምጢሉስ እዩ ዝንዕቐካ ኢልዎ። ተገምጢሉስ እዩ ዝንዕቐካ ኢልዎ። ሓሽለኽለኽ ምስ ትብለሉ፣ ወዲ ዓደይ ኢልካ ምስ ትገብረሉ፣ ተገምጢሉስ እዩ ዝንዕቐካ ትብል ኣላ። ኣብ ርእሰይ እያ እዚኣ ኩሉ ግዜ። ሓቂ እዩ። ወዲ ዓደይ ኢልካ ወሽለኽለኽ ትብል ወይ ገለ ንዕኡ መሓያ ትገብሮ፣ ኣብ መጨረሻ ተገምጢሉስ እዩ ዝኸፍኣካ። ስለዚ እዚኦም ኩሎም ዘሎን ዘየለን ሓሳባት፣ ዋላ ተራ ሓለፍቲ ይኹኑ ዋላ ብሓላፍነት ደረጃ ዝነበረ ስሪኦም ክፈትሑ ዝገበሮም ምኽንያት እንታይ እዩ እንተኢልና፣ መንግስቲ ኤርትራ በዲልዎም ኣይኮነን፣ ወይ ከዓ እቲ ቃልሲ ካብ ናይ ቀደም መሪርዎም ኣይኮነን። እቲ ምዕሳብ ዝበሃልን እቲ ናይ ቅልውላው መንነትን፣ እዚ ናይ ኢትዮጵያ ኡፍ ኡፍ ኢላ ኣብ ዘይተኣደነ ኣዳራሽ ከንብረኩም እየ ኢላ ናይ ኣየር ትኬት ቆሪፃ፣ ኣብ ደብረ ዘይቲ ዘይተኣደነ ሆቴላት ሒዛ፣ ኣብ ኣዲስ ኣበባ ዘይተኣደነ ሆቴል፣ ኩሉ እቲ ዝደልይዎ ምስ ረኸበ እንታይ ይብሉ ማለት እዩ? ንሓማሸናይ ሓሲኻን ምሒልካን ጥሒልካን ንደርሆን ንኣድጊ እኽልን ሂብካ ኢኻ ትቐትሎ። ገለ ኣብ ቅትለት፣ ገለ ኣብ ካርሸሊ፣ ገለ ከዓ ነፍሰይ ውፅኒ ኢላ ድሃደመት ሕጂ ምእንቲ ሃገር ትምድር ዘላ ማለት እዩ። ወይ ከዓ ኣብ ገዝኣ ተዓፅያ ትድቅስ ዘላ። እዚ እንታይ እዩ? እቲ ክሕደትን ጥልመትን ንብሎ ዘለና፣ እቲ ዕሱብነትን ዝበሃል ዘሎ፣ ዋላ እቲ ጸላኢ ናትካ እውን መጋበርያ ምስ ገበረካስ ርእዮም እዩ። ክመሃሩ ግብኦም ነይሩ። ብዙሕ ፊልምታት እውን ኣሎ። ሓቀኛ ፊልምታት ይስራሕ እዩ። ጸላኢ ስጋዕ መዓስ እዩ ዝጥቀመልካ? ስጋዕ እቲ እሱ ዝደልዮ ሓበሬታ ተዘይኮይኑ፣ እሞ ኸዓ ጸላእቲ ብጸላእቶም ሲ ካብዞም ጎረቤትና ማሕበር ለማኖ ትግራይ ጽቡቕ ዝጽበ፣ ካብ ጸሊም ጻዕዳ ትጽበ ዲኻ? ወይ ካብ ጻዕዳ ጸሊም ኢኻ ትጽበ? ኣይትጽበን ኢኻ። ካብ ጸሊም ጻዕዳ ትጽበዩ እሞ እዚ ኩሉ ተጋደልቲ ተባሂሎም፣ ሓለፍቲ ተባሂሎም፣ ብሓላፍነት ደረጃ፣ ብመሪሕነት ደረጃ ንሃገረ ኤርትራ ንምብታን፣ ንህዝቢ ኤርትራ ንምብታን፣ ብስም ህዝቢ ኤርትራ ፍትሒ ተባሂሉ ፍትሒ ክተንግስ እንድሕር ኮንካ ግን በየናይ መንጽር? መንእሰያት ኣብዚ በቲንካ ብዓድን ብሃይማኖትን ብቅልውላውን፣ ኣብ ሃይማኖት ኦርቶዶክስ ተኣትዩ ዶ ጴንጤ ዶ ቆንጥስ ዶ ተባሂሉ፣ ኣብ ምስሊም ከምኡ፣ ኣብ ነንሕድሕድና ዓደይ ወዲ ዓድኻ ክጎጃጅሉ፣ እዚ ብስትራተጂ ማሕበር ለማኖ ትግራይ ዝተመወሉ እዮም። እቶም ከምኡ ኢሎም ዝጉስጉሱ ኩሎም ይኽፈሉ እዮም። እቶም ቆልዑ ትሕቲ ዕድመ ዝፈልጦ ነገር የለን። ቆልዓ ሰበይቲ ዝፈልጦ የለን ኣብዚ። የለን። እዚ ኣዋጅ እዚ ግን በየን ይመፅኡ እንድሕር ኢልና፣ ልክዕ በዞም ጎረቤትና ማሕበር ለማኖ ትግራይ ንዕኦም ዝምልዎም ዶላራት ከ ኣሎ። ቢልዮናት ዶላራት እዩ ተኸፊሉ። ኣነ ኣብ ዓለም ትዃን ዝመለ ርእሱ እንተሎ መራሒ ወያነ ጥራይ እዩ። ኣብ ዓለም ነዚ ናትና ሜድያ ልዕሊ 10 ሚልዮን ጀነራል ሳሞራ መዊሉሉ። ኣብ ዓለም ትደኸየ ሓንጎል ዘለዎ ጀነራል ሳሞራ ጥራሕ ዘይኮነ ግን መራሕቲ ጭፍራ ወያነ እዩ። ንህዝቢ ትግራይ ሓደ ዘይተኣደነ ናይ ልምዓት ደረጃ መውፅኦም ቀሊል ኣይኮነን። ነዚ ሜድያ ተባሂሉ ንምቕንፃል ዶ ንገለ ዶ ንምጥፋእ ዶ ካብዚ ገለ ተገባሪ ንቺፕስ ተባሂሉ ዶ ብኣሜሪካ ዶ ኣብ ስዊዘርላንድ ዶ ዘይተኣደነ ባጀት ተሰሊዑ። እዚ ሓደ ጀነራል ትፅበዮ እዚ ኣባጊዕ ድሕሉ እዚ 10 ሚልዮን ዶላር ክምወል ከሎ እንታይ እዚ ሕጂ ማዕረ ክንደይ ስኑፋትን ምዉታትን ምዃኖም ግን ምስኦም ናትና ጀነራል ተባሂሎም ናትና ካፒተን ዶ ጀነራል ዶ ቆንስል ዶ ተባሂላ ካብዚ ኸይዳ ምስኦም ክትራኸብ እቲ ሞት ገና ብህይወቶም ከለዉ ከም ዝሞቱ ግን ሕጂ ይርእይዎ ኣለዉ። ምስ መን ንራኸብ ነይሮም? ነዚኦም ምስጢርካ ክትቦም፣ ነዚኦም ንህዝብኻ ክትበታትኖም እሞ ናይዚኦም ገንዘብን ገለን ክትበልዕ። እዚ ሕጂ እቲ ዝኸፍአ በሰላ ኣብ ነንሕድሕድና ብዓሌትን ብሃይማኖትን ክንከፋፈለ ዝገበሩ እዞም ዕሱባትን ገለ ኸዓ ወይ በደ ወይ በቦ ትውለድ ካብኦም መግዛእቲ ዝወለዶ ማለት እዩ። መግዛእቲ ዝወለዶ ትግራዋይ ዝነበረ ተጋዳላይ ይኹን፣ ዋላ ታራ ይኹን፣ ዋላ ሓላፊ ይኹን፣ ዋላ መምህር ይኹን፣ ዋላ ተምሃራይ ይኹን። እዚ ኸዓ እንታይ እዩ? መግዛእቲ ዝወለዶ ኸዓ እንደገና ናይ መንነት ቅልውላው ዘለዎም ብስም ኤርትራውያን ዝሽቅጡ ወይ በቦኦም ወይ በዲኦም ተጋሩ ኸዓ ኣሽሓት ንፈልጦም እዚኦም። እዚ ወራር እዚ ነዚ ንምምካት ግን ቀሊል ድዩ ተኸፊሉ? ኣይኮነን ቀሊል። ኣነ ሃገር ክሃንፅ ዝግብኣኒ፣ ሃገር ክከላኸል ዝግብኣኒ፣ ምስቶም ዲጋ ዝሃንፁ ዘለዉ ዲጋ ክሃንፅ ዝግብኣኒ ግን ኮንቱ ዕድመይ ኣበይ ከይዱ? ኣብ ስደት። ኣብ ስደት ምስ ከድኩ ከ እንታይ እየ ክገብር? ብኡ ገይረ ክጠፍእ፣ ነንሕድሕደይ ምስ ኣሕዋተይ ብዓሌትን ብኣውራጃን ክቃተል ኣይኮነን። እዚ እቲ እሶም ዝኣወጅዎ ኲናት እንድሕር ተሳዒርና ኢና ነዚ ክነጽድቆ ንሕና። ተተሳዒርና ነጽድቆ ኢና። ላ ንስኻ ወዲ እከለ ግዜ፣ ንስኻ ወዲ ሓማሴን፣ ንስኻ ወዲ ሰራየ ክብል ኣለኒ። እተን ዕቆታት ኣብ ነንሕድሕድና ማለት። ክላ ንስኻ እስላማይ ኢኻ፣ ክላ ክስታናይ ኢኻ። እዚ ሕጂ ልክዕ እቲ ስትራተጂ ናይ ጸላእትና እዩ። ከምኡ ክንከውን ንሕና እሞ እታ ሃገር እንታይ ክትከውን? ሶማል ክትከውን። ድሕር ሶማል ሪኢኹሞም ክትመፁ ፑንትላንድ፣ ሶማልላንድ ተባሂሎም ኣብ ዓለም ሓንቲ ሃይማኖት ሃገር ሶማል ጥራይ እያ። ብምንታይ ይባእሱ? ከምዛ ድብለኩም ኩሉ ግዜ 10 ግዜ ጎረሮይ ዝነቅፅ እዚ ትሕቲ ሃገራውነት ዝበሃል ፑንትላንድ መቃዲሾ ዶ? እዚ እንታይ እዩ? ሶማላዊ እዩ። ኣብ ልዕሲኦም ግን እንታይ እዮም ኣውጆም? ነቲ ሓደ ላዕሊ፣ ነቲ ሓደ ታሕቲ፣ ነቲ ሓደ ጸሊም፣ ነቲ ሓደ ጻዕዳ፣ ነቲ ሓደ ቀይሕ፣ ነቲ ሓደ ከዓ ብጫ ገይሮሞ ኣብ ሓንጎሎም ማለት እዩ። ኣብ ነንሕድሕዲኦም ሰማላዊ ብሰሃራ ሞይተ ሓዊ ድንግጸሉ ኣይድንግጸሉን። ኣብዚ መፂኦም ሰላማዊ ሰልፊ ገይሮም ሪኢኹሞም ትፈልጡ? ዝኾነ ሰማላዊ ንዓዱሲ ሰላማዊ ሰልፊ ክገብረላ ሪኢኹም ትፈልጡ? የለውን። ምኽንያቱ ኣብ ሓንጎሎም ከም ዘይሓስቡ ገይሮሞም። እዚ ሕጂ እንታይ ኮይኑ? ምን ተሳዒራ? ሶማል። ንሕና ኸ እሳቶም ንዕኦም ዝጽበዩ ነይሮም። እሳቶም ንዕኦም ዝጽበዩ ነይሮም። በየን በዞም ንብሎም ዘለና ከቢድ በሰላ ዝፈጠሩ ዜጋታት ኤርትራውያን ተባሂሎም ብስም ኤርትራ ዓዲ ዓዲ ኸይዶም መንእሰያት ዝጉስጉሱን ደልሙሱን እዚኦም ተኸፊሎም እዮም። ገሊኦም ከዓ በዲኦም በቦኦም ተወልዱ እዮም። በዲኻ በቦኻ ምውላድ ጽቡቕ ኣብ ዳእመንካሉ ምንባር ግን ኣሎን ዘየለን ህዝቢ ኤርትራ ነዚ ኩሉ ጨጓር ዳንጋ ዝተኸፍለሉ ሃገር፣ ነዚ ኩሉ ጨጓር ዳንጋ ዝሰንከለሉ ሃገር ኣሽከዓላል ክትፃወቶ እዚ ወራር እዚ ቀሊል ኣይነበረን። ራብዓይ ወራር ካብ ቀዳማይ ወራር ዝኸፈልናዮ ይኸፍእ፣ ካብ ሳልሳይ ካልኣይ ወራር ዝኸፈልናዮ ይኸፍእ፣ ካብ ሳልሳይ ወራር ዝኸፈልናዮ ይኸፍእ። እቲ ዝኸፍአ ኣብ ራብዓይ ወራር እዩ ኣጋጢሙና። ኣሕዋትና ኩሊቶም ክሽየጥ ከሎ ኣብ ሲና፣ ኣሕዋትና ኩሊቶም ክሽየጥ ከሎ ኣብ ሊብያ መን እዩ ዝሸጦ? ኤሪትራውያን። በዓል መን? በዓል ኤልሳ ጭሩም፣ በዓል ሜረን እስጢፋኖስ፣ በዓል ካልድ ዓብዱ፣ በዓል ኣቦ ሙሴ። ስኽፍ ክብለኩም የብሉን። እዞም ኣብ ሁማን ትራፊክን ዝተዋፈሩ ብስም ኤሪትራውያን እንዳሸቀጡ ቢልዮናት ዶላራት እንዳተኸፍሉ ግን ብዜጋታትና ኸ ኣሽካዕላል ዝፃወቱ ዝነበሩ እዮም። እቲ ዝኸፍአ በሰላ ኣብ ራብዓይ ወራር ብዜጋታትና ዝተፈጸመ እዩ። እስቲል ስጋዕ ሕጂ ኣብ ሰራያ ዶ እኮሎ ግዛይ ዶ ሓማስየን ተባሂሉ ድጉስጎስን ድኽፈሉን ዘለዉ ኣፎም ድጉዕር ዘለዉ ብዛዕባ ሰራየ፣ ኣፎም ድጉዕር ዘለዉ ብዛዕባ እኮሎ ግዛይ፣ ኣፎም ድጉዕር ዘለዉ ብዛዕባ ሓማስየን፣ እዚ እውን ዝተኸፍሉን ዝተመወሉን እዩ። ንምንታይ? ሶማል ክንከውን። ሶማላዊ ኣብ መላእ ዓለም ኣሎ። ሶማላዊ ብዛዕባ ዓዱ ክዛረብ ሪኢኹም ትፈልጡ? ኣይዛረብን፣ የለን፣ ሞይቲ። ኦረዲ ንሕና ከዓ ከምኦም ክንመውት ዝተሓንፀፀ ራብዓይ ወራር ኣብ ልዕሊ ህዝቢ ኤርትራ እዩ። መኪትናዮ ዶ? እወ፣ ዘመነ መኸተ ስለ ዘለና። ስዒርናዮ ዶ? እወ። ብኸመይ ደኣ ስዒርናዮ? ከፊልናሉ። ግዜ ትኸፍለሉ ኢኻ። እዞም ኮፍ ኢልኩም ትሓድሩ ዘለኹም ኣብዚ ክድቅስ ዝደሊ ሰብ ዝጸልእ ሰብ ኣሎ ድዩ? ክዕርፍ ዝደሊ ዝጸልእ ሰብ ኣሎ ድዩ? የለን እኮ። ነዚ ሜድያ እዚ ሚልዮናት ይኽፈሎ እዩ ሕጂ እንተበልኩም ህዝቢ እዩ ዝኸፍለሉ። መን ብዘይገድስ፣ ብኸመይ ብዘይገድስ። ንምንታይ? ንስለ ሃገርን ህዝብን መኸተ ንድሕነት ተባሂሉ። ስለዚ ነዚ ኩሉ እዚ ራብዓይ ወራር ዘጋጠመና ግን እዞም ዝኸፈልናዮም 20,000 ሰማእታት ይውሕዱ ኣብ ራብዓይ ወራር ዝኸፈልናዮም። እዚ ኩሉ ወፂኡ ዘሎ መንእሰይ ኣብ ምንታይ እዩ ዘሎ? እንድሕር ኣብ ካንሸሎ። ኣብ ምንታይ ካንሸሎ? እቲ ድመሃር ዝነበረ ከይተማህረ፣ እቲ ሃገር ከልምዕ ዝግብኦ ደየልምዐ፣ ኣደዳ ኣብ ገለ ከምዚ፣ ስውር መግዛእቲ፣ ብሓፂሩ ስውር መግዛእቲ፣ ብወረቐት ከም ንበኪ፣ ብገዛ ከም ንበኪ ዝገብሩና ዘለዉ። ኣብ ነፍሲ ወከፍ ድኸድናዮ ዓዲ ንናቶም ሕጊ ኣለዎም። ኣብ ገለገለ ዘኹርዕ ሕጊ ኣለዎም። ኣብ ገለገለ ከዓ ስልጣኖም ተጠቒሞም በቲ ሃገር ንህዝብና ድልየቶም ይገብርዎ ኣለዉ። ኣደዳ ጭንቀትን ሞትን፣ ኣደዳ ሕርቃንን ስነ ኣእምራዊ ምስሓትን። ንምንታይ እዩ ከምኡ ዝኸውን ዘሎ ህዝብና? እዚ ራብዓይ ወራር እዩ ንኸፍለሉ ስለ ዘለና። ግን ኣብ መጨረሻ ቀዳማይ ወራር ተዓዊትና፣ ካልኣይ ወራር ተዓዊትና፣ ሳልሳይ ወራር ተዓዊትና፣ ራብዓይ ወራር ከ? ራብዓይ ወራር ከ ተዓዊትና ኣሎ። ከመይ ጌርና ተዓዊትና ኣሎ? ክንከፍለሉ ስለ ዘለና ክንከፍለሉ ኣለና። ሕጂ ኸ ናይ ወያነ ፋሕፋሕ ምባል ኣኻሊ ድዩ? እወ፣ እዚኣ ተሳዒረ እያ እሞ ዝበሃል ነገር የለን። 91 ምስ መፀ ተጋዳላይ ህዝባዊ ግንባር ገገዝኡ ኣይከደን። ሃገር ክሃንፅ ይደው እዩ። እዞም ጭፍራ ማሕበር ለማኖ ትግራይ ንህዝቢ ኤርትራ ኣብ ዓለም ዘይተራእየ ጭካነ ዝፈፀሙ ስርዓት እዮም እዚኦም። ኣብ ዓለም ተራእዩ ዘይፈልጥ ገዛእቲ ናይ ኢትዮጵያ ንህዝቢ ኤርትራ መንቀኛ ካብ ዝውለዱ ካብ ኣባሓጎታትና ኣትሒዝና ተገዚእና፣ ግን ከም መግዛእቲ ናይ ኢትዮጵያ ዝረኣየ ሰብ የለን። ኣዴኻ ኣብ ቅድሜኻ ትሕረድ እንድሕር ኮይና፣ ኣዴኻ ኣብ ቅድሜኻ እንድሕር ዝጋሰስዋ ኮይኖም፣ ኣቦኻ ኣብ ቅድሜኻ እንጠልጢሎም ድሓርድዎ እንድሕር ኮይኖም፣ ካብዚ ድኸፍእ መግዛእቲ ርኢና ኣይንፈልጥን ኢና፣ ዋላ ብታሪኽ። እዚ መግዛእቲ ብኢትዮጵያውያን መራሕቲ ኢትዮጵያ ዝተገብረ እዩ። ካብዚ ድኸፍእ ዝተፈጸመ ግን ገበን ነይሩ ኣብ ልዕሊ ህዝቢ ኤርትራ። ዋላ እውን እንኮ ን100 ዓመት ክትርሳዕ ደይክእል ደስካሕክሕ እዚ ስርዓት ትግራይን ህዝቢ ትግራይን ዝፈጸሞ ኣብ ልዕሊ ህዝቢ ኤርትራ እዩ። መግዛእቲ ኣብ ዓድና ዋላ ቀረባ ደኣ ኹን እምበር ነይሩ እዩ ስደት። ንኢትዮጵያ ዝተሰደደ ህዝቢ ኤርትራ ነይሩ። ንኤርትራ ዝተሰደደ ህዝቢ ትግራይ ነይሩ። በዚ መግዛእቲ እዚ ናይ 50 ዓመት፣ ናይ 40 ዓመት ነይሩ። ዋላ እቶም ጨቆንቲ ስርዓት ከለዉ፣ ብስርዓት ሃይለ ስላሴን ደርግን፣ ሽዑ እሶም ዘይገበርዎ ግፍዒ ግን ህዝቢ ትግራይን መንግስቲ ትግራይን ግን ገይሩ እዩ ኣብ ልዕሊ ህዝቢ ኤርትራ። ብኸመይ እዩ ተገይሩ? እዚ ሽትቤት ጽንሑ ደሓን። ብኸመይ እዩ ተገይሩ? ፈንጥሮ እየ ደሓን፣ ኣይትጨነቑ፣ ካብኦም እዩ። ሕሚምዎ እንዲ። ብኸመይ እዩ ተገይሩ እንድሕር ክንብል ኮይና፣ ኣለዎ ናቱ። ካብ ብመሰረቱ እዚ ትግራይ ዝበሃል ብሄር ይኹን ዋላ መንግስቲ ካብ ኣፍንጭኡ ናብ ኣፉ ድሓስብ ብሄር ኣይኮነን። ትግሬ ቂማላም ተባሂሉ ኣብ ግዜ ደርጊ መፈተንታ ናይ ኣጽዋር ናይ ሩስያ ክገብሮም ከሎ ኣብ ሓውዜን ከም ሃመማ እምበር ከም ሰብ ኣይፈልጦምን እዩ። ኢትዮጵያውያን ምዃኖም ከማን ኣይፈልጡን እዮም። ህዝባዊ ወያነ ሓርነት ትግራይ ኢሎም እዮም ክምስርቱ ከለዉ ጀሚሮም። ህዝባዊ ወያነ ሓርነት ትግራይ። ትግራይ ግን እንታይ እያ? ኢትዮጵያዊ ድያ ክትከውን ኤርትራዊት? ኣይፈልጡን እዮም። ካብ ኢትዮጵያውያን ኤርትራውያን ክኾኑ እንተተሓስቡ ነይሮም እኳ ምሳና ኸዓ ምስ ተዛመዱ እኮ። የለን ግን ምሳና ኸዓ ክኾኑ ይክእሉን እዮም። ኢትዮጵያውያን ክኾኑ እንተኾይኖም ከ በየናይ መንጽር እዮም? ነዚ ኣይሓስቡን እዮም። ትቃልሶም ከምዚ ሓደ ምህሙን እዩ ነይሩ። ሳላ ህዝባዊ ግንባር ንህዝቢ ኤርትራን እዚ 27 ዓመት ከም ሰብ ዝተቆጽሩ ኣብ ኢትዮጵያውያን ተጋሩ ሳላ ህዝባዊ ግንባር ንህዝቢ ኤርትራን ብዘይ ትምክሕቲ። ህዝቢ ኤርትራ ኣበይ ኮይኑ? እዚ ኣብ ኢትዮጵያ ተሰዲዱ ዝነበረ ህዝብና ብገንዘቡ፣ ብማሉ ዘይገበረሉ ነገር የለን። ትግርኛ ስለ ዝዛረቡ ነቲ ኣምሓርኛ ዝዛረብ ንምጥፋእ ተባሂሉ ዘይገበሮ ነገር የለን። ህዝቢ ኤርትራ ሓገዝ ኣብ ልዕሊ እዚኦም። እዚ ኩሉ ዝገበረ ህዝቢ ግን እንታይ እዩ ተገይሩ ኣብ መጨረሻ? ኣብ ዓለም ተራእዩ ዘይፈልጥ ግፍዒ፣ 100 ዓመት ዝሰርሕዎ ገዛውቶም ተዘሚቶም፣ ኣብ ባንኪ ሚልዮናት ዝነበሮም ተዘሚቶም፣ ኣዲኦም ኣቦኦም ኣብ ቤተክርስትያን ከላ ተሰሪቖም ቆለውዕት ከይዶም፣ ገለ በዚ እናተቆነና ከይተቆነና ተሓዲገን፣ ገለ እናተጠመቑ ካብ ቤተክርስትያን ኣብኡ ከላ እቲ እንቆልዑ ኣብቲ ቤት መቅደስ ከለዉ ተመንጢሎም ከይዶም። ከምዚ ዓይነት ዝገፍዐ ስርዓት ርኢና ኣይንፈልጥን። ህዝቢ ትግራይ ግን ዓገብ ክብል ይግብኦ ነይሩ ዶ? ኣይብልን እዩ። ምኽንያቱ ህዝቢ ትግራይ ብጀካ ካብዚኣ ናብዚኣ ዝሓስቦ ብሄር ኣይኮነን። ብፍጥረቱ ኣይተዓደለን። ንእከይ እዩ ተዓዲሉ እምበር ንጽቡቕ ኣይተዓደለን። ዳሕና ንሕና ኣዴታትና ሽቅላ ነይረን፣ ኣብ ኤርትራ ክነሸቅሎም ኢና። ኣዴታትና መንዝራ ነይረን፣ ኣብ ኣዴታቶም ክነመንዝረን ኢና። ከምዚ ድብል ህዝቢ እዩ ህዝቢ ትግራይ። እሱ ከይኣክል ግን ነዚ ኩሉ ንብረቱ ብኣሰቃቂ ፈንጂ ዘለዎ ንህዝብና እንዳሰደድካ፣ ስርሒት ዓዲ ማእለል ደይዝክር ሰብ የለን፣ ስርሒት ዴዳ ላዕላይ ደይዝክር የለን። ነቶም ካብ ኢትዮጵያ ተሰጊጎም ንብረቶምን ገንዘቦምን ተዘሚቶም ድመፁ ኣብ መዓስከራት ከለዉ ግን ፍርቂ ለይቲ ኣብ ሲቪል ንመጀመርያ ግዜ ዝፈጸመት ጭፍራ ትግራይ እያ። ኣብኡ ኣለኩም ኣብ ናይ በዓል ዴዳታት ዝተፈጸመ ኣብ ኢትዮጵያ ዝነበሩ እዮም። ካብ ኢትዮጵያ ተሰጊጎም ዝመፁ ኣህዛብ ሰላማውያን እዮም። ኣብ ልዕሊኦም ከዓ ደብዳብ ኣካይዳ። ዓገብ ዝበለ ነይሩ። ኣብ ኣስመራ መዛበዲ ደብደበሉ። ዓገብ ዝበለ ነይሩ ህዝቢ ትግራይ። እኳ ደኣ ነፈርትና መጽእ ኣሎን ኢለን ዕምባባ እንዳነጸጋ ከለዋ ከዓ ግብረ መልሲ ድሃበ ከዓ ኣዛዚ ሓይሊ ኣየር ናትና ከዓ ስሙ ብዘየገድስ ሽዑ ከዓ ግብረ መልሲ ገይሩ ከዓ ንዓዲ ተመልሱ። ግን ንሳተን ዕምባባ እየን ነጽጋ ነይረን፣ ኣስመራ ደብዲበን መጽየን ተባሂሉ። ህዝቢ፣ እዚ ህዝቢ እዚ ሓውና ዘይኮነ መንቀኛ ጸላኢና። ብድሕሪ ሕጂ እውን ውሉድ ወለዶና ምስዞም ኣህዛብ እዚኦም በጀካ ብዶብ ገጾምን ጥምጽማጾምን ክንረአ ይብልና። ምኽንያቱ ካብዚኦም ጽቡቕ ምጽባይ ማለት ካብ ብዕራይ ጸባ ምጽባይ ማለት እዩ። ካልእ ትርጉም ዘለዎ ነገር ኣይኮነን። ደሓስቡ ገይሩ ይፈጠሮምን እውን እግዚኣብሔር። በጀካ ክፉእ ጽቡቕ ገይሩ ኣይፈጠሮምን። ደዕበኻዮ ሓረስታይ ርባዕ ሰሪቕካ ኸይድ፣ ቀቲልካ ኸይድ፣ ድዕበኻያ፣ ከምኡ ደመርዓኻያ፣ እሳ እውን ኣብ ምስጓግ ናትካ ገንዘብካ ናብ ምዝማት፣ እዚኣ እውን ሓማሸን እያ ተባሂሉ ብሓማሸን ስለ ዝፍለጥ እዩ። ካልእ ከይመስለኩም ከምኡ እዮም ዝብሉና ሶም። ሓማሸን ተባሂሉ ከዓ ገዛ ገዛ ከይዶም ተጎስጒሶም ንብረቶም ዝተዘምቱ እዮም። ክሳብ ሳልሳይ ወራር ባሮንቱ ተሰነይ፣ ስያስ ዝሓረሶ መለስ ሓፍሶ እንዳበሉ እኽልን መንከሽከሽን ከይተረፈ ዝዘመተ ህዝቢ፣ ህዝቢ ትግራይ። ናይ መን ንብረት እዩ ዝዘምት ነይሩ? ንብረት ህዝቢ። ሓውና ደኣ በየናይ ዓንቀጽ እዩ? ኣጋኣዝያን ኢና እባ፣ ወሊድና ተዋሊድና ዝብሉና መን እዮም እዚኦም? እዞም ደቂ ሃገር ንብሎም ዘለና ኣብ ራብዓይ ወራር ኣብ ልዕሌና ዝፍጽሙ ዘለዉ ናይ መንነት ቅልውላው ዘለዎም እዮም እዚኦም። ናይ መንነት ቅልውላው ዘለዎም ኣግዓዝያን ዶ ደቂ ኣግዓዝያን ተባሂሎም፣ እዚኦም ከዓ ናይ መንነት ቅልውላው ዘለዎም። እንታይ ኣለዎ ኣሕዋት ኢና ትብሉ ትኾኑ ኢኹም ገሊኹም። ንሓዊ ኣማዕድዩ ዝፈልጣ ተብርህ እምበር ተንድድ ምዃና ስለ ዘይፈልጥ እዩ። ኣቦኡን ኣዲኡን ዝሰኣነ፣ ሓዉን ሓብቱን ዝሰኣነ፣ ገንዘቡ ዝተዘምተ፣ እሑኡ ዝተዘምተ፣ ኣብኡ ከለዉ ስጋዕ ሕጂ ሃለዋቶም ዘይተፈልጠ ሰብ እንተሎ ግን ነዚኦም ክርስዖም ስትረፍ ኣብ ምርሳዕ ገጹ እውን ኣይቀርብን እዩ። ስለዚ እቶም ዘይትፈልጥዎ ከምዚ እሞ እንታይ ኣለዎ፣ ከምዚ ስብሓት ኤፍሬም ዝበሎ፣ እንታይ እሞ ኣለዎ ኣሕዋት እንዲና ንኹሉ ገዳዲፍና፣ እቲ ዓሻ በሊዑ ድርስዕ ክርስዕ ኢልዎ፣ እቲ ለባም ግን መጽሓፍቲ ክሓትመሉ ክእል ኢልዎ። ሓቂ እዩ። ናይዛ ከምኣ ዝገበሩ ክወስድዋ እዮም፣ እወ ክወስድዋ እዮም፣ ክወስድዋ ከኣ ኣለዎም። ስለዚ ኩሉ ግዜ ኣብ ከምዚ እቲ ንሕና እቶም ትድውሉ ዘለኹም ስነ ስርዓት ተገበርኩም ጽቡቕ እዩ፣ ተዘይኮነ ግን ኣይትረብሹ። ሕጂ ኣብ ከምዚ ንሕና ኣቲና ሕንቅል ሕንቅሊተይ ዝዛረቡ እንታወት እዮም? እዞም ኣብ ልዕሌና ራብዓይ ወራር ዝኣወጁ ብስም ሓለፍቲ ወይ ብስም ተራ ተባሂሎም ናይ መንነት ቅልውላው ዘለዎም ዝእውጅዎ ዘለዉ ራብዓይ ወራር ኣዋጅ እዩ። ነዚ ኣዋጅ ከኣ ህዝቢ ኤርትራ ክንነቕሓሉ ግብኣና። ሓወይ ዶ ሓብተይ ዶ ሓትነይ ዶ ክትብል እንድሕር ኮንካ ሓውኻን ሓብትኻን ካልእ እዩ። ብሃገር ዝመጸካ ግን ዋላ ኣቦኻ ጋገ እንተሎ ናይ ኣቦኻ ስጉምቲ ናቱ እዩ። ኣቦይ እንድሕር ትጋገ ኣብ ቅድመይ ተገንጺሎሞ ኣነ ብዛዕባ ሃገር እንድሕር ዘፍቅር ኮይነ ቀንጽልዎ። ኣቦይ ተሓታቲ፣ ኣቦይ ዝገበሮ ገበን ኣነ ይሕተትኒ። ከምቲ ናይ ኣቦይ ታሪኽ ከይደግም ግን ኣነ በቲ ሕጊ ህዝብን መንግስትን ተገዚኤ ጥራይ ክኸይድ ደለኒ። ገለ ደቂ ምልሻ ስርናይ ዝነበረት ኣቦኣ፣ ገለ ደቂ ምልሻ ጦር ዝነበረት ኣቦኣ፣ ነቦይ ቀቲሎሞ፣ ነቦይ ኣሲሮሞ ዝበሃል ነገር እዩ። ኣቦኻ ብናይ ኣቦኻ ገበን እዩ ዝሕተት። ንስኻ ግን ኤርትራዊ ኩን፣ ድሕሪ ኤርትራዊ ኮንካ። እዚኦም ኩሉ ግዜ ብስም ኤርትራ ናይ ኣቦታቶም ሕነ ክፈድዩ ክብሉ ዝገብርዎ ዘለዉ እዩ እሞ፣ ኣባና ዝተፈጸመ ገበን ብስርዓት ትግራይን ብህዝቢ ትግራይን ማእለያ ዘይብሉ፣ ሕጂ እውን ብሽም ነዚ ትግርኛ ዝዛረብ ኣሕዋት ኢና እንዳበልካ ጎስጓስ ኣሎ። ነዚ እውን ህዝቢ ኤርትራ ክንነቕሓሉ ይግብኣና። ህዝቢ ኤርትራ ክንነቕሓሉ ይግብኣና። ምኽንያቱ ክንደይ ኣላ ላም ዝነበራ ጤል ደጥበብዎም፣ ክንደይ ኣላ ኣቦታቶም ምስ ወሰድዎም ክሳብ ሕጂ ሃለዋቶም ዘይፈለጡ፣ ካብ ውሽጢ ኤርትራ መጺኦም ዝወሰድዎም። ስለዚ ነፍሲ ወከፍ ንሕና ኣብዚ ዝሓለፍናዮ ጎስጓስ፣ ኣብዚ ዝሓለፍናዮ መኸተ ብዙሕ እኳ ኣበርኪትና እንተኾንና፣ ዝተረፈና ነገር ግን ብዙሕ ኣሎ። ኣየናይ እዩ እቲ ብዙሕ? እዞም ብመንነት ኤርትራ ዝሽቅጡ ዘለዉ፣ ናይ መንነት ቅልውላው ዘለዎም ኤርትራውያን፣ ወይ እውን ብኸብዶም ዝዕሰቡ ኤርትራውያን፣ ሕጂ እውን ሓደ ረቂቕ ስልቲ ሒዞም እዮም ዝብገሱ ዘለዉ። ኣብ ነንሕድሕድና በውራጃ ክንመቓቐል፣ ካልኣይ ከኣ ህዝቢ ትግራይን ህዝቢ ኤርትራን ኣሕዋት ኢና ኢልካ ምዝራብ። እዚ ደይስንኻ እምኒ ቆርጥመሉ እዩ። ህዝቢ ትግራይ ንብረትና ክዘምት ከሎ፣ ህዝቢ ትግራይ ኣቦታትና እናተጨውዩ እናተሓርዱ ክርኢ ከሎ፣ ከጣቕዕ ከሎ፣ ኣበይ ደኣ ነይሩ እቲ ሕውነት ሕጂ? ምስ ጸበበካ ሓው ዝበሃል የለን። ዋላ እንኳ ንኹን መጽሓፍ ቅዱስ ዝኣምን ወይ ከኣ ቁርኣን ዝኣምን፣ ምስ ጸበበካ ነስሓ ዝበሃል የለን። ክትንሳሕ ብጥዑምካ ከለኻ ኢኻ ክትንሳሕ ዘለካ። ስለዚ ንኹሉ ህዝብና፣ ህዝቢ ኤርትራ፣ ገለ ኣለዉ ብኣፈ ጨለ ኣሕዋትና እዮም፣ እንታይ ገይሮም እቲ ህዝቢ፣ እንታይ ገይሩ፣ ዲፕሎማሲ ዘይተመሓሸ፣ ከምኡ ነቐፌታ መጸኒ። ህዝቢ ትግራይ ካባና ክመሃር ኣለዎ። ካብዚ ንሕና ንዛረቦ ክመሃር እዩ ዘለዎ ህዝቢ ትግራይ። ንህዝቢ ትግራይ ኣይኮንና ንሕና ንጎድኦ ዘለና፣ ንጠቕሞ ኣለና። ኣተሓሳስብኡ ጭዋ ክኸውን ንምዕዶ። ህዝቢ ምስ ህዝቢ እናተዘምተ እናተሓርደ ከሎ ዓገብ ዘይምባል፣ እዚ ሓደ ድንቁርና እዩ እሞ፣ ኣምሓሩ ኣሕዋቶም ምዃኖም እናፈለጡ፣ ኦሮሞ ኣሕዋቶም ምዃኖም እናፈለጡ ሰላማዊ ሰልፊ ገይሮም ፈልጡ ተጋሩ ርኢኹሞም ኣብ ዓዶም? ርኢኹሞም ትፈልጡ? ህዝብና ሃልቕ ኣሎ ኢሎም ፈልጡ? ጥራይ ንህዝቢ ትግራይ ከይመጾ። ህዝቢ ኣምሓራ ኣይንታዮምን እዩ። ህዝቢ ኤርትራ ክስጎግን ክዝመትን ክርሸንን ከሎ ግን ኣይንታዮምን እዩ። ስለዚ እቲ ድኸፍአ ስርዓት መን እዩ? ስርዓት ትግራይ። እቲ ድኸፍአ ኸ ንዕኦም ዝወለደ ህዝቢ ትግራይ። ስኽፍ ክብለኩም ነገር የብሉን። ሓቂ ሓቂ። ንሓቂ ደው እንተኢልኩም፣ በዚ ጥቓኹም ተሓለፈ ዋላ ጥይት ይኹን ዋላ ገለ ዝኸሰክፈኩም ዋላ ንመስዋእቲ እንተተኸፈልኩም እንኳን ሓላል። ሓቂ ግን ሓቂ እዩ። ህዝቢ ትግራይን መንግስቲ ትግራይን ኣብ ልዕሊ ህዝቢ ኤርትራ ዝኣወጆ ኲናትን ኣብ ልዕሊ ህዝቢ ኤርትራ ዝገበሮ በደልን ካልኦት ጸላእትና ገይሮሞ ኣይፈልጡን እዮም። ደርጊ እውን ከምኡ ገይሩ ኣይፈልጥን። ምኽንያቱ እቶም ኣብ ኢትዮጵያ ዝነበሩ ኢትዮጵያውያን እዮም ኢሎም ነብሩ ነይሮም። ኢትዮጵያውያን ኢልኩም ጥራይ እመኑ፣ ሓደ ኢና ኢልኩም እመኑ እምበር ዝተንከፎም ኣይነበረን። ሃይለ ስላሴ ከምኡ። እዚ ጭፍራ እዚ ግን ኣረሜን ክመጽእ ከሎ ሳህራ ተመን እዩ። ካበይ ተወሊዱ? ካብዞም ድብለኩም ዘለኹም። ሓደ ሓደ ግዜ ኣቦታትና በዲሎምና ንብል ኢና ኩሉ ግዜ። ሓረስታይ ርባዕኻ ዝነበረ፣ ጓሳኻ ዝነበረ፣ ሰራሕተኛኻ ዝነበረ፣ እቲ እከይ ዝበሃል ፍጻመ ብኦም እዩ ተፈጺሙ። ስኽፍ ክብለኩም የብሉ። ኣብዚ ወራራት ክንደይ ኣሓ ተዘሚተን ከይደን እዩ። ክንደይ ኣቦታቶም ዝሰኣኑ ኣለዉ። ክንደይ ኣሕዋቶም ዝሰኣኑ ኣለዉ። ንብረቶም ጥራሕ ተሰጊጎም ከይኣክልሲ ንዕኦም ከማን ዝረሸንዎም ኣለዉ። መን እዩ? መንግስቲ ትግራይ። መን እዩ? ህዝቢ ትግራይ እዩ። ዓገብ ኣይብልን እዩ። መንከሽከሽ ክዘምቱ፣ ነዚኣ ከምዚኣ ከይተረፈ ዝዘመቱ ህዝቢ ትግራይ እዮም። ድረኣየ ምእማን እዩ ግን ብዓይንና ድረኣና ስለ ዘለና። ካብ ባረንቱ ስጋዕ ተሰነይ ንብረት ህዝብና ተዘሚቱ እዩ። ታቦት ኣይተገደፉን። ታቦት፣ እዛ ታቦት ትብልዋ ናይ ቤተክርስትያን ታቦት ኣይገደፈን ህዝቢ ትግራይ። ወተሃደር ዘምድ ዲኹም? ኣይኮነን። ወተሃደር ንግጥሚ ጥራይ እንዳዓለም፣ ህዝቢ ግን መንከሽከሽ ኣይገደፈን። እዚ ከመይ ገይሩ ሓውና ኢልኩም? እዞም ከምኡ ኢሎም ዝሰብኩን ከምኡ ኢሎም ዘታልሉ ብስም ህዝቢ ኤርትራ፣ እዚኦም ናይ ቅልውላው መንነት ዘለዎምን ብዶላራትን ዝኽፈሉ እዮም እሞ፣ ነዚ ኸኣ ብዕቱብ ክንቃለሶን ክንጉስጉሶን ኣብዚ ዝመጽእ ዘሎ 2018 ከቢድ ሓላፍነት ተሰክመና ኣላ እዛ 2017። ከቢድ ሓላፍነት። ምኽንያቱ ነዚ ዝገበርናዮ ኣበርክቶ ጽቡቕ ጌርና፣ ጽቡቕ ጌርና፣ እወ፣ ዝመኸተ ጽቡቕ፣ ተዓዊትና፣ ተዓዊትና፣ እወ፣ ዓወት ጥራይ ግን ኣይኮንካን ትጽበ። እቲ ዓወት ግደፎ ቦቱ። ዓወት ጥራይ ኣይኮናን ንጽበ። ነቲ ዘሎ ሃጓፋት ክንመልኦ ኣለና። እንታይ እንታይ ሃጓፍ ኣለና? ትሕተ ሃገራውነት ዝበሃል ማሕበር ዶ፣ እዚ ገለ ዶ፣ እዚ ብኦኦም ዝተመወለ እዩ። እዚ ከማን ክትፈልጥዎ ዘለኩም። ማሕበር ዝበሃል ናይ ዓዲ ንመበቆል ዓድኻ ግበር ማሕበር። ኣምነ ተኽለ ድዩ ደለካ፣ ኪዳነ ምህረት ድዩ ደለካ፣ ምንኪኤል ድዩ ደለካ፣ ብስሙ ጌርካ ዝተጸገሙ ኣቦኻ፣ ኣዴኻ፣ ኣሕዋትካ ወይ ከኣ ዘሎ ናቲ ሃገር ተሓተካ ምስ ምምሕዳር ናይቲ ሃገር ተረዳዲእኻ ደገፍ ክትገብር ትኽእል ኢኻ። ናይ ዓዲ ፍታሕ ክትገብር ትኽእል ኢኻ። ማሕበር እንድሕር ኮንካ ግን ኣውራጃ፣ ኣውራጃ ዝበሃል ሕማም እቲ ዝኸፍአ ካብ ማሕበር ለማኖ ትግራይ ዝተመወሉ ዝመርሕዎ ዘለዉ እዮም። ከብዶም ጥራይ ዝሓስቡ ኣርሒቖም ዘይርእዩ። ሰበብ ግን ኣለዎ። ትግራዋይን ኣምሓራይን ኦሮሞን ነንሕድሕዱ ዝቀታተለሉ ንምንታይ እዩ? ኣብዚ ሜድያ ዘሎ ቁርቁስ ከላሽን እንተትህሉ ኣብ መሬትስ እንታይ ምኾንና ትብሉ? እስኪ፣ እስኪ ንገሩኒ። ንጋደፍ ኢልኩም ትሓስቡ? ብረት ተትህሉ ኣብ ባይታስ ምስ ተጋደፍና ዶ? መን ድመሃዞ፣ መን ድሰርሖ እዩ? እሶም እዞም ንብሎም ዘለና ጸላእትና ድሰርሕዎ እዩ። ነዚ ግን ኣክንዲ ጠጠው ነብሎ፣ እቶም ብፍላይ ተጋዲልኩም ሃገር ደምጻኹም፣ ሰንኪልክን ሃገር ደምጻኹም፣ ጠጠው ክተብልዎ ዝኽእሉ ኣዴታት ናይ ጸጋ ዕድመ ኣቦታት ከለኩም ግን ክዳን ተኸዲንኩም ባንዴራ ተቆኒንኩም ትኸዱ። እዚ ካልእ ሕቶ እዩ። ነፍሲ ወከፍ ኤርትራዊ ብጫ ደም የብሉን፣ ቀይሕ ደም ኣለዎ። ኣስላማይ ይኹን ክስታናይ። ከምኡ እንተዘይገብሩ ነይሮም ኣቦታትና ነዛ ነተንፍሳ ዘለና ኣየር መተንፈሱ። መሓመድ ንመርየም ጥራይ ዝምርዓዋ ኣይበሉን ኣቦታትና። ኩሎም ሓለፍትና ሃይማኖት ሰለክሽን ኣብኦም፣ ሃይማኖት ናይ ውልቂ። ንምንታይ? እዚ ፍቕሪ ስለ ዝኾነት ናይ መጨረሻ ሓይሊ ኣጽዋር ናትና ሓድነትናን ንቕሓትናን ስለ ዝኾነ ስለ ዝኣምኑ እዮም። ኣብኡ እንድሕር ዘይኣሚንና ኸ ንሕና እንታይ ንኸውን? ኣደዳ ናይዚኦም ንሪኦም ዘለና ኣኽላባት ደማሙ ንበሎም፣ ናይዞም ጎረቤትና ሕጂ ሞቶም ኣኺሉ ተስካሮም ንበልዕ ዘለና ኣደዳ ናቶም ንኸውን። ምኽንያቱ እቲ መኸተ ክቕጽል እዩ ዘለዎ። ገና ዝተረፈና ነገር ኣሎ። ክሳብ ዓዲ ኣቦና ከይድና ሃገረ ኤርትራ ነቶም ኣቦታትና ሕድሪ ስጋዕ ንቕበል ብኣካል መኸተና ሕጂ እውን ክቕጽል እዩ ዘለዎ። ፍቕሪ እዩ ጥዑም ኣብ ዓለም። ሓድነት እዩ ጥዑም። ምኽንያቱ ዝሓበረ ሓፋሽ ዓጋቲ የብሉን እዩ ድብል። ጉድለታት የለን ማለት ኣይኮነን፣ ኣሎ። ነቲ ጉድለታትና ግን ክንእርሞ ኣለና። ኣብ ጉድለታትና ግን ኣብ ምንታይ እዩ ዘሎ ክንፈልጦ ኣለና። ኣብ ዓሌትን ሃይማኖትን ኣትዩ ኣሎ። እቲ ሃይማኖት ብኢትዮጵያ ዝተላእኸ ሓድሽ ዶ ዋላ ገለ ዶ ተሓድሶ ዶ ገለ መለ፣ እዚ ባዕሎም ኣለዎ፣ ግን እሱ እውን ክውገድ ዘለዎ እዩ። ኣብ ነንሕድሕድና እዚ ኣውራጃ ሰራየ ዶ ኩሎም ኣነስ ካብ ሓፍተይ ሓሊፈ ንመን እየ ድምርዖ? ክሳብ ኣቕሽሽቲ ደፋታሕኹም ኣለኹ። ክሳብ ጓልኩም ሃቡና ኢሎም ኣይንህብን ኢና ዓዲ ክስቶ ኢኹም ኢልኩም ትኸልኡ ኣለኹም። ንምንታይ? ካበይ ዳትኩም? ናይጀርያ ክተመርዕዋ? ኣብ ስደት ኢና ዘለና። ወይ ሓደ ሶማላዊ ክተመርዕዎ ሓዋይ ቀይሕ ደም ኣለዎ ኤርትራዊ። መንነታ ካ ፅሩይ መንነት ኣለዋ። ብለመና ብትኳቦ ደይኮነ ቀይሕ ጨጓር ዳንጋ ዝተኸፍለሉ መንነት ኣለዋ። መንነት ኣለዎ እቲ ቆልዓኻ። ዕርክነት ናይ 20 ዓመት ናይ 10 ዓመት ዝኸዱ ትፈላልዩ ዘለኹም ሰባት ኣለኹም። እዚ እንታይ እዩ? ካብ ማሕበር ለማኖ ትግራይ ዝተለኣኹን ብማሕበር ለማኖ ትግራይ ተማሂሮም ካድራ ዝተዋፈሩን ናይ ሓሶት መንነት ዘለዎምን ወይ ከዓ ናይ ቅልውላው መንነት ዘለዎም ዝሰርሕሉ መደብ እዩ። ነዚ መደብ እዚ ቀሊል ኣይኮነን። ክንሰርሓሉ ኣለና፣ ክንፅዕረሉ ኣለና። ኣብዚ 2018 ከቢድ ሓላፍነት ተሰክመና ዘላ እዛ 2017 እያ። ብምሉእ ንፀላእትና ስዒርናዮም፣ እወ ስዒርናዮም። ንዕኡ ግን ኣይንዝክሮን ኢና። ተዓዊትና ኣሎ፣ እወ ተዓዊትና ኣሎ፣ ግን ኣይንዝክሮን ኢና። ዝተረፈና ነገር ከም ዘሎ ግን ክንፈልጥ ኣለና። እቲ ዝተረፈና እንታይ እዩ? እዚ ዓሌትን ኣውራጃን ዝበሃል ካብ ስሩ ሕኹኽ ኣቢልካ ምጉሓፍ። እዚ ምስ ተጋሩ ኣሕዋት ኢና ዶ ወሊድና ተዋሊድና ካብ ስሩ ሓኺካ ምጉሓፍ። ኣብ ዓለም መንቀኛ ህዝቢ ኤርትራ ትግራዋይ ጥራይ ድምብርፅ ክብለኩም የብሉ። ትግራዋይ ርእሱ ፀባብ፣ ስነ ሓሳቡ ብድብድ ጨናዊ። ንሕና ኣሕዋቶም እንድሕር ንኸውን ነርና ብዙሕ ነገር ነይሮም ንዓና ዝኸሰሩና። ንፖለቲካ ክጥቀሙ ካምፕታት ገይሮም ተቐቢሎምና፣ እንጀራ ኣብሊዖምና፣ ሂባ ከምዚ ገይሮምና። እዚ ስትራተጂ ናይ ፖለቲካ እዩ። ንብረትና ዘሚቶም ኣሕዋትና ክብሉና ግን ኣይ በየናይ ዓንቀጽ? ስጋብ ወራር ሳልሳይ ወራር ታቦትና ከይተረፈ ዝወሰደ ጭፍራ ህዝቢ እቲ ጭፍራ እዩ። ታቦት መንግስቲ ወታደር ወስድ ህዝቢ እዩ ዝወስድ። ስጋዕ ከምዚ ዝወስዱ እዮም ህዝቢ ኣብዚኦም። ኣብ ልዕሊ ህዝቢ ኤርትራ ዝወረደ በሰላ ግን ዘይፈልጦ ጥራይ እዩ። ንርእሱ እዩ ስቕ ኢሉ ኣሕዋት እንዲና ከምዚ እንታይ ኣለዎ እቲ ዘይ ስርዓት ጥራይ እዩ እምበር እሱ ናይ ውልቀ እዩ። ግን እዚ መንግስታዊ ኣይኮነን፣ ናይ ውልቀ እዩ ርእይቶ እዩ። ክንነቕሓሉን ክብ ክብለና ንኽእል ግን እዚ ኣጋዓዚ ዶ እዚ ገለ ዶ እዚ ገለ ዶ ዝበሃል ኮምፕሊትሊ ክሕከኽ ኣሎ። እዚ በውራጃ ዘሎ ኣኼባታት ዘሎ ማሕበራት ኮምፕሊትሊ ክሕከኽ ኣለዎ። ንሕና ሓድነትና እንተስጢምና ኣሜሪካ ትምፃእ፣ ቻይና ትምፃእ፣ ሩስያ ትምፃእ፣ ዋላ ሰሜን ኮርያ ትምፃእ ንዓና ክስዕረና ኣይትኽእልን። እሶም ዝሰርሕዎ ፅዋር ንዕኦም ጥራይ ዝምልከት። ናትና ፅዋር ግን እንታይ እዩ? ሓድነትና ንቕሓትናን ክኸውን ኣለዎ። እዚ ክኸውን እንድሕር ኮይኑ ኸ እቲ ዓሌትን ኣውራጃን ዝበሃል ክጠፍእ ኣለዎ። ነዚ መን እዩ ዘጥፍኦ? ንሕና። መን ኢና ንሕና? ንሕና ኤርትራውያን ኢና። ካበይ እዩ ተበጊሱ? ኣለዎ መሰረት ካብ ኣቦታትና መሰረት ኣለዎ። እንድሕር ኣብዚ ብሂወት ክንፈላለ ኮይና ኣዕፅምቲ ሰማእታት ክንፈሊ ኢና፣ ደም ሰማእታት ክንፈሊ ኢና ማለት እዩ። መቃብር እውን ክንፈሊ ኢና፣ ናይ ሰራየን ናይ ኣኮለግዛይን ኣውራጃ ተባሂሉ። እቲ ዝገርመኩም ኣውራጃ ኣነ ወዲ ሰራየ ተኮይነሲ ኣብ ዓሰም ዘላ ኣደይን ወይ ኣብ ኦም ሓጀር ዘሎ ኣቦይንስ በየናይ ዓንቀጽ እዮም ክሕግዝዎ እዚኦም? እቲ ምስምስ ረኣይዎ። ብዓዲ ተኮይኑ እኮ ትሕግዝ ኢኻ። ክንድዚ ውፂና ኣለና ዓመታዊ ዓድና ከምዚ ሽግር ኣጋጢሙ ኣሎ። ብምምሕዳር ደረጃ ብመንግስቲ ደረጃ ክንድዚ ቤት ትምህርቲ ሃኒፅና፣ ክንድዚ ኮምፒውተራት ኣበርኪትና፣ ከምዚ ዓይነት ስተ ማይ ፅሩይ ማይ ነይርዋ፣ ቡምባ ተኺልና ኣላ፣ ቤት ትምህርቲ ከምዚ ጌርና ሓጊዝና ትብል እኮ ኢኻ። ናይ ዓዲ እዩ። ኣብ ዓዲ ግን ኣይኮኑን ደሎ እዚኦም፣ ኣብ ኣውራጃ። ንምንታይ? ምኽንያቱ ነቲ ገንዘብ ናይ ብዙሓት ምብላዕ ክጥዕሞም ዝመሃዝዎ ወይ ከዓ በውራጃ ክንታፋነን ስለ ዝደለዩ ኢና። ሕለፍያ ኣብ ባይታ ከከላሸ መሓዝና ኣብ ሜድያ እንድሕር ዘይተረዳዳእና ኣብ ባይታ ከዓ ምርዳእ የለን ማለት እዩ። እዚ ግን ናይ ደናቁር ድንቁርና ስለ ዝኾነ፣ ናይ ዕሽነት ዓያሹ ስለ ዝኾነ ብፀላእትና ዝመፀ መፅሓፍቲ ክነንብቦ የብልና። ኣዴታትና ኣቦታትና ብፍላይ ዓገብ ንስኻትኩም ኣብዚ ዲያስፖራ ስደት እንታይ እዩ? ስደት ውርደት እዩ። ንዓሻ ጥራይ ንግደት፣ ለባም ግን ውርደት እዩ። ኣብ ዝደለኻዮ ቆልዓ ኣይተጠምቕ፣ ኣብ ዝደለኻዮ መዓልቲ ኣይትቕበር፣ ኣብ ዝደለኻዮ መዓልቲ ኣይትምርዖ። ምኽንያቱ የለን ኣይተተሓዘን ሳላ ኣይረኸብናን ትብል፣ ካብኡ ድኸፍእ የለን። ብዝደለኻዮ ቋንቋ ኣይትዛረብ፣ ካብኡ ድኸፍእ የለን። ስደት ውርደት እዩ። ንስደት ግን ብምንታይ ኢና ክንስዕሮ? ብፍቕሪ። ንስደት ምንታይ ኢና ክንስዕሮ? ብሓድነት። ኣብ ዓለም ከማን ኣሎ ድዩ? እስኪ ደቅስኩም ዋላ ሕሰቡ። ከማና ከም ኤርትራውያን ኣሎ? ክንመጽእ ከለና እስኪ ብስደት ንዘክሮ። ሓሙሽተ ሰብ ተለኻ ሓደ ሰብ ኣብ ማእኸልካ ኣቲኻ ተምጽእ፣ እንተዘይኮነ ትተርፍ ምእንቱ የብሉን ገንዘብ። ሓውኻ ሓብትኻ እስኪ ብሰሃራ ምትካ ታሴራ ክትሕዝ ኣለካ። ኣብ ባሕሪ እስኪ ትረፍ ታሴራ ክትሕዝ ኣለካ። ምኽንያቱ ሓውኻ እዩ። ካብዚ ንላዕሊ ክብሪ የለን። ካብዚ ንላዕሊ ክብሪ የለን። ስለዚ ኩሉ ነዚ ክብርታት እዚ ክንዕቅቦ እንድሕር ኮይና፣ ነዚ ክብርታት እዚ እንድሕር ዘይንዕቅቦ ኮይና ክሳራ ንኸውን ኣለና። ተዓቂብናዮ ግን እንታይ ኢና ክንገብር? ንዘላለም ንዓና ዝቐርበና ሓይሊ የለን። ኣብ ዓለም ሓያል ኣሎ እንተኢልኩም ኣፅዋር ዝሰርሐ ኣይኮነን ሓያል፣ ሓድነት እዩ ሓይሊ። እዚ ኩሉ ቢልዮናት ዶላራት ዝመወልኦ ኣብ ልዕሊ ህዝቢ ኤርትራ በዘን ማሕበር ለማኖ ትግራይ ገይሩ፣ እዚ ኩሉ ሓሰብ ዝተፈብረኸ፣ እዚ ኩሉ እገዳ ዝወረደ፣ እዚ ኩሉ ዝሑል ኩናት፣ እዚ ኩሉ ገዛእ ርእስና ብሕጊ ተፈሪዱ ከሎ ኣብ ባድመ ኮፍ ኢሎም ዘለዉ ፀላእትና ብሓይሊ ምስዓር ሲኢልዎም ኣይኮነን ከውድብና ውድብ ህዝባዊ ግንባር። ናቱ ግን ኣካይዳ ኣለዎ። ኣብ ዓለም ግን ሓቂ የለን። ኣብ ዓለም እንታይ ደኣ ኣሎ? ኣብ ዓለም ሓሶት ኣሎ። ስለዚ ብሓሰውቲ ከይንሰዓርን በዘን ኣፅዋር ሚሳይል ዘለዎ ከይንሰዓርን ግን ናትና ፍሉይ ግን ኣፅዋር ናትና ዓለም ኣይትውንኖን እያ። ኣበይ ኣሎ ሓይልና? ኣብዚኣ እያ እቲ ሓይልና። ኮሎግዛ ይኩን፣ ሰራየ ይኩን፣ ሓማሴን ኩን፣ ወዲ ሰንሒት ኩን፣ ዋላ ወዲ ሳሕል ኩን፣ ዘገድስ ነገር ኣይኮነን። ጥራይ ኤርትራዊ ኩን። እስኻ ሓጃ ረኺብካ ተመርዖ ውለድ ዝመድ። ሜርየም ከዓ ሓውኺ ረኺብኪ ሃይለ እወ ተመርዓዊ ውለድ ዝመድ እዩ። ጥራይ ክትጥንቀቕ ደለኪ ካብ ገብረ ጻድቕን ኣረጋውን ክትጥንቀቑ ኣለኩም። ካብ ለተርፌል ዶ ዋላ ኣብ ኣረጋዊ ዶ ክትጥንቀቑ ጥራይ ደለኩም። ኣብዚ እዩ ዘሎ እቲ ጥንቃቐ፣ ኣብዚ እዩ ዘሎ ኸዓ እቲ ዕቃበን ግዳበን ንሕና። ምኽንያቱ ሰረት ስለ ዘለዎ። እዚኦም ሕጂ ንዓና በቦ ዶ በደ ዝተወልዱ መንነት ቅልውላው ሒዞም ሰላም ከሊኦምና ዘለዉ፣ እቲ ዝኸፍአ በሰላ ዝገብሩና ዘለዉ እዚኦም እዮም። እቶም ጸላእትና እኮ ጸላእትና እዮም። ዝኸፍአ በደል ዝፍጽም ዘሎ ግን ብስም ኤርትራዊ ኮይኑ ወይ ካብ ኤርትራ ዝተወልደ ትግራዋይ ዝግመና ዘሎ። እዚ ስለ ዝኾነ እቲ ዕሱብነት እውን ስለ ዘሎ ነዚ ግን ብምንታይ ኢና ንምክቶ? መኸተና ንቕሓትናን ሓድነትናን ጥራይ። እዚ ንዓና ዋላ ኣፅዋር ናይ ሰሜን ኮርያ ክስዕረና ከም ዘይክእል ክትኣምኑ ኣለኩም። ነዚ ምስ ንድምስሶ እዩ ኣብዚ ዝመፅእ ዘሎ 2018 ከቢድ ሃገራዊ እንታይ ክኸውን ኣለዎ? መኸተ። እዚ ማሕበር ለማኖ ትግራይ ምሽ ሞይቱ እዩ፣ ጠቕላላ ተኸስቲኑ እዩ፣ ተስካሪ ተበሊዑ እዩ። እወ፣ ሕጂ ግን ኣብ ውሽጥና እዞም ተላኢኾም ዘለዉ ናይ መንነት ቅልውላውን ዕሱባትን ዘለዉ ንርእሲኦም ዝገበርዎ በደላት ክሽፍኑ ክብሉ ድግዕሩ ኣለዉ። እዞም ድግዕሩ ዘለዉ እንታይ እዮም? ንዕኦም ከዓ ከምዚ ዝሓለፈ ሪኢኹሞ እዚ ሜድያታት ፈሮ 12 ዶ 17 ዶ 20 ዶ 50 ዶ ፓልቶክ ዶ ክስቶ ዶ ፌስቡክ ዶ ማስቲካ ዶ ገለ ዶ፣ እዚ ኮምፕሊትሊ የለን። ኩሉ ኸ ኣይክእልን ብድሕሪ ሕጂ። ኣብዛ ትመፅእ ዘላ ዓመት እንታይ ክንከውን ኣለና? ኩላህና እቕረ እቕረ ተባሂልና፣ በደል ዘሎ እዩ። እቕረ እቕረ ተባሂልና ኣብ ሓድሽ መስመር፣ ኣብ ሓድሽ ህይወት፣ ኣብ ሃገራዊ ህንፀት፣ ኣብ ሃገራዊ ጥምረት፣ ኣብ ሃገራዊ ሓድነት ኣብ ሓደ ኣካል ክንከይድ ኣለና። እዚ ምስ ንገብሮ እታ 2018 ከ 2019 ከዓ ማርሻ ካልእ ንገብር። እዞም ኩሎም ዝእውጁ ዘለዉ ኣብ ዓለም ጸላእትና እንታይ ክገብሩ? ኣብ ትሕቴና ንብርከኹ። እዛ ኩላ ዓለም ሰላም ሲኢና ዘላ ኣበይ ክመፁ እዮም? ኣብ ኤርትራ መፂኦም ሰላም ክዕቀቡ እዮም። ኣይምሰልኩም፣ ኩላ እዚኣ ተሰዲዳ ናብኡ ትኸደሉ ሰዓት ኣሎ። ኣብ ዓለም ዝኸፍአ እንዳኸፍአ እንዳኸፍአ ድኸይድ ዘሎ ክሳብ ምቁፅፃር ዝስእኖ ትሪእዎ ኣለኹም። ሰብ ገንዘቡ መብልዒ ስኢኑ፣ እንታይ ኮይኑ? ሰላም ስኢኑ። ዋላ እቶም ገንዘብ ዘለዎም ኣብ ካልእ ዓዲ እናተሰዱ እዮም ዝኸዱ ዘለዉ። ኣብ ሃገረ ኤርትራ እንኮ ኣብ ዓለም ሰላም ኣሎ ተበልና ትምክሕቲ ኣይኮነን። ጓል ተሓሪዳ፣ ተቐቲላ፣ ተቐቲሉ ሰሚዕኹም ኣይትፈልጡን፣ ኣይክንሰምዕን ኢና ካብ ድሕሪ ሕጂ። ካበይ ድመፀ ግን ይኽፈሎ ኣሎ። እዞም ሓያላት ምዑታት፣ ደቂ ምዑታት ኣብቲ ግንባር ዘለዉ ንስሌኽ ኢሎም ዝሓድሩ ዘለዉ ብቐዳድ ክዳን ብቆንጎ ጫማ ንስለይን ስሌኹምን ኢሎም እዮም። በዚኦም ክነሽካዕልል የብልናን። ኣብ ውሽጦም ከምዚ ንሕና ንዛረበሎ የለን። ስለምንታይ? ምኽንያቱ ንሳቶም ዘለዉ ኣብ ፍቕሪ እዮም ዘለዉ። እዚ ንሕና መፂና ዘለና ኸ ጸበል ናይ ወያነ ዝተለኸየት፣ ጸበል ናይ ሱዳን ዝተለኸየት፣ ጸበል ናይ ኣውሮጳን ኣሜሪካን ዝተለኸየት ከ እንታይ ትገብር ኣላ? ኣብ ነንሕድሕዲኣ ትሕቲ ሃገራውነት ኮይና ውሕውሕ ትብል ማለት እዩ። ስለዚ እዚ ክኸውን የብሉን። ኣብዚ ድመፅእ ዘሎ ዋላ እቶም ዳውን ዳውን ትብሉ፣ ዋላ እተን ዳውን ዳውን ትብላ ዝነበርክን ኣብዚ ድመፅእ ዘሎ ሓድሽ ኣብ ሓድሽ መድረኽ ጽምዶ ህንጸት ሃገር ሓድነትን ፍቕርን ጌርና ኣብ ጽርግያ ንኸደሉ ክንህሉ ኣለና። ኩላህና ተጋጊና ኢና፣ ጌጋ ኣይንደግምን ኢና። እቕረ እቕረ ተባሂልና ግን ኣብ ሓደ መስመር ክንከውን ኣለና። ብድሕሪ ሕጂ ብፍላይ እዚ ኣውራጃ ዶ፣ ብፍላይ እዚ ከምዚ ንሕና ምስ ተጋሩ ኣሕዋት ኢና ዶ፣ ከምዚ ኢና ዶ ወሊድና ተዛሚድና፣ ድወለድካ ተለካ ኣብ ዝመረፅካ ክትነብር ትኽእል ኢኻ። እንተዘይኮነ ግን ንህዝቢ ኤርትራ ኣብ ሓሸውየ ንሕንቅል ሕንቅሊትን ምእታው ግን ኣድላይነት የብሉን። ስለዚ ብዙሓት ኣለኹም ደውለልና፣ ሃበና፣ ሃበና ትብሉ፣ ግን ምናልባት ምዛ ንሕና ኣርእስቲ ዘለናያ ሓደ ሰብ ኣሎ ናይ መወዳእታ፣ ኣነ ዕድል ክህቦ እየ ንዕኡ ማለት እዩ። ምክንያቱ ስለ ዝፈልጥ ማለት እዩ። ደሽካ እንተለኻ ላይክ ግበረለይ፣ ክበካ ዕድል ላይክ ግበረለይ እንተለኻ ኣብታ መሰንጀር። ሓንቲ ወይ ነርካ ከይትኸውን ኣለኻን የለኻን ይርእየካ እየ ኣለኹን። ስለዚ ነዚ ኩሉ እዚ ዝነበረ ናይ ዝሓለፈ 2016 15 ንበሎ፣ እዚ ሕጂ ዘለናዮ ዝነበረና ጉድለታት እንተነይሩ፣ እዚ ትሕቲ ሃገራውነትን እዚ ኣውራጃነትን እዩ እሞ ነዚ ንዓቅቦ። ሓር ኣነ ንሕድሕድና ከዓ ንነቃቀፍ። ምንቅቃፍ እንታይ እዩ? ዕጥቂ፣ ስንቂ እዩ። ኣነ ንጌጋይ እንተዘይፈሊጠ ስቕ ኢለ ክምርሽ ይኽእል እየ። ደድሕሪ ጌጋይ እንዳኸድኩም ግን ንሕና እዚ ዓዳዊ ዶ፣ እዚ ከምዚ ዓሌታዊ ዶ፣ ዝገለ ንዓይ ቀተልተይ እምበር ሃነፅተይ ኣይኮንኩም። ስለዚ ኩሉ ሻዕ እናተነቃቀፍና ንዘሎ ጉድለት እናተኣራረምና ከዓ ነታ ንሪኣ ዘለና መጻኢት ኤርትራ ውቅብቲ ህኑፅ ሓንጎሉ መንእሰይ ሒዝና ከዓ ንምለስ ንዓድና ማለት እዩ። ስለዚ ዓድኻ ክብረትካ እዩ። እንተለና ንነብረላ ንፅዋዓላ፣ እንተሞትና ከዓ ንቕበረላ። ልዕሊያ ዓዲ የብልናን። ዓዱ ዘየኽብር ሰብ ከምዞም ዚንጋሪ ፋሕፋሕ ይብል እዩ። ስለዚ እታ ስዕረት ቀዳማይ ወራር ከዓ ኣብ ኢድና እያ። ንሕና ስዒርናዮም ኣለና፣ ግን ገና ግና ምንታይ ኣለና? ኣብ መኸተ ኣለና። ወያነ ተሳዒሮም እንዲዮም፣ ግን ሓይልታት ምክልኻል ኤርትራ ካብ ድፋዕ ወፂኦም ፈልጡ ድዮም? ኣይፈልጡን እዮም። ንምንታይ? እዚ ሰማይ ይፍለጥን እዩ። ስዒርናዮም ኢና ኩሎም ፀላእትና። እወ፣ ሕጂ ከዓ እዚ መኸተኻ ክቕፅል ኣለዎ። ደው ክንብል ኣለና። ኣብ ነንሕድሕድና ክንፋቐር ኣለና። እዚ ተቃዋሚ ደጋፊ ብፍላይ ክሪኦ የብለይን፣ ኣነ ክሰምዕ ከማን የብለይን። ኣብዚ 2018 ከም ተቃውሞ ዝፈልጥ የለን። እቶም ዓበይቲ ተቃውሞ ዘለኹም ገበን ተሓተትቲ ተኾንኩም ባዕሉ ክሓተኩም እዩ መንግስቲ። እንተዘይኮነ ግን ተቃውሞ ዝበሃል መንግስቲ ኤርትራ ከም ዘይብላ ባዕሉ እውጅ ኣሎ። ጥራይ ንስኹም ኢድኩም ኣይተርስሑ። ኩላህና ኣብ ሓደ ጣውላ ንኺድ እሞ ብዛዕባ እዚ ግፍዕታት ኣብ ልዕለና ዝተፈጥረ ስቲል ሕጂ እውን ከይቅፅል መኸተናን ሓድነትናን ገጥ ክብል ኣሎ። ኣብ ነንሕድሕድና ከዓ ክንሰማማዕ ኣለና ኢለ በዚ ናይ ሎሚ ምሸት ክዛዝም እየ። ነዛ ትመፅእ ዘላ ዓመት ከዓ ዓመተ ሰላምን ራህዋን ብልፅግና ንግበረልና። ዕድመ ከዓ ነቶም ሓይልታት ምክልኻል ኤርትራ በቲ ሓደ ኢዶም ባዴላ በቲ ሓደ ኢዶም ካላሽን ሃገር ዘውሕሱ ዘለዉ ንዖም ከዓ ክብርን ሞሳን ሓበንን ዝሰማዓዮም። ስለዚ ሓደ ኣሎ ምናልባት ምዛ ናትካ ትኸይድ እያ እሞ እስኪ ዕድል ሃበኒ ንብለኒ ኣሎ። ግፍዕታት ናይዞም ጭፍራ ወያነ ከይኮነት ግን ኣይትተርፍን እያን። ናብኡ ክሕልፈኩም እየ ማለት እዩ። ዶሽኪ። ኣህለን፣ ኣህለን። መርሓባ ቤክ፣ ከመይ ምሲኻ? ሰላም፣ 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 ከመይ ኢኻ? ጽቡቕ፣ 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 ጽቡቕ። እንታይ ኣለካ እስኪ ቁርብተይ፣ ምኽንያቱ ኣብ መዛዘሚ ንእሽተይ ዕድል ክበካ። እወ፣ ኣጋጣሚ ሕጂ እውን ስራሕ ጸኒሐ፣ ክዳን ብያ፣ የዋን ፓሳት በሲስ በዝያዳ። ኣብዚ ዘረባ ክዛረቦ ዝጸንሓ ክሰምዖ ዝጸንሐ ናይ ተኣሽሙ። ናይ ብዛዕባ ወያነ፣ ወያነ ምሳና ክትሕግዝ ዘይኮነ፣ ንኹሉ ወጥ መሰረትና እዩ ዘለና። ምኽንያቱ ዝገበሮ ተግባራት፣ ወያነ ዝገበሮ ተግባራት፣ ስጋብ ሕጂ ኣብ ዓለም ዝኾነ ኣይተገብሩን። ከመይ ኢልካኒ ወያነ ናብ ህዝቢ፣ ናብ ሲቪል ይጎይ እምበር ናብ ወታደር ኣይጎይ። ኣብ ገለ ገለ ወረቐት ሕጂ ዝቐበልካኒ። ኣብ በዓል ናፍራ፣ ባጎኒ፣ ደልጨፈካ እዚኣቶም ተሰቢቦም ህዝቦም ንብረቶም ዘሚቱ ዝሰወቁ ኣብ የዳን ዓላይ ዝፀዓቆቁ እግሪ እግሮም ንብረቶም ገዲፉ ንብረቶም ዘሚቱ ምሰወቁ እግሪ እግሮም ናባዕሎም መፂኡ ናፋስ ፈቲሕዎ ኣፋሲዎ። በጣም ከየብሎ መንግስቲ ኤርትራ፣ ሳሕ ከየብሎ እሞኒ፣ ሳሕ ከየብሎ ከሎ መጥፎኦም ይመጣል ከየሎ። እግሪ እግሮም ይመፅኡ። ካብ ናፍራ ሰቢቦ፣ ካብ ሰቢቦ፣ ካብ ናፍራ ንብረቶም ዘሚቱ፣ ቤቶም ዘሚቱ ሰቢቦ፣ እግሪ እግሮም መፂኡ ካብ የዳን ዓላይ ኣፋል ከየሎ። እዚ ሕጂ፣ ብኸመይ መሰረት እዩ ክዕረፍን ክኸርብን ማለት እዩ። ታሪክ ሬድና ዘሚቱ፣ ንብረትና ኣጥፊኡ፣ እዚ በዓል ዕላላ፣ በዓል ሻምቡቆ፣ ደንበ ሕምብርቲ፣ ጎሰና፣ ጸዓዘጋ፣ እዚ በዓል ዓዲ ማለት ዓፀፀር ዝበሃል ኣሎ፣ ዓፀፀር እዞም ምሁራት እዚኦም ኣብዚ ከባቢ እዚ ኣብኡ ስለ ዝነበሩ ኣነ በዓል ዮሱፍ ዝበሃሉ ዮሱፍ መሓመድ፣ ዮሱፍ መሓመድ ዑስማን፣ ኣድን ዝበሃሉ ትግረ ኣብ ሩባ ፈተየት ንኣድን ኣብታ ሩባ ፈተየት ኢሎሞ ረድያ ንሰዋፊሑ ማለት እዩ። ናቲ መማቐዲኦም ንዮሱፍ ግን ግደፍ ግደፍ ከይበትሎም ጥሪቶም ኣሕዋም ጥሪቶም ናይ መርዓም እዩ ብደይለም ስለ ዘይከዳዕ ኢሎም ንዮሱፍ ወሲዶም ኣጥፊኦሞ ንኣድን ኣብታ ሩባ ፈተየት ኢሎም ወሲዶሞ ማለት እዩ። እዚ ሕጂ ኣቦይ ንጉሰ ገብረወልድ ማለት እዩ። ኣቦይ ንጉሰ ገብረወልድ ከዓኒ ካብ ሩባ ሓራይቶ ምስ ጥሪቱ ዋላ ሓንቲ ምስ ጥሪቱ ዘሚቶም ወሲዶም ኣብ ደንበ እዚ ጉንጉሕ ማለት እዩ። ኣብ ጉንጉሕ ወዲ ጓል ወዲ ሓፍቱ ውዒሎም ዝብሎ ኣይትሪእን እዮም። ኣብ ጉንጉሕ ወደይ መሬት ሕማቕ እዩ ዘሎ፣ ንባስ ሕማቕ ኣሎ፣ ጽቡቕ ኣሎ። ኣብ ጉንጉሕ ዝበሃል ቦታ በጺሕና ኣለና ኢሉኒ እኒኦ እዩ። ብኡ ከዓ ንዑ ከዓኒ ጥሪቱ ዘሚቶም ከዓ ንዑ ከዓ ወሲዱ። ኣብ ላራ ከዓ ምጻእ። ኣብ ላራ ከዓኒ ተኽላ ከሰተ ዝበሃል ከዓኒ ወዲ ሽምግልና ድዩ፣ ደሓን ሽምግልና ገለ ሰነው ሓደ እዩ ነጸርኳል። እስኪ ጽናሕ፣ ጽናሓኒ፣ ጽናሕ፣ ወጺኻ ኣለኻ ካብ ብሉቱዝ። ሓንስካ ሓንሳብ። ኦኬ። ኦኬ። ሓንሳብ። ሓንሳብ። ኡፍ፣ ኡፍ፣ ኡፍ። ዋው። ኦኬ። እስኪ ተዛረብ ሕጂ። ኣሎ። ኦኬ፣ ንዓና ሕጂ። ኣረ። ጽናሓኒ ሓንሳብ። ንዓና ሓንሳብ። ኦኬ፣ ካብ ብሉቱዝ እንዳወጽኻ። ኦኬ፣ ቀጽል ሕጂ እስኪ። ኦይለ። ሕጂ እውን ኣለኻ። ጽናሓኒ፣ ጽናሓኒ፣ ሕጂ ከማን፣ ሕጂ ከማን የለኻን፣ ወጺኻ ኣለኻ። ኦኬ። ቦም። ኦ፣ ኖ፣ ኖ፣ ኖ። ዶሽካ። ደጊመ ክድውለልካ ኣጥፋእዮ። ኦኬ። ኣንወይ፣ ኦኬ። ናይ ኮነክሽን እዩ እንዲ ቆርጽና። ዶሽካ ቀጽል። ሄሎ ዶሽካ። ሰምዓኒ ኣለኻ ሕጂ? ሰምዓኒ ኣለኻ? ሰምዓካ ኣለኹ ኣነ። ኣነ ሰምዓካ ኣለኹ። ሰምዓኒ ኣለኻ? ቀጽል ተዛረብ ሕጂ ሕራይ። ኣቦይ ገብረልኡል ዲኻ ገለ በጺሕካ ነርካ? ኣቦይ ንጉሰ ገብረልኡል ወዲ ወዱ ድዮም፣ ወዲ ጓሉ ወሲዶም ኣብ ቦምቦት ነቲ ወዱ ሃዲሙ ወፂኡ። እሱ ግን ኣብኡ ምስ ጥሪቱ ጥፊኦሞ ገይሮም ኣጥፊኦሞ፣ ድሃይ ዘይብሉ ማለት እዩ። ተኽለኣብ ከሰተ ከዓኒ፣ ተኽለኣብ ከሰተ ከዓ ኣብ ላላ ከዓ ኣባሓ ሓድር ነርና ዝበሃል ላም ናቱ ፈንጂ ምስ ሃደማ፣ ነቶም ገዛእቲ ናታ ላም ናቱ ፈንጂ ሃሪምዋ ኣሎ፣ ምሪ ብልዕዋ ምስ በሎም፣ ሓደ ክልተ ሰባት ካብ እዚ ናይዞም ዕሱባት ነገር ናይ ሎሚ ዘይኮነ ናይ ቀደም፣ ናይ ቀደም ካብ ደም ካብ ሳሕል ምሳና ዝመፅኦም ብሸለልትነት ዝሕለፍናዮም ማለት እዩ። ሕጂ እዞም ጓሶት ናይ መን እያ ፈንጂ ላም ሃሪማ በልዎም፣ ናይ ተኽለኣብ፣ ተኽለኣብ፣ ተኽለኣብ ከሰተ። ተኽለኣብ ከሰተ ኣብ ሳልሳይ መዓልቲ ኣብቲ በዓል ምስ መፀ፣ ድምፂ ሕማቕ ኣሎ መስለኒ። እስኪ ቀፅል ቀፅል፣ ደሓን ሰማዕካ ኣለኹ። ኣብ ራብዓይ መዓልቱ ምስ መፀ ሕዚ ሒዞም መን ኢኻ ትፈልጥዎ? ኣነ ተኽለኣብ። ተኽለኣብ መን? ተኽለኣብ ተደሊኻ ዓበኒ ሒዞም እምበኣር ኣብ ሰዓትና እንዳበላዕካ ዝመታሕኻ ዋልታ ትህቦም ኣለኻ ብምባል ዋላ ሓንቲ ነገር ዘይብሉ ምስ ጥሪቱ ብኣጥፊኦሞ ማለት። ብኣጥፊኦሞ በታ ላም ዝሃበ ንወተሃደር ብልዕዋ ዝበለ ትጓስኡ ድዩ ተትሕዞ ዘሎ? ኣብ ሳዕርና እንዳበላዕና ዕጡዋት ኣለዉ። ሓደ ክልተ ሰባት ዕጡዋት ስለ ዘለዉ ካብ ቀደም ካብ ሕጂ ዘይኮኑ እዚኦም ካብ ቀደም መሰረት ካብ ቀደም ካብ ታሕትና ኣሎ። ሸለልና ዝረብና ሸለል ህዝብና ሸለልትነት ዝረብና ሸለል ዝረብና እቲ ናይ መያ ክብሎም ከለዉ እንድዒ ከይብልዎም ናይ ተኽለኣብ እያ። ተኽለኣብ ከዓ ሳልሳይ መዓልቲ ከምኡ ከም ዘሎ ኣይፈለጠን፣ ዝድለ ከም ዘሎ ኣይፈለጠን። መን ግባ ተኽለኣብ ምስ ጥሪቱ ብኣጥፊሞ ማለት እዩ። ብሃገር ሒሞ ማለት እዩ። ካልእ ሃብተ ወዲ ኣርባዓኡ ኣባጊዕ ምስ ወሰድዎ ኣባጊዐይ ዝበለ ወዲ ራሕታይ ማለት እዩ። እዚኣ ኣባጊዐይ ምስ ወሰድዎ ኣባጊዐይ ዝበለ ብኣጊኦም ከዓ ሒዞም ከዓኒ ኣጥፊኦሞ ማለት እዩ። እዚ ተግባራት ኣብዚ ጥራሕ እሞ ከዓ ኣብ ሓንቲ ብሓንቲ ግንባር ማለት ዝብለካ ዘሎ ኣብ ውፅእ ከይበልና ኣብ ዕላላ ኣብ ዕላላ ውፅእ ከይበልና ከዓኒ ኣቦይ ወላድየይ ማለት እዩ። ኣቦይ ወላድየይ ገብረ ዝዋም ማለት እዩ። ናይ ሓዉ ናይ ሓወቦይ ሓንቲ ገዛ ምስ ወሰድዎን ሓወቦይ ሓና እምበር ወይ ወሲዶሞን ዝበለ እዋ ንዓበልካ ትመለም ምስ ዓብ ሓዉ ኮይኖም ናብ ወይ ምስ ረከብዎን ኣብ ፍርቂ ሰዓት ትበፅሕና ምስ ረከብዎን እንታይ ዶ ይመፅኦም ንዓና ዘለና እስከ ረኣዩ ዝበሉ ኩለን ኣልዋት እየን የለዋን የለዋን ክንደይ ባት የለዋ 40 40 ሒዝና ኢና። ደሓን ኣቦይታ ደሓን እዚአን ከማን ፍትና ምቁና ይኣኽላና። እዚአን ከማን ጥራሕ ሓራስታት ሃቡና እምበር ይኣኽለና፣ ሓረስኩመን ሓሪስኩመን ኢኹም ዘሎ ከዓኒ ሃቡና። በታ ዘለኹማ ተመለሱ፣ ነገር ከይተውፅኡ ቦታ ዘለኹማ ተመለሱ እዩ። እሞ እንታይ ደኣ ንግበር? ምስ መዓስከር ዶ ርዱና ዘለሎም ነዚ መዓስከር ዶ በጃኻ ኢልና ንልሙና ነቲ ሓራም ኢሎም ተበሉ። ኣብ ላዕሊ ኣብ ዝባን ጎቦ ወፂኦም ስለ ዝነበሩ ዋፅያ ቤኑ ሒዝዎም ምለስዎም ተባሂሉ ተመሊሶም ሒዞሞም ኣሲሮሞም ውዒሎም ኣብ መንጎ ባድመ ነታ ላዕላይ ዝፈትሑ ንተወልደ ሓወቦይ ንክፍሎም ክሃርምዎ ከም ዝደለዩ ኣቦና ብማርያም ኢለኩም ሕማቕ ኣይትርእዩ ንጽመይ ንክሎም ነቦይ ኣብኡ ኣውሪቖሞ ተወልደ ሓወቦይ ከዓ ሃዲሙ ማለት እዩ። ኣብኣ ተሪፉ ኣቦኻ ማለት እዩ። ኣብኣ ተሪፉ ሓሙሽተ ኣዳም ከይበሰለ ኣብ ወዲ ኣብኣ ሃዲሙ ማለት እዩ። ኣብኣ ኣውሪቖሞ ማለት እዩ። እዚኦም ኩሎም ኣብ ሓንቲ ከባቢ እዮም። ኣብ ሓንቲ ከባቢ ክመጻካ እያ። ኣብ ዓዲ ፀፀር ኣብ ዓዲ ፀፀር ካኒ ኣብኦም ዝበሃሉ ዓዲ ፀፀር ካኒ ጥሪቶም ደሚቶም ካብ ዓዲ ፀፀር ዘፋነዎም ኣብ ዓዲ ፀፀር ነይሮም። ካብኡ ንኣፎም ከቕስነና ኣይክእል እዩ። እቶም ጓሶት ነበሩ ማለት እዩ። ኣፎም ሲ ከቕስነና ኣይክእል እዩ። ንኣፎም ምሳኻ ውሰድ በልዎ ኢልና ቢልና ኣብዚ ክንቆፅል ኣለና። ተመሊሱ መሪኡ ሕቑ ወደ ምኽእል ንዓና እውን ክርዳእና ስለ ዝኽእል ምባል እቶም ብድሕሪት ተሪፎም ነበሩ ኤርትራውያን ንኣፎም ባኻ ለይቲ መጺኻ ተናሓኻ ውሰደን ተረክበትካ ሓኻ መጺኻ ውሰደን ግድካ እዩ ኢሉ መልእኽቲ ይህሎም። ኣብዚ ከባቢ ዘለኹም ኩሎም ሽራሮ፣ ደምበዱማ፣ ገለመለ ኩሉ ሰባት ኩሎም ኣለዉ። ፈልጡ እዮም። ኣብ ዓዲ ቀሺ ዝነበረ ኩሉ ሰብ ቤት ንፈልጡ እዮም ኩሎም። ከምኡ ብምባል እሞ ከምዚ ኢልካ ኣለኹም ዝበሉ ዓዲ ቀሺ መፅኦም፣ ዋ፣ ከምኡ ኢሉ ንትጓሳይ፣ እወ፣ ሬ ግርህነት ናይ ኤርትራውያን ማለት እዩ። ኩሎም ዘለኹም። እቲ ገለ ሰብ ምዃኑ ሓቂ እናገረ ምዃና ከምኡ ኢልኩም እወ፣ ከምዚ ኢሉ ለይቲ ብለይቲ ከምዚ ኢሉ ከይዱ ከዓ ዓዲ ፀረ ዝምደለ ፋሕ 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 ኢሉ ተሲልዎ። ምክንያት ብረት ዓጢቑ እዩ ጸኒሑ። ብረት ሕጂ ሌላ ኮይኑ ዘሎ። መን ኢኻ ኣነ ኣቦ ምስ በለ፣ ኣነ ኣቦም እየ ምስ በልዎ፣ ፋሕ፣ እቲ ሓደ ተወሰደ ኢሉ ከዓ ጸለል ኢልዎ። እዚኣ ረጋ ኣቢልዎ፣ ንምንታይ ቀቲልዎ? እዚ ቀቲሉ እዩ። ንምንታይ ቀቲልዎ? ነዚ ኣሓ ዘመን ቀቲሉ ንኽነብር ዝተሃላለኸ ሰብ የረክብ። ኣመሃህራ እዩ። ኣመሃህራ መራዮ ነዚ ከምዚ ነታ ነቶም ዝተረፉ ኤርትራውያን ኤርትራ ምተሓሓወተን ብለይ ኢሉ ተቆትረ ኣለኒ። እዚኣ ከነብር እንድሕር ኮይነ፣ ንሓዚየ ኣብ ኢደይ ክኣትዎ እንድሕር ኮይነ ምባል በዚ ህይወትና ሂቡና ማለት እዩ። በዚ መስተር ማለት። ኦኬ። ኣዝየ የመስግነካ። በዚ መሰረት ኣዝየ የመስግነካ ዶግሽኪ። ብሓደ ከባቢ ትብሎ ዘለኻ መላእ ኤርትራ ክንደይ ህዝቢ ሃሊቑ ከም ዘሎ ማንም ኤርትራዊ ፈልጥ እዩ፣ ዘይፈልጥ እውን ኣይኮነን። ዛትስ ዋይ ኢና ኩሉ ግዜ ከዓ ንዛረቦ። ንሓዊ ዘይፈልጣ መብራህቲ ጥራሕ እዩ ዝመስሎ። ንሓዊ ምስ ቀረባ ከም ተንድዶ ዝፈልጥ ግን ማዕረ ክንደይ ከም ተበደለ ህዝቢ ኤርትራ ፈልጥ ማለት እዩ። ስለዚ ኣዝየ የመስግነካ ደሽኪ። እወ፣ ሕጂ ሓንቲ ናታ ሽቁለታ ደሊ። እዚ ዝብል እዚ ብፍላይ ኣነ ሓንቲ መልእኽቲ ኣመሓላልፋ ዝደልያ። እዚ ምሁር ደንቆሮ ክብሎ ዝኽእል፣ ኣነ ምሁር ደንቆሮ እየ ዝብሎ። እንግሊዝ ትግርኛ ሻቢ፣ ተስፋ እዩ ዝበሃል፣ ትግርኛ ዝበሃል ዘረባ፣ ኣብዚኣ ቤት መሰረትና ኢና። እንዳ ዓጋመ ክንብል። ቤት መሰረትና ኢና ሓወልቲ ንኸውን። ኣበይ ስድራና? ኣነ እንታይ ጠፍዮ? ንሕና፣ ኣብ ገድሊ ዝተሰወረ ኣይተዛረብናን ንሕና። ኣብ ስቪል ዝተሰውኡ፣ ኣብ ስቪል ዝሞቱ፣ ኣብ ጥራሕ ጉድጓድ ዝተቐተሉ ስድራና። እሞ ከዓ ነዞም ተሰ ናብ ዋና ተሰ ዋና የሕዋት ጌርና፣ እዞም ዝዓደ ደቂ ሓሊማ የሕዋትና ምሳና ዝደቁስ ምሳና፣ እሱ ምሳና ኣብ ሓንቲ ጉድጓድ ባተዎ ምሳና ኣብ ሓንቲ ድስቲ፣ ተሰኺኖም ዝወፁ፣ ኣውፂና ምስ ዓጋመ ኣሕዋት ክንከውን ኢሉ ምሕሳቡ ናይ ባሕቲ እዩ ዘሕዝነና። ናይ ባሕቲ እዩ ዘሕዝነና። ራይ፣ ኣዝየ የመስግነካ ደሽኪኖ። የቐንየለይ። መርሓባ። ዝኾነ ዘረባ ምሓቢለልካ ኖ፣ ኖ፣ ኣይንዋሕኻለይ። ጽቡቕ ኣለኻ። ናይ ብሓቂ የመስግነካ፣ ኣዝየ የመስግነካ። እወ። ኖ፣ ኖ፣ ጸገም የለን፣ ጸገም የለን ደሽኪ። የመስግነካ ደሽኪ። መርሓባ። መርሓባ። ሕራይ፣ እወ፣ እዚ ክትሰምዕዎ ዝጸናሕኩም መስመር ከም ገለ ይመስለኒ ቁሩብ ጸኒሑ ግን። ኦኬ። ሰላም ዕቑባይ። መርሓባ ጅግና። መርሓባ፣ መርሓባ፣ ትሕሾ ሓቢቢ፣ ከመይ ኣምሲኻ? መርሓባ ሞ። ተማም፣ ተማም። ኩሉ ሰላም ድዩ? ዋላ ተማም ሓወይ ኣነ። ሕራይ፣ እንታይ ትብለና እስኪ በዚ ኣጋጣሚ? ኣነ ክብለካ፣ ቀጽሎ። መርሓባ። ዕድመን ጥዕናን ይምነየልካ። ትብሎ ዘለኻ ትምህርቲ። Thank you, thank you. ናይ ብሓቂ ንዓና ማለት እዩ። ክንዲ ኣካልና ሰዊእና፣ ክንዲ ኣካልና ከዓ ከነስተውዕል ተወሊድና ማለት እዩ። ቀጽሎ፣ ኣይሓፍሰኒ። ብጣዕሚ ጽቡቕ ሓወይ ናተይ። ሕራይ፣ ኣነ እውን ኣዝየ የመስግነካ። ብዝያዳ ትማሊ ህጹጽ ሓበሬታ ድሃብካ፣ እቶም፣ ሱሱዓትን ገበትን ኩሉ ሻዕ እቶም ደቂ ሃገር ንብሎም፣ ምስ ሃገር ዝሽቅጡ፣ ትማሊ ብቐጥታ ላይፍ ካብ ናትና ክመሓላለፉ ድሓሰቦ፣ በዚ ኸኣ ኣዝየ የመስግነካ። ኩሉና እውን ሓላፍነትና ስለ ዝኾነ፣ ሜድያታትና ክንቆጻጸር እውን ግዴታና ስለ ዝኾነ፣ ካብቲ ምቁጽጻር እዩ። የመስግነካ ኸኣ፣ ኣዝየ የመስግነካ ዕቑቢት። እንካን ዘይኖም ሓወይ፣ ብዙሓት ሰባት ኣለዉ ክሕብረካ። ብንየው ኩላኹም ትጻወሩ። ኣነ ኣስተውዕል እየ ኩሉ ሻዕ። ማለት ክመሃር ኢለ ኣባኹም ተጸጊዐ ኣይኮንኩን። ከስተውዕል ኢለ ኸኣ ነየታተይ ተማሂረን ርእየን ሰሚዐን ትርጉም ዘለዎ ቃላት ንኽህብኒ ድሌት ኣለኒ። ንዘለኣለም ክሕብረካ ቀይረዮ። ሓደ ኳ ብገንዘብ፣ ሓደ ኳ ብመልሓስ ተቐይርካ ኣይፈልጥን እየ። ቀጽሎ ጥራሕ እየ ዝብለኩም። ኦኬ። ኣነ ክዛረብ ንእሽተይ እየ። ንእሽተይ ከኣ ኣይኮንኩን ምስ ተወለድኩ ማለት እዩ። Thank you, thank you, thank you. ኣዝየ የመስግነካ። የቐንየለይ። መርሓባ። ቅድም ኣይኮንኩን ኣስተውዒለልካ ሄኖክ ሓወይ፣ ቀጽሎ ጥራሕ። መርሓባ። ዝብለካ ኣነ ኣይጻረፍ፣ ኣነ ግን እቲ ኤርትራዊ ዝኾነ ተነፊሑ፣ ሃገሩ ፍቅር እቲ ስግርባ ዝኸደ ኸኣ ሻሕ በል ኣየገድሰንን እዩ። ብኡ ገይሩ ድብ ክብል ኣየገድሰንን እዩ። ኣነ ክብረካ ከም ሰብ ፍጡር ኣነ ንእሽተይ ኮይነ፣ ንእሽተይ ከኣ ኣይኮንኩን፣ ተማሂረ፣ ኣስተውዒለ፣ ዘይኮንኩስ ካብ ኣያታተይ ተማሂረ፣ ኣያታተይ ዝሓለፎ፣ ኣዴታተይ ዝሓለፎ ጥራሕ ኣስተውዒለ ተኸልኩ ጥራሕ ይሕሸኒ እምበር፣ ኣብ ደገ ትሕቲ ጫማ ኣቲኻ ክዛረብ ድሌት የብለይን። ራይ፣ ኣዝየ የመስግነካ ዕቑባይ ሳሙኤል፣ ብስምናን ብስም መደብ ደቂ ሓደ ልቢ ንዓኻን ንመላእ ስድራ ቤትካን ርሑስ ሓድሽ ዓመትን ዓመተ ሰላምን ራህዋን። የቐንየለይ። ዝሃብካኒ ኣነ ኸኣ ዑቕባጋር በረኸታ በበሃል ፈሪሄ መውንዴ። ሳሙኤል ናይ ሓወይ እዩ፣ ዑቕባጋር በረኸታ በበሃል። መርሓባ ዑቕባ ጋብር፣ ኣዝየ የመስግነካ ሓቢቢ፣ የቐንየለይ። حباب حبيبي، مرحبا. شكرا عليك. مرحبا، مرحبا. كيفك؟ مرحبا، مرحبا. لسانك حلو زي الشوكولاتة كمان. مرحبا، شكرا لك حبيبي أنا. مرحبا. ሕራይ ኣዚና ነመስግኖም እዞም ርእይቶ ክህቡና ዝጸንሑ ብዙሓት ሰባት እውን ኣለኹም፣ ግን እቲ ግዜ እውን ኣኺሉ ስለ ዝኾነ ጥራይ ኩሉ ግዜ ኣብቲ መዛዘሚ ከምቲ ድብለኩም ንሕና ንሕና ኢና። ንሕና መን ክንከውን ኣለና? ንሕና ኤርትራውያን። ኤርትራውያን ክንከውን ከ ኣብ ነንሕድሕድና ሃገራዊ ንቕሓትን ሃገራዊ ውዳበን ክብ ክብል ኣለዎ። መግለጺ ረቋሒታትና እዩ። ንሱ ኣጽዋርና እዩ ንዓና። እዚ ብማሕበር ለማኖ ትግራይ ዝተኣልከ ከምዚ ናይ በዓል ተስፋጽዮን ዝብልዎ ገለመለ ገለመለ፣ ንሕና ተጋሩ ኢና ገለመለ ገለ፣ ትግርኛ ቋንቋና እዩ። ካባና እዮም ትግርኛ ተለቂሖም ለኸይ ለኸይ ድብሉ እምበር ኦሪጂን ናትና እዩ ትግርኛ። ግእዝ እዩ፣ ግእዝ ኦሪጂን ናትና እዩ። ደቀባት ኢና ንሕና፣ ወነንቲ ኢና። ኣብ ቤተክርስትያኖም ሃልየ በሉሎ ኣይበሉሎ ካባና ድኸደ ተዘይኮይኑ ካብኦም ድመፀና የለን። ብድሕሬና ተመስሪቶም እምበር ብቅድሜና ኣይተመስረቱን። ልዕሊ 500 ዓመት ኣለና። ባሕሪ ኤርትራ መን እዩ ከምኡ ኢሉ? ኣብ መፅሓፍ ቅዱስ ኣለኩም ክንደይ ዓመት ድገበረ። ስለዚ እዚኦም ትማል ትማሊ በዚ እቲ ሓደ ውራጌ፣ እቲ ሓደ ውራጌ ተኣኻኺቦም ገለ ካብ ኣምሓራ፣ ገለ ካብ ኦሮሞ፣ ገለ ካብ ኤርትራ ኣብኡ ነብሰ ገዳይ ኮይና ኣነ ትግራይ እየ ድብል ሕጂ ፍንትሊሕ ክትብል ኣብቲ ናቶም ኣቲና ንሕና ተጋሩ ኢና ድብሉ ከምቲ ድበልኩኹም እቶም ከፊኦምና ደለዉ በሰላ እዚኣቶም እዮም። ብዕሱብነት ወይ ከዓ መበቆል ዝበሃል ኣላ ሕምምቲ ዘይትፍለጥ 40 ዓመት ተሽከርክሮም፣ 30 ዓመት ተሽከርክሮም ድሕሪኡ በኣ ጌርካ ትቆሽሾም። ስለዚ ሕጂ ኣሕዋት ኢና፣ ኣሕዋት ኮይና ኣይንፈልጥን። ቀተልትናን ሓረድትናን ኣብ ዓለም ገዛእቲ ብዙሕ እኳ እንተበደሉና፣ ዝበደለ እንተበደለ ግን ከም ህዝቢ ትግራይን መንግስቲ ትግራይን ዝበደሎ ንህዝቢ ኤርትራ የለን። ስኽፍ ክብለኩም የብሉ። መን እዩ ብረኣየ መስክር። እቶም ኣብ ዶብ ዝዓበና ኣዳዕዲዕና ንፈልጦም ንተጋሩ ብወግዒ ንፈልጦም። በጀካ እከይ ካልእ የለ። ከምዚ ድበለኩም ብጓሶት ዝተሓርዱ ቦታት ኣለውና። ብሰራሕተኛታት ስሚ ገይሮም ዝተቐትሉ ስድራ ቤታት ኣለውና። ካብ ትግራይ ጽቡቕ ምጽባይ ማለት ካብ ብዕራይ ጸባ ምጽባይ እዩ። ስኽፍ ክብለኩም የብሉ። ስለዚ እዚ ስለ ዝኾነ እቲ ናቶም ስትራተጂ ወይ ከዓ እቲ ሽርሕታት ናቶም ንሕና ጥራይ ነዛ ትመጽእ ዘላ ዓመት ኩላህና ኢድን ጓንትን ኮይና እዚ ተቃዋሚ እየ እዚ ገለ እየ ወዲ ዓዲ ክስተ እየ ዝገለ እዚ ግደፍዎ። ኣብዛ 2018 ክንሪኦ ይብልናን። ብፍቕሪ ንዓቢና ፍቕሪ ከ ኣለና። ሕጂ እውን ስኺልካ ዘይጠቅም ናይ ቆልዓ ነገር ተዘይኮይኑ የብልናን። ሕጂ እውን ኣሕዋት ኢና። ዓዲ ድበሃል ካብ ኩሉ እዚ ኣውራጃ ድበሃል ወግዱ። ሓደራ ንመን ንዓና ክጥዕመና። ነዞም ዝመፁ ዘለዉ ወለዶ ቆልዑት ከዓ ክንገድፈሎም ሰላምን ፍቕርን። ኤርትራዊ ናብ ኤርትራዊ ይድዋሰብ እምበር ኤርትራዊ ናብ ጋናዊ ይዋሰብን ኣይዋሰብን። ስለዚ ኢድን ጓንትን ክንከውን ኣለና። ሓብትና፣ ሓውና፣ ሓትነና፣ እሞና እንዳበልና ንኺድ። እዚ ካልእ ግን ዘየድሊ ነገር ኣይንእትዎ። ዘየድሊ ነገር ከዓ ንዓና ስለ ዘየገልግለና። ስለዚ ንሕና መን ኢና? ንሕና ሃይማኖት፣ ዓልየት እንዳተቃተለት ሰብ ንሕና ኣብ ሰላም ንንግስ ኣብ ዓድና ኢና። ስለዚ ሕድሪ ናይ ኣቦታትና ወሪስና ናይ ኣዴታትና ወሪስና እንተኸድና ንዓና እዩ ጥራይ ዝጥዕመና። ነብሲ ወከፍ ንዓይ ክጥዕመኒ። ንምኽንያቱ ብደቀይ ብድሕረይ ዝመፁ ሰላምን ፍቕርን ክወርሶ። ስለዚ ከመይ ነይሩ መኸተና ኣብ 2015፣ 16፣ 17? 150 ካብ 100። ጉድለት ከ ነይርና ዶ? መሊኡ። እቲ ጉድለት ከ እንታይ ክኸውን ኣለዎ ዳ? ክንትክኦ ኣለና። እዚ ትሕቲ ሃገራውነት ዝበሃል ኣወጊድና ኣብ ሓደ መስመር ጌርና እታ ደላትና ሃገራዊ መኸተና ክቕፅል ኣለዎ። ሕጂ እውን ክቕፅል ኣለዎ። እተን ክነጥፈአን ደሊና ዘለና ኸ እዛ ትሕቲ ሃገራውነት ኣውራጃነት ዝበሃልን እዛ ምስ ናይ ማሕበር ለማን ትግራይ ኣጋእዚና ዶ ኣሕዋት ኢና ዝበሃልን ክትድምሰስ ኣለዋ። ስለዚ ኣዝየ የመስግነኩም። በዚ ናይ ሎሚ ምሸት ዝነበረ ፕሮግራምና በዚ ክንዓፁ ኢና። ስለዚ እቲ ፕሮግራምና ክዕፆ ከሎ ኩሉ ግዜ ናትና እንታይ ኣለና? ክብርን ሞገስን ነቶም ንስሌና ኢሎም ንስለ ሰላምን ፍቕርን ዝሓለፉ መስዋእቲ ዝኸፈሉ ሰማዕታትና ንዕኦም ይኹን። ስንኩላትና እውን ካብኦም ዘይፍለ ምንኣስ ሰማዕታትና ስለ ዝኾኑ ንዕኦም ከዓ ክብርን ሞገስን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ንሓድነትና ትገልጽ ገይረ ክፋነወኩም እየ። የቐኒለይ፣ ናብኣ ከብለኩም። ብጽንዓታ ኹምራ ሽግር መከራ ጸበባ ዝረኸቦ የንብረልካ እምበር መገማ ይተርፈካ። ኣቱም ህዝቢ ደምዛ ኤርትራ፣ ኣቱም ስድራ ደምዛ ባንዲራ፣ ዝዓደሎ። ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸባላዕኩማ፣ ኣዛሪብኩም ዓለም ብዓለሙ። ከማኹም ጽዋ ሓድነት እንዳጨበጠ፣ እቲ ገዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ግን ትማወት ንሓንቲ ዕላማ። ኣታ ኻነስኩማ ንሓድነት ሓይሊ ኩሉ እንዶ። ኣንቱም ህዝቢ፣ ደቂ እዛ ኤርትራ፣ ኣንቱም ስድራ፣ ደቂ እዛ ባንዴራ፣ ካብ ቀደም ካብ ጥንቲ ጥንቲ ዝመዓልኩም ክንዲ ንዓመስቲ፣ እንማመን ከማኹም መን ኣሎ? ጸጋ ስለ ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸበላዕኩማ፣ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨበጠ፣ ነቲ ገዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ እንትማወት ንሓንቲ ዕላማ። ኣካ ኻነስኩማ ንሓድነት ሓይሊ ኩልና እናበላሎ። ኣቱም ህዝበ ሰላም ደቂ እዛ ኤሪትራ፣ ብጣዕሚ ጽንዓት ስዒርኩማ ሰውራ። ትማል ሒዝኩማ ናይ ሓድነት ሓይሊ ኩሉ እንዳተለየ፣ ኣታ ዘይትድግፍ ክትድግፍ ዘመን ዘይትደሊ። ኣቱም ህዝበ ሰላም ደቂ እዛ ኤሪትራ፣ ብጣዕሚ ጽንዓት ስዒርኩማ ሰውራ። ትማል ሒዝኩማ ናይ ሓድነት ሓይሊ ኩሉ እንዳተለየ፣ ኣታ ዘይትድግፍ ክትድግፍ ዘመን ዘይትደሊ። ደቂ እዛ ኤሪትራ፣ ደቂ ቀይሕ ባሕሪ፣ ብሓብሩ ትሰምሩ፣ ኣብ ናይ ራህዋ ቀጽሪ፣ በሉ ተፈሕነኑ፣ ናይ ጽንዓትኩም ትርአ፣ በከማና በሉ፣ ብዘመን ስዒሩ፣ ዓወት ዝኾነ። ላለየ ላሎ፣ ላለየ፣ ላለየ ላሎ። ሓደ ከሰል ስምዕር ምሳኹም ይበሃል ኣሎ። ላለየ ላሎ፣ ላለየ፣ ላለየ ላሎ። ሓደ ከሰል ስምዕር ምሳኹም ክበሃል ከሎ። ኣንቱም ህዝበ ሰላም ደቂ እዛ ኤሪትራ፣ ብጣዕሚ ጽንዓት ስዒርኩማ ሰውራ። ትማል ሒዝኩማ ናይ ሓድነት ሓይሊ ኩሉ እንዳበለ፣ ኣታ ዘይትድግፍ ክትድግፍ ዘመን ዘይትደሊ። ብናይ ስምረት ጸብሪ ኣሕዛብ ዓቢ ሃገር ሓድሕድ ክባለሱ ኣላህ ይብሉም ሰላም ክብድሱ ልዋም ዝድቅሱ። ላለየ ላሎ ላለየ ላለየ ላሎ ዕሰል ስምዕር ምሳኹም ይበሃል ኣሎ። ላለየ ላሎ ላለየ ላለየ ላሎ ዕሰል ስምዕር ምሳኹም ይበሃል ኣሎ። ላለየ ላሎ ላለየ ላለየ ላሎ ዕሰል ስምዕር ምሳኹም።